በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መሐረ አምላክ ይምሐረና ተሰላምና ተሳለና ብሩክ እግዚአብሔር ይባርከና ቅዱስ እግዚአብሔር ይቀድሰና በረከተ ረድኤትን ያድኅና ቅድስተ ቅዱሳን ቅድስት ድንግል ማርያም በረከተ ረድኤትን ያጋእዝተ ዓለም ቅድስት ሥላሴ ይክፈለና በረከተ ረድኤት ናይ ሊቀ መላእክት ቅዱስ ሩፋኤል ይክፈለና ጉባኤ ነቢያት ጉባኤ ሐዋርያት ጉባኤ 318 ንሩታን ሃይማኖት ዝባረከ አምላክ ጉባኤና ባሪኹን ቅዱስን ሃበና በሰላም ዘዋዓለ አምላክ በሰላም ቲብ ሰላም ፍቅርና ጸጋ መንፈስ ቅዱስ ይወርደና ጉባኤና ይባርከና ጎይታና አምላክና መድኃኒና ኢየሱስ ክርስቶስ ጉባኤናን ትምህርትና ባሪኹን ቅዱስን ሰላም አጀሚሩ ሰላም ፈጽመና ከምዜና ከነመስግነ በኋላ ግበርና ንበል አቡነ ዘበሰማያት አሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰ ለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም። በሰላመ ቅዱስ ገብርኤል መልአክ ወእግዝእትየ ማርያም ሰላም ለኪ ድንግል በህሊናኪ ወድንግል በሥጋኪ መእግዚአብሔር ጸባኦት ሰላም ለኪ ቡሩክት አንቲ እምአንስት ወቡሩክት ፍሬ ከርስኪ ተፈሥሒ ፍሥሕት ኦ ማርያም ምልዕተ ጸጋ እግዚአብሔር ምስሌኪ ሰአሊ ወጸሊ ለነ ምህረተ በእንቲአነ ሀበ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ተማይጸነ ብኪ ኃይለ እግዚአብሔር አብይ። ጎይታናን አምላኽናን መድኃኒናን ኢየሱስ ክርስቶስ ጉባኤ ናይ ነቢያት ጉባኤ ናይ ሐዋርያት ጉባኤ ናይ 318 ንሩታን ሃይማኖት ናይ ሊቃውንቲ ጉባኤ ዝባረከ አምላኽ ጉባኤና ባሪከን ቅድስከን ሃበና ካብ ክልተን ካብ ሰለስተን ላዕሊ ክፍልና ተኣኪብና ኣለና እሞ እግዚአብሔር ዲያቆን አለኸዳ ድምፅ ጠፊ ለመስለኒ ነው ድምፅ ኩላትና እዩ ድምፅ ኩላትና እዩ በቃ ቃለ ሕይወት ተስምዓልና አሜን። እሺ ከምቲ ትማል ዝተማሃርና ኣሕዋት ናይ ስለ ካህናት ትማሊ ቁሩብ ተንኪፎሞ ነይሮም ዲያቆናት ኣሕዋት ካህናት ትርጉሙ እንታይ ምዃኑ ኣብ ሓድሽ ክዳን ኣብ ብሉይ ኪዳን ቁሩብ ርኢና ነርና ከምኡውን ሎማዓንቲ ኣስፊሖም ክገልጡልና እዮም። ኩላትና ቢሮናን ጥራዝናን ቀሪብና እቲ ነጥብታት ንሓዞ ማለት እዩ። ኣብዚ ሊንክ ታሕቲ ሰዲደልኩም ኣለኹ እቲ ንመሃሮ ዘለና መዓልታዊ ትምህርቲ ኣብ ዩቱብ ስለንዝርግሖ ዘለና ኣብኡ ከይድኩም ክትሰምዕዎ ትደልዩ ተኮይንኩም ደጊምኩም ወይ ዝሓለፍኩም ሰባት ኣለኹም ኣብኡ ከይድኩም ኩሉ እቲ ትምህርቲ ክትሰምዕዎ ትኽእሉ ኢኹም ማለት እዩ። ኣብዚ ከለና ሰብስክራይብ ክትገብሩ ንዕድመኩም ኣብቲ ናይ ዩቱብ ንመፃኢ ብዙሕ ነገር ስለ ክንዝርግሐሉ ስለ ዝኾና እቲ ዩቱብ ፋሎ በልዎ ኢኹም ወይ ሰብስክራይብ ክትገበሩ ኢኹም ማለት እዩ። ዲያቆን ቀፅልና ባኻ። እሺ እንድሕር ኮኔክሽን ተዓልየ ደሓላ መስለኒ ሕጂ ያው ወፂአ ፀኒሐ ቅሬታ ያውፅኒ ማለት እዩ። ጸሎት ግን ተሰሚዑ ጸሎት ተሰሚዑ አሜን ኢልና ኢና ቃለ ሕይወት ስማዕና ፅቡቅ ስማዕዘን እዩ ስማዓልና ምናልባት ኣብ ጸሎት ኣውፅእኽና ከይከውን ኢለ እሞ ሰናይ ሽሓራይ እንቐፅለች ናብ ትምህርትና ንቐፅል ምሽ ሓቂ ያው ሰዓትም ስለ ዝኸደ ሕጂ እኒውን ዘለዉ ሰባት ሒዝና ንኽእል ንቐፅል ከምኡ ሓንሸዋ ሰናይ እሺ። በስመ አብ ወወልድ ወመንፈስ ቅዱስ አሐዱ አምላክ በክርስቶስ ክርስቲያን በወልድ ውሉዳን መንፈስ ቅዱስ መንፈሳውያን ተሰምኹም ስድራ እግዚአብሔር መፍቀርት ናይ ኣዴና ቅድስት ድንግል ማርያም ስድራ ክርስቶስ መጓሰት ልዑል ኣምላኽ ዝኾንኩም ህዝቢ እግዚአብሔር ብክርስቶስ ፍጹም ሰላም ከመይ ፀኒሕኩም ከመይ ኣምሲኹም ከመይ ሓዲርኩም አሜን። እቲ ልዑልን ልዑለ ባህርን ዝኾነ እግዚአብሔር ኣምላኽና በኣና ብድኹማት ባሮት ደቁም ብልሳን ኩሎም ፍጥረታቱን ሎምን ኩሉ ሰዓት ንዘለዓለም ዓለም ስሙ ካብ ኣጽናፍ ዓለም ክሳብ ኣጽናፍ ዓለም ዝኸበረን ዝተመስገነን ይኹን። ናይ እግዚአብሔር ሰላምን ጸጋ ምስ ኩላትኩም ይኹን። ምናልባት ብሰላምታ ክንጅምር ስለ ዝግባአና እዩ ኩላትኩም ከም ትፈልጥዎ ማለት እዩ። ያው ካብቲ ማልማት ሒዝና ካብ ጀመርናዮ ሳልሳይ ሰሙንና ይመስለኒ ተኸታታሊ ትምህርቲ ካብ ንጅምር ማለት እዩ። መጀመርያ ብምስጢረ ጥምቀት
ንሓደ ሰሙን ዝኸውን ከም ፍቃድ ኣምላኽ ተመሃሂርና ቀፂልና ብምስጢረ ቁርባን ማለት እዩ ንሓደ ሰሙን ዝኸውን ተመሃሂርና ሎሚ ድማ ሳልሳይ ሰሙን ምስጢረ ክህነት ወይ ከዓኒ ሐዋርያዊ ክህነት አፖስቶሊክ ሳክሴሽን ዝብል ኣርእስቲ ሒዝና ማለት ከም ፍቃድ ኣምላኽ ጀሚርና ሎሚ ዓንቲ ድማ ፍሳ ዘላትና ግዜ ስለ ክህነት ወይ ከዓኒ ሐዋርያዊ ክህነት ሐዋርያዊ ሰንሰለት እንታይ ምዃኑ ክንርኢና ማለት ከም ፍቃድ ኣምላኽ ምናልባት መዘኻኸሪ ክኾነኩም ያው ትማል ብሰፊሑ ስለ ዝተባሃለ ትማል ዝነበረ ሓሳብ ክትንክፈልኩሞ ናብ መምሃራን ከብለኩም ማለት እዩ ሓውና ዲያቆን ዜናም ስለ ዘሎ ተም ካልኦት ሕዋት ክሳዕ ዝመፁ ያው ዝቀዲሙ ክሰይገብር ማለት ግን ትማል ዝረኣነ ከም ፍቃድ ኣምላኽ ከዘኻኽረኩም ምናልባት ናይ ትማል ዝነበረ ትምህርቲ ንድሕር ዘኪርና ናብ ናይ ሎሚ ዓንቲ ክላስ መእተዊ ክኾንና ስለ ዝኽእል ትማል ክህነት ዝብል መጀመርያ ካብ ትርጉም ጀሚርና ማለት እዩ ካህን ማለት ተክህነ አገለገለ ካብ ዝብል ናይ ግእዝ ግስ ዝወፅ ኢልና ማለት እዩ ተክህነ አገለገለ አገልግሎት ማለት ወይ ከአገልጋሊ ማለት እዩ ስለዚ ንዝተፈለየ ነገር ወይ ከዓ ንአገልግሎት እግዚአብሔር ዝተሓረየ ዝተመርፀ ካህን ከም ዝበሃል ርኢና ማለት እዩ ካልእ ዝረኣነየ እንታይ ተፈላለየ ዓይነት ቃላት ከም ዝጥቀም ማለት እዩ ካህን ቀሲስ ዝብል ቃላት ርኢና ነርና ማለት እዩ ካህን ዝብል ብሃገርና ያው ብዕብራይስጥም ካህን ከም ዝበሃል ርኢና ማለት እዩ ቀሲስ ዝብል ወይ ከዓ ቀሳውስቲ ዝብልካ ናይ ዕብራይስጥ ናይ ሶርያ ቃል ወይ ከዓኒ ናይ በዓል አንጾኪያ ብሓፈሻ ሶርያ ኣከባቢ ቋንቋ ምዃኑ ወይ ከዓ ቃል ምዃኑ ርኢና ነርና ማለት እዩ ስለዚ ካህንም ተበልና ቀሲስም ተበልና ቀሳውስት ዲያቆናት ስለ ዝብል ኣብ ቅዳሴ ካህናትም ስለ ዝብል ብሓፈሻ ቃሉ ክልቲኡ ኣብ መፅሓፍ ቅዱስም ትምህርቲ ቤተክርስትያንም ክልቲኡ ዝተለመደ ቃል ስለ ዝኾነ ክልቲኡ ክህነት ምስ ኣገልግሎት ዝተኣሳሰር ምስ ጉስነት ምስ መስዋዕቲ ዝተኣሳሰር ምዃኑ ርኢና በተለይ ስፍሕ ዝበለ ግዜ ዝሃብና ነቲ ናይ መስዋዕቲ ዝብል እዩ ማለት እዩ ምክንያቱ ክህነት ኣሎ ክንብል ድሕር ዳኣ ኮይና ኣምልኾም ንዝህሉ ማለት እዩ ክህነት ዕላሙ ንኣምልኾ እግዚኣብሔር ዝፍፀም ክሳዕ ዝኾነ ኣምልኾ ክሳዕ ዝሃለወካ ክህነት ናይ ግድን ክህሉ ማለት እዩ ምክንያቱ ኩሉ ግዜ ኣምልኾ ተሪእናዮ ብመስዋዕቲ ዝፍፀም እዩ ማለት እዩ ወይ ከዓኒ ኣምልኾ ክበሃል ኩሉ ግዜ መስዋዕቲ ዘለዎ እዩ ማለት እዩና ናይ መጀመርያ ኣዳም ድሕሪና ኮይና መስዋዕቲ የቅርብ ከም ዝነበረ ኣብ ገነት ኮይኑ ባዕሉ መስዋዕቲ የቅርብ ከም ዝነበረ ናይ ቁርባን መስዋዕቲ የቅርብ ከም ዝነበረ ንምልከት ማለት እዩ በተለይ ገድሊ ኣዳም ድሕሪኢኹም ኮንኩም ካብ ኣትክልቲ ካብ ኣዝርእቲ ቁርባን የቅርብ ከም ዝነበረ ናብ ኣምላኽ ርኢና ማለት እዩ ኣብ መፅሓፍ ቅዱስ ናይ መጀመርያ መስዋዕቲ ኣቅሪቦም ዝብለና ቃየልን ኣቤልን እዩ ማለት እዩ ቃየልን ኣቤል መስዋዕቲ ከም ዘቅረቡ ንርኢ ግን ኣቤልን ቃየልን ድሕሪኢና ኮይና ዝተፃሓፈ ናይ መፅሓፍ ቅዱስ ሕጊ ኣይነበረን ወይ ከዓኒ ማንም መምህር ሰበኽ ኣይሰበኾም መስዋዕቲ ከቅርቡ ከም ዘለዎም ግን ካብ መን ሪኦም ሞቴልና ከበቦም ምክንያቱ ኣብ እስራኤላውያን ተሪኢኹም ወይ ከዓ ኣብ መፅሓፍ ቅዱስ ነታ ቤተሰብ ወይ ከዓ ነቲ ስድራ ወኪል መስዋዕቲ ናብ እግዚኣብሔር ዘቅርብ እቲ ኣባወራ ወይ ከዓ እቲ ናይቲ ስድራ ሓላፊ ወይ ከዓ ኣቦ ንብሎ ማለት እዩ ወይ ከዓኒ ናይቲ ስድራ ሓለቓ ዝኾነ ወላዲ ኩሉ ግዜ መስዋዕቲ ዘቅርብና ኣቦ መስዋዕቲ ከቅርብ ስለ ዝረኣይዎ ኣቤልን ቃየልን መስዋዕቲ ከቅርቡ ከለዉ ንርኢ ማለት እዩ ናይ እኽልን ናይ እንስሳ ማለት እዩ ኣብ ዝሓለፈ ምስጢረ ቁርባን ከም ዝረኣናዮ ካብ እኽሊ ዝቀርብ ወይ ከዓ ካብ ኣትክልቲ ዝቀርብ ካብ ኣዝርእቲ ካብ ኣትክልቲ ዝቀርብ መስዋዕቲ ናይ ቁርባን መስዋዕቲ ክበሃል ከሎ ካብ እንስሳ ዝቀርብ እንድሕር ዳኣ ኮይኑ ከዓኒ ካብ እንስሳ ዝቀርብ እንድሕር ዳኣ ኮይኑ ከዓኒ መስዋዕቲ ተባሂሉ ይፅዋዕ ነይሩ ማለት እዩ ካብ እንስሳ ዝቀርብ መስዋዕቲ ካብ ኣትክልቲ ዝቀርብ ከዓኒ ቁርባን ተባሂሉ ይፅዋዕ ነይሩ ስለዚ ክልቲኡ ዓይነት መስዋዕቲ ማለት ናይ እንስሳን ናይ ቁርባን መስዋዕቲ ከቅርቡ ከለዉ ንርኢ ማለት እዩ ኣቤልን ቃየልን ማለት እዩ እና ከምኡ እንዳበልና እንድሕሪናዮ በተለይቶም ናይ እግዚኣብሔር ዝኾኑ ወይ ካቶም ዋና ዋና ዝኾኑ ከም በዓል ሄኖስ ከም በዓል ሴት ከም በዓል ላሜክ ከም በዓል ሄኖክ ኖህ ኣዳም ኢሳቅ ያዕቆብ እንዳበለ ክሳዕ ሙሴ ግዜ ዘሎ እቶም ዓበይቲ ዝበሃሉ መስዋዕቲ የቅርቡ ከም ዝነበሩ ፍልይ ዝበለ ክህነትካ ናይ መልከ ጼዴቅ ክህነት ርኢና ነርና ማለት እዩ ንሱ ያው ዘለኣለማዊ ካህን ዝኾነ ብእግዚኣብሔር ዝተሾመ ካህን ምዃኑ ናይ ፅድቂ ንጉስ ናይ ሰላም ንጉስ ተባሂሉ ዝፅዋዕ ዝነበረ መልከ ጼዴቅ ኣብ ኢየሩሳሌም ኮይኑ ህብስተ ኣኮቴት ፅዋዕ በረከት ወይ ከዓኒ ካብ ስርናይን ካብ ወይንን ገይሩ ልክዕ ቅድሚ ሓድሽ ኪዳን ምሳሌ ገይሩ ካብ ስርናይን ካብ ወይንን መስዋዕቲ የቅርብ ከም ዝነበረ ንኣቦና ኣብርሃምን ካብቲ መስዋዕቲ ከም ዘቐበሎ ኣብርሃምን መልከ ጼዴቅ ኣስራት ከም ዘውፀሉ ንክህነት ዝግባእ ኣስራት ከም ዘውፀአ ንርኢ ማለት ስለዚ ከም በዓል መልከ ጼዴቅን ክንርኢ ንኽእልና ቀናኣማናዊ ናይ ሓድሽ ኪዳን መስዋዕቲ ምሳሌ ዝኾኑ ናይ ክርስቶስ ምሳሌ ኮይኑ ቀሪቡ ዘሎ መልከ ጼዴቅን ክንምልከት ንኽእልና ሰለስተ ስሪ ፓትርያርክስ ወይ ከዓ ሰለስተ ኣቦታት ሰለስተ ፓትርያርክ ተባሂሎም ዝፅውዑ ከዓኒ ኣብርሃም ይስሐቅ ያዕቆብ ንበዓል መስዋዕቲ የቅርቡ ከም ዝነበሩ ርኢና ማለት እዩ ብሓፈሻ ናይ ብሉይ ኪዳን ካብ ሙሴ ጀሚሩ ግን ሕጊ ስርዓት ምስ ተዋህቦም እስራኤላውያን ግን ሓደ ነገድ ንክህነት ከም ዝተመርፀ ማለት እዩ እሱ ከዓ ናይ ሌዊ ነገድ
ንኣገልግሎት እግዚአብሔር ንክህነት ከም ዝተመርፁ ዘጸአት ምዕራፍ 28 29 ሕዳር ኢኹም ኮንኩም እንታይ ዓይነት ኣገልግሎት ክልዎም ከም ዝግባእ እንታይ ዓይነት ልብሲ ክለብሱ ከም ዝግባእ ብናይ መንገዲ ክቅደሱ ከም ዝግባእ እንታይ ዓይነት ኣገልግሎት ከገልግሉ ከም ዝግብኦም እግዚአብሔር ኣምላኽ ይነግረና ማለት እዩ ሌዋውያን እንታይ ዓይነት ስርዓት ክልዎም ከም ዝግባእ ኣብ ናይ ክህነት ስርዓት የረዳእና ማለት ዘጸአት ምዕራፍ 29 እንተሪኢኹም ብምንታይ ክቅደሱ ከም ዝግባእ ብዘይቲ ገይሩ ክቐብኦም ከም ዘለዎም ንዝተፈለየ ኣገልግሎት ከም ዝተመረፁ ኣብ ቅድሚ እግዚአብሔር መስዋዕቲ ዘቕርቡ ከም ዝነበሩ መስዋዕቲ ከቕርቡ ከለዉ ብናይ ሰዓት ብናይ ግዜ ከቕርቡ ከም ዘለዎም ሓፈሻ ዝርዝር ሓሳብ ኣለና ማለት እዩ ናይ ዘሌዋውያን መፅሓፍ ተሪኢኹም ከ ስለ ካህናት ተፃሓፈ ብምሉእ ስለ መስዋዕቲ ኣቀራረብ ስለ ስርየት ሓጢኣት ስለ ዝስዋዕ መስዋዕቲ ስለ ሓጢኣት ስርየት ብሓፈሻ ምስ ክህነት ተኣሳሲሩ ኣብቲ ቤተ መቕደስ ዝግበር ነገራት ናይ ምንፃህ ስርዓት እንታይ ክመስል ከም ዘለዎ ሓፈሻ ተፃሓፈ ስርዓት ምዃኑ ርኢና ነርና ማለት እዩ ካብ መስዋዕቲ ብዝዘለለ ከዓኒ ክህነት ምስ ምንታይ ተኣሳሲርና ነርነት ማለት ዝክረው እንድሕር ኮንኩም ምስ ጉስነት ማለት እዩ በተለይ ግብረ ሐዋርያት ምዕራፍ 20 ቁጥሪ 28 ነታ እግዚአብሔር ብደሙ ዘጥርያ ወይ ካብ ብደሙ ዝመስረታ ቤተክርስቲያን ኣብኣ እንታይ ክትኮኑ ኤጲስቆጶሳት ካህናት ክትኮኑ መንፈስ ቅዱስ ታገይርኩም ይሸይምኩም ይብለ ማለት እና እግዚአብሔር ኣምላኽ afta ቤተ መቅደስ ወይ afta ቤተክርስቲያን afta ብደሙ ዝመስረታ ቤተክርስቲያን afta ብደሙ ዝገዛ ዝዓደጋ ቤተክርስቲያን ኣብኣ ካህናትን ጳጳሳትን ገይሩ ታገይሮም ሸይምዎ ማለት ስለዚ ንኹሉ መጓሰ ንምሕላው ንገዛ ርእስኩም ነቲ መጓሰ እግዚአብሔር ንምሕላው ተጠንቀቁ ይብል ማለት ስለዚ ክህነት ዋና ዓላሙ እንታይ ጉስነት ማለት ነቶም ናይ እግዚአብሔር ወገን ነቶም ናይ ህዝብ እግዚአብሔር ዝኾኑ ህዝቢ ብመገድ እግዚአብሔር መምራሕ ማለት ወይ ካብ መገድ እግዚአብሔር ምርኣይ ማለት ነዚ ኸኣኒ ብዙሓት ቅዱሳት ኣቦታት ገይሮም ወይ ማለት ተማሊ ንባዕሉ ካልኣይ ጴጥሮስ ሪና ነርና ሓቀይ ካልኣይ ጴጥሮስ ምዕራፍ 2 ምዕራፍ 2 ቁጥሪ 5 ተዘይተጋጊ ካልኣይ ጴጥሮስ ምዕራፍ 2 ቁጥሪ 5 ናይ ጽድቂ ሰባኺ ዝነበረ ኖህ ኢሉ ይጠቕሶ ሐዋርያ ቅዱስ ጴጥሮስ ማለት ናይ ጽድቂ ሰባኺ ኢሉ ይጠቕሶ ማለት እና ኖህ እንታይ ዓይነት ስራሕ ይሰሪሕ ወይ ካኒ እንታይ ዓይነት ስብከት ይሰቢኽ እንተይልና ካኒ ዘፍጥረት ምዕራፍ 6 እንድሕሪኢኹም ብሰብኣት ትካት ግዜ ያው ህዝቢ ዓለም ብምሉእ ተሓባቢሩ ሓጢኣት ክሰርሕ ከሎ ኖህ ካብ ደብሪ ቅዱስ ወሪዱ ነቶም ህዝቢ እንታይ ገብሮ ነይሩ ይሰብኮም ነይሩ ናብ እግዚአብሔር ክምለሱ ካብ ናይ ሓጢኣት መንገዶም ካብ ክፋኣት መንገዶም ክምለሱ ናይ እግዚአብሔር መንገዲ ንክሕዙ ተደጋጋሚ ግዜ ይሰብኮም ነይሩ እቶም ህዝቢ ግን ክገብሩ ይከኣሉ ክሰምዑ ይከኣሉ ስለዚ ናይ ጽድቂ ስራሕ ይሰርሕ ነይሩ ወይ ከዓ ናብ እግዚአብሔር ናይ ምቕራብ ስራሕ ይሰርሕ ከም ዝነበረ ንምልከት ማለት እዩ ስለዚ ናይ ጽድቂ ሰባኺ ተባሂሉ ተገሊጹ ኣሎ ስለዚ ናይ ክህነት ስራሕ ይሰርሕ ነይሩ ነው ናይ ክህነት ማለት ጉስነት ማለት ስለዝኾነ ነቶም ህዝቢ ናብ መንገዲ እግዚአብሔር ንኽመርሖም ብዙሕ ድኻም ደኺሙ ወላ እኳ ይስምዕዎ ወይ ከዓ ወላ እኳ ይመለሱ ግን ብዙሕ ድኻም ከም ዝደኸመ ናይ ጉስነት ስራሕ ከም ዝሰርሐ ንርኢ ካልእ ከዓኒ ሙሴ ንባዕሉ ማለት እዩ ሙሴ እንድሕር ሪኢኹም ኮንኩምሲ 600,000 ዝኣክል ህዝቢ ሒዙ ይወፂ ካብ ግብፂ ማለት እዩ ካብ ግብፂ ሒዙ ዝወፀ ህዝቢ ከዓ ሓላፍነቱ ዝወሰደ ሙሴ ማለት እዩ እንዲያም እግዚአብሔር ዘጸአት ምዕራፍ 33 ተሪኢኹም እንታይ ዝብል ሙሴ ሙሴ ኣበሱኒ ህዝብከ ወኣሮን እሁከ ሙሴ ሆይ ህዝብኻ በዲሎምኒ ብፍላይ ከኣሮን ሓውኻ በዲልኒ ክብል ከሎ እንታይ ኢልዎ ሽዑ እግዚአብሔር ነዚ ህዝቢ ዝኸጥፍኦ ሕደገኒ በቃ ነዚ ህዝቢ ከጥፍኦ ሕደገኒ ንዓኻ ግን ኣብ ህዝቢ ክገብረከ ክሸመከ ክብሎ ከሎ ሙሴ እንታይ ኢልዎ እምትጽዮም ለሉ ህዝብከ ጠስየኒ መጽሓፍ ህይወት አቤቱ ጎይታ ሆይ ነዚ ህዝቢ ዝኻብ ተጥፍ ንዓይ ካብ መጽሓፍ ህይወት ተግበረኒ ደምስሰኒ ኢልዎ ማለት ንዓይ ደምስሰኒ ካብ ነዚ ህዝቢ ተጥፍ ነዚ ህዝቢ ዝኻብ ተጥፍ ወይ ከዓ ነዚ ህዝቢ እዚ ካብ ትቐትል ንዓይ ካብቲ መጽሓፍ ህይወት ተግበረኒ ሓኻኸኒ ኣጥፋኣኒ ኢልዎ ማለት እና ብጣዕሚ ዝገርም ማለት እዩ ሙሴ ስለኩሉ ህዝቢ ለሚኑ እስራኤላውያን ብጣዕሚ ኣሸገርቲ እዮም እንኳን ንሙሴ ንእግዚአብሔርን ኣይተገዙን ወይ ከዓ ኣይተኣዘዙ ማለት እና ብጣዕሚ የሸግርዎ ነይሩ እና ነፍሱ ክሳዕ ትመረር ነፍሱ ሞት ክሳዕ ዝልምን ኣብ ቅድሚ እግዚአብሔር የጨንቅዎ ነይሮም ማለት እዩ ግን ወላ እኳ ዳኹም ይኹን ግን ኣብ ቅድሚ እስራኤላውያን ኮይኑ እንታይ ገይሩ ኣማሊድሎም ለሚንሎም ማለት እዩ ሙሴ ቅድሚ እግዚአብሔር ጠጠው ተዘይብ ነይሩ እግዚአብሔር ብሰንኪ ሓጢኣቶም ንእስራኤላውያን መወድኦም ነይሩ ማለት እዩ ግን ናይ ሙሴ ቅድስና ናይ ሙሴ ጽድቂ ግን ናብ እግዚአብሔር ብምልማኑ እግዚአብሔር ንሙሴ እንታይ ገይርዎ ሰሚዕዎ ማለት እዩ ምክንያቱ ናይ ጻድቅ ጸሎት ብግብራ ብዙሕ ተስልጥ ከም ዝብል ያዕቆብ ማለት እዩ ናይ ቅዱሳን ጸሎት ናይ ጻድቃን ጸሎት ኣብ ቅድሚ እግዚአብሔር ይስማዕ ማለት እዩ እግዚአብሔር ካብ ናይ ሓጣን ጸሎት ንላዕሊ ናይ ቅዱሳን ጸሎት ስለ ዝሰምዕ ስለ ሙሴ ክብል ንእስራኤላውያን እንታይ ገይሮም ካብ ምጥፋእ ድሒኖም እግዚአብሔር ካ ስለ ዝሓሰቦ ነገር ተጣዓሰሉ ይብል ማለት እዩ እግዚአብሔር ተጣዓሰሉ ክሳዕ ተባሂሉ ዝጽሓፍ ሙሴ ቅድሚ እግዚአብሔር ለሚኑ እንዲያም ኣብ ህዝቢ ክገብረካ ይንዓኻ ኢልዎ ኣብ ልዕሊ ካልእ ህዝቢ ክሸመካ ካብ ልዕሊ ካልእ ህዝቢ መስፍን ገይረ ንጉስ ገይረ ክሸመካ ነዚ ህዝቢ ግን ከጥፍኦ በቃ ብመንገዲ ስለ ዘይከይድ ኢሉ እና ሙሴ ዝቐንኦ ንእግዚአብሔር ኣምልኾ እዩ ማለት እዩ ኣህዛብ እግዚአብሔር ኣምላኽ ንህዝቡ እግዚአብሔር ንህዝቡ ኣብ በረኻ ክምግቦም ስለ ዘይከኣለ ወይ ካኒ ከድሕኖም ስለ ዘይከኣለ
ኣጥፊእዎም ኢሎም ብስምካ ክላገፁ እዮም ወይ ከዓ ንስምካ ከቃልሉ እዮም ስለዚ ነዚ ህዝቢ እንታይ ትግበር ኣይትጥፋእዮ ስለ አብርሃም ስለ ይስሐቅ ስለ ያዕቆብ ክትብል ምስኦም ዝኣተኻዮ ኪዳን ምስኦም ዝኣተኻዮ ምሕረት ክትብል እንታይ ግበር ይቅረበሎም እና ይቅረብ ንሕድራ ዘይትብለሎም ኮንካ ግን ንዓይ ካብ መፅሓፍ ህይወት ደምስሰኒ ኢሉ ዓብ ዝኾነ ስራሕ ሰሪሕ ሙሴ ማለት ሙሴ ደው ተዘይብል ኣብ ቅድሚ እግዚአብሔር ያው እስራኤላውያን ብሓጢአቶም ምክንያት መጠፍኡ ነይሮም እና እዚ ዓይነት ጉስነት እዚ ዓይነት ሓልዮት እዚ ዓይነት ክንክን እዚ ዓይነት ጉስነት እንተሪእናዮ ኮይና ናይ ክህነት ስራሕ ማለት እዩ ንሓድሽ ኪዳን ክንትርጉሞ ንኽእልና ብሓፈሻ ማለትና ብዙሕ ግዜ ቅድሚ እግዚአብሔር እንዳጠጠው እንዳበለ ወይ ካብ ቅድሚ እግዚአብሔር እንዳገልገለ ንእስራኤላውያን ዝጓስዮም ዝነበረ ክሳዕ መጨረሻ ምድረ ከነዓን ዘብፅሖም ሙሴ እዩ ማለት እዩ ካብኡ ነቲ ጉስነት ተቐበልካ እያሱ ማለት ኢና ከምዚ እንዳበሉ ናይ ክህነት ስራሕ ሳሙኤል ንባዕሉ ብዘመኑ ተሪእኹሞ ስለ ሳኦል ስለ እስራኤል ብዙሕ ግዜ ይፅሊ ነይሩ ማለት እዩ ንሳኦል ካብቲ ዝነበሩ ሕማቕ መንገዲ ንክምለስ ብዙሕ ግዜ ቅድሚ እግዚአብሔር ይፅልየሉ ነይሩ ንሳኦልን ይምዕዶን ይግስፆን ነይሩ ማለት እዩ ከይፈርሐ ከይተሰከፈ ይምዕዶን ይግስፆ ነይሩ ንህዝቢ እስራኤልካ ክኸድሉ ዝግባእ መንገድካ የርእዮ ነይሩና ናይ ጉስነት ስራሕ ይሰርሑ ነይሩ ነቢያት እንተሪእናዮም ካህናት እንተሪእናዮም ኣብ ብሉይ ኪዳን ናይ ጉስነት ናይ ኣገልግሎት ስራሕ ብሰፊሕ ይሰርሑ ነይሩ ማለት ኢና ከምዚ እንዳበለት ናይ ክህነት ኣገልግሎት ክሳብ ሓድሽ ኪዳን መፅኡ ማለት በተለይ ኣብ ብሉይ ኪዳን ክነስተውዕለን ዝግባአና ክህነት ሰለስተ ዓይነት ናይ ክህነት ደረጃ ነይሩ ያው ኣብ ሓድሽ ኪዳንም ሰለስተ ትማሊ ሓውና ዜና ነጊርና ነይሩ ሰለስተ ዓይነት ክህነት ኣሎ ማለት እሱ ከዓ እንታይ ያው ክህነት ክበሃል ከሎ ሰለስተ ነገራት ኣብ ውሽጢ ዝሓዘ ዲቁና ካህናትም ጵጵስና ንባዕሉ ናይ ክህነት ኣብ ውሽጢ ክህነት ዝርከቡ ወይ ከዓ ናይ ክህነት ማዕርጋት እዮም ማለት እዩ ዲያቆንም ካህንም ካህን እዩ ጳጳስም ካህን ማለት እዩ ናይ ክህነት ናይ ክህነት ስቴጅ ወይ ከዓ ናይ ክህነት ደረጃ ዝበሃሉ ዞም ሰለስተ እዮም ማለት እዩ ኣብ ብሉይ ኪዳን ከዓ ልክዕኹም ማለት እዩ ሰለስተ ናይ ክህነት ደረጃታት ነይሮም ማለት እዩ እቲ ሓደ ሊቀ ካህናት እዩ ሊቀ ካህን ዝበሃል ወይ ከዓ ሊቀ ካህን ኮይኑ ብዓመት ሓንቲ ግዜ ናብታ ቅድስተ ቅዱሳን እንዳኣተወ መስዋዕቲ ዘቕርብ ዝነበረ ንሱ ካብ ኣሮን ወገን ኮይኑ ኣሮንን እቶም ካብ ኣሮን ከዓ በኽሪ ዝውለዱ ዘገልግልዎ ኣገልግሎት እዩ ማለት እዩ እቲ ካልኣይ ከዓ ካህናት እዩ ማለት እዩ መቸም ሊቀ ካህን ክሳዕ ዝሃለወ ካህናት ናይ ግድን ክህልው ግዴታ እዩ ማለት እዩ እዚ ናይ መጀመርያ ሊቀ ካህን ክኾን ከሎ ኣብ ትሕቲኻ ካህናት ኣለዉ ካህናት ከዓኒ ያው ሊቀ ካህን ካብ ኣሮን በኽሪ ዝውለድ ንሕዳእ ኮይኑ እቶም ካልኣይ ሳልሳይ ዘለዉ ከዓኒ ካህናት ኮይኖም የገልግሉ ነይሮም ማለት እዩ ካብ ኣሮን ኮይኖም ግን በኽሪ ዘይኮኑካ ካህናት ኮይኖም የገልግሉ ነይሮም ንሶም ኣብታ ቀዳመይቲ ቀፅሪ ወይ ከዓ ኣብታ ድንኳን ኮይኖም ናብታ ቅድስተ ቅዱሳን ክኣተው እቲ ናይ መስዋዕቲ እቲ ናይ ጥዋፍ ምብራህ ወይ ከዓ መብራህቲ ናይ ምብራህ ካልእ ዓይነት ናይ ክህነት ኣገልግሎት ዘገልግሉ ዝነበሩ ካህናት ይበሃሉ ሳልሳይ ከዓ ሌዋውያን እዮም ሌዋውያን ከዓኒ ካብ ኣሮን ዘይተወልዱ ግን ካብ ሌዊ ዝተወልዱ ኮይኖም ኣብቲ ቀፅሪ ቤተ እግዚኣብሔር ማለት እዩ ቤተ እግዚኣብሔር ናይ ምስራሕ ናይ ምፍራስ ናይ ምስካም መስዋዕትታት ናይ ምሕራድ ብሓፈሻ ነቶም ካህናት ዝተሓጋገዙ ዝነበሩ ከዓኒ ሌዋውያን ነይሮም ማለት እዩ እና ከም ዘሎ ናብ ሓድሽ ኪዳን ድሕር ዳምፅናዮ ሊቀ ካህን ያው ክርስቶስ እዩ ሓድሽ ኪዳን ሊቀ ካህን ክርስቶስ እዩ መስዋዕቲ ኣቕራቢ መስዋዕቲ ተቐባሊ መስዋዕት ዝኸውን በዓል እዩ ማለት እዩ ለሊሁ ካህን ወለሊሁ መስዋዕት ከም ዝብሎ ቅዱስ ያሬድ ለሊሁ መስዋዕት ወለሊሁ ካህን ባዕሉ መስዋዕት እዩ ባዕሉ ከዓ ካህን ናይ ሓድሽ ኪዳን ኢየሱስ ክርስቶስ እዩ ማለት እዩ ስለዚ ሊቀ ካህን ኢየሱስ ክርስቶስ እዩ ማለት እዩ ናይ ክህነት ስራሕ ዝሰርሑ ከዓ ካህናት ኣለዉ ሓድሽ ኪዳን ማለት እዩ ያው ካህናት ናይ ክህነት ስራሕ ዝሰርሑ ኣለዉ ማለት እዩ ጳጳሳትን ካህናትን ናይ ክህነት ስራሕ ስለዝሰርሑ ያው ክልቲኦም ብሓደ ክንሕዞም ንኽእል ኢና ሌዋውያን ከዓኒ ናይ ዲያቆናት ምሳሌ ማለት እዩ ሌዋውያን ንካህናት ተሓጋገዙ ከም ዝነበረ ዲያቆን ከዓኒ ያው ተለኣኺ ማለት እዩ ዲያቆን ማለት ተለኣኺ ክሳዕ ዝኾነ ናይ ዲያቆን ስራሕ መለኣኺ ሌዋውያን ከዓ ልክዕ ኣብ ብሉይ ኪዳን ዝሰርሕዎ ዝነበሩ ስራሕ ኣብ ሓድሽ ኪዳን ያው ዲያቆናት ዝሰርሕዎ ስራሕ እዩ ካልእ ናይ መጨረሻ ናይ ካህን ምሳሌ ጌርና ዝረኣናያ ብሉይ ኪዳን ወይ ከዓ ናይ ብሉይ ኪዳን መጨረሻ ናይ ሓድሽ ኪዳን መጀመርያ ዝነበረ መጥምቀ መለኮት ቅዱስ ዮሃንስ እዩ ማለት እዩ ቅዱስ ዮሃንስ ንባዕሉ ናይ ክህነት ስራሕ ይሰርሕ ነይሩ ማለት እዩ እንዲያ መንገዲ እግዚኣብሔር ፅረጉ እንዳበለ መንግስተ ሰማያት ቀሪባ ኣላ ንስሓ እተው እንዳበለ ንህዝቢ ነቲ ካብ እግዚኣብሔር ርሒቑ ዝነበረ ህዝቢ ናብ እግዚኣብሔር ዝመልስ ዝነበረ መንገዲ እግዚኣብሔር ዘርኢ ዝነበረ ዝምዕድ ዝግስፅ ዝመክር ዝነበረ ንህዝቢ ንነገሳትን ነገሳት ከይተረፈ ንሄሮድስ ብዙሕ ግዜ ምዒድዎም ገሲፅዎም ማለት እዩ ፊልጶስ ንሄሮድስ ማለት እዩ ንሰይተሓወካ ፊልጶስ ክትእቱ ኣይግባእካን ኢሉ ንፊልጶስን ንሄሮድያዳን ከም ዝገሰፆም ንርኢ ማለት እዩ ስለዚ ነቲ ህዝቢ እቲ ናብ መንገዲ እግዚኣብሔር ዘምፅእ እንዲያም ትማልም ተኪፍና ነርና ኣብ መጨረሻ ንክርስቶስ ዝኽተሉ ዝነበሩ 5,000 ህዝቢ ናይ ዮሃንስ ደቀ መዝሙር ዝነበሩ እዮም ማለት እዩ ዮሃንስ ሰበኾም ዮሃንስ ዝመኸሮም እዮም ናብ ክርስቶስ ከይዶም ማለት እዩ ምክንያቱ ልክዕ ከምቲ መርዓዊ ዓርኪ መርዓዊ ብመርዓዊ ደስ ከም ዝብሎ ከም ዝበለ ማለት እዩ ናይ ዓርኪ መርዓዊ ዕላምኡ እንታይ መርዓዊ ንምኽባር ወይ ከዓኒ መርዓዊ ልዕል ንኽብል ንምግባር እዩ ማለት እዩ ስለዚ ዓርኪ መርዓዊ ተባሂሉ ዘሎ ዮሃንስ እዩ ማለት እዩ ስለዚ ዮሃንስ ዘዳለዎም እዮም ናይ ክርስቶስ
كلهم تاي كوينهم مرعات كوينهم مالتي كريستوس مرعوي እቶም ህዝብኻ መርዓት እንድሕር ዳ ኮይኖም ዮሃንስ ዘዳለዎም እዩ ማለት እዩ ሓፈሻ እና ዮሃንስ መገዲ እግዚአብሔር ፅረጉ እንዳበለ ቅድሚ እግዚአብሔር ዝመፀ ነቢይ ማለት እዩ ካህን እዩ ጭምር ክህነትም ናይ ጉስነት ስራሕ ይሰርሕ ነይሩ ማለት እዩ እንዲያም እንታይ ክንገብር ኢሎም ክሓትዎ ከለዉ ናይ ኑዛዜ ወይ ከዓኒ ንስሓ ክቦም ከሎ እንታይ ዝብል ነይሩ ክልተ ክዳን ዘሎ ነቲ ሓደ ዘይብሉ ይሃብ ካብ ዝግባኣኩም ላዕሊ ደሞዝ ኣይትቀበሉ ንሓደ ካብ ብግፍዕን ብዓመፃ ኣይትእሰሩ ኣይትፍረዱ እንዳበለ ንኩሎም ዘዝግብኦም ነቶም ፈረድቲ ብሕጊ ክፈርዱ ነቶም ወተሃደራት ከዓኒ ብዘይ ሕጊ ንማንም ከይኣስሩ ነቲ ህዝቢ ከዓኒ እቲ ናይ ምእመናን ስራሕ ወይ ከዓኒ ክልተ ልብሲ ዘለዎ ክልተ ክዳን ዘለዎ ነቲ ዘይብሉ ክህብ ከም ዝግባእ እንዳገለፀ መፅኡ ማለት እዩ ስለዚ እዚ ኩሉ ናይ ብሉይ ኪዳን ምሳሌ ናይ ክህነት ዝነበረ እዩ ሓድሽ ኪዳን ወይ ናይ ሓድሽ ኪዳን መስራቲ ዝነበረ ከዓኒ ናይ ክህነት ጀማሪ ናይ ክህነት መስራቲ ኢየሱስ ክርስቶስ እዩ ማለት ስለዚ ናይ መጀመርያ ካህን ናይ መጀመርያ ሊቀ ካህን ኢየሱስ ክርስቶስ እዩ ክህነቱ ከዓ ንሐዋርያት ዝገበረ ዘመሓላለፈ ማለት እዩ እና ናይ መጀመርያ መስራቲ ናይ ክህነት ኢየሱስ ክርስቶስ ኮይኑ ሓድሽ ኪዳን ክህነቱ ከዓ ንሐዋርያት ዝሃበ ማለት እዩ እና ክሳብ ዝመፅና ነርና ምናልባት ከም ፈቃድ ኣምላኽ ሎማዓንቲ ናይ ሓድሽ ኪዳን ክህነት ብሰፊሑ ክንርኢና ስለ ዝሰማዕኹምን እግዚኣብሔር ካብ ትገብርዎ ፆምን ጸሎትን ፅኒሉ ይስማዕኹም ምስጢረ ክህነት ብሓድሽ ኪዳን ወይ ከዓ ብሐዋርያት ዝብል ማለት ካብ ጎይታ ናብ ሐዋርያት ዝብል ግን ክንቀፅል ኢና ማለት እዩ ዲያቆን ሓውና ዜና ገብርኤል ምናልባት ንእሽተይ ነገር ይብሉና ሞ ተመሊሰ ክመፅእ እያ ክምለስ ማለት እዩ ቀፅሉ ዲያቆን ዲያቆን ሓዊ ኩሉ ተባሂሉ ድሓናብቲ መደብ ተባሂልና ነፅባ ተባሂሉ ማለት حسب يعني عندش كده كنا ስለዝኾነ ትማል ተንኪፈኛ ነይረ ምናልባት ተዛሪብኩም ላይ ኣይ ዝክራኒ ዝዓክሳይ ተንኪፈኛ ነይረ ብዛዕባ ናይ ሓድሽ ኪዳን ክህነት ዝጀመረሉ ወይ ከዓኒ ሰለስተ ናይ ክህነት ቦታታት ኣሎ ሓቂ ማቴዎስ ወንጌል 16:18 ማቴዎስ ወንጌል 18:18 ዮሃንስ ወንጌል 20:21 ዘለዋ ማለት እዩ 20:22 ኣከባቢ ማለት እዩ ትማል ሪኢኹም ነይርኩም ተንኪፈና ያው ጽባሕ ኮናና ኢለ ገለ ንጽባሕ ኮናና ኢልና ቁርብ ተዛሪብና አለን ነርና ግን ድሓን ጽባሕ ኮናና ኢልና ኣጽኒዕና ነርና ማለት እዩ ሕጂ ናባሽ ንሰንቶ ኮይነ እንተን ኣርእስቲ ነሎም ማንቲ ብዛዕባ ክንዘራርብ ኮይና ሞ ድሓን ቀጽል ዲያቆን ሓወይ ኣነ ክምል ኣረ دي كسر مبر أنا كم توجيره أي كسر نايت مالي كنا ريفيجن ديرو كسينه نايت مالي زنبرة يديك ما زنبرة خين تسميني هذه دحين ده عرستم وهذا دحين ولا أوروبي متوجر لا دقماي دقماي ده جنا أنا دقماي جنا يمثلني هكذا راح تريها هلا أنا دحين قتل دياكون حاوي سنة إذا كتجمع الحرش كم توكل كنت تأصل لنا دحين تعرست مو حتجمع شو غير حساب سنة بقى تصبح تجمع لنا عشان هي بحفشة كلت كم بجس أصل مخ نجركم زيادة يا حواتكم هرخمية ماتي لأني حدش كده عن كنت ياو كم زبالنا جماري يسوع كريستوسي مالتي كنا تجمع يسوع كريستوسي እና ቀድሚው ግን ሓንቲ ብዛዕባ ክህነት እንታይ ክብለለ በተለይ ቀዳማይ ጢሞቴዎስ ምዕራፍ 5 ቁጥሪ 17 እንታይ ዝብል ጽሑፍ ኣሎ እቲ ጽሑፍ ኣፍ እቲ ዘኽይል ብዕራይ ኣይትእሰር ድማ ንዓያይ ውዕለት ይግብኦ ይብል እሞ ነቶም ጽቡቕ ዘገልግሉ ሽማግለታት ምናዳ ከዓ ነቶም ብቓልን ብምህሮን ዝጽዕሩ ዕፅፊ ክብሪ ይግብኦም እዩ ብናይ ሽማግለ ከዓ ብምስክር ክልተ ወይ ሰለስተ እንተዘይኮይኑ ክሳ ኣይትቀበል ነቶም ሓጢኣት ዝገብሩን እቶም ካልኦት ምእንቲ ክፈርሑ ኣብ ቅድሚ ኩሉ ግን ሓዮም ተቀዳዲምካ ከይፈረድካን ሓንቲ እኳ በድልዎ ከይገበርካን እዚ ክትሕሉ ኣብ ቅድሚ ኣምላኽን ኣብ ቅድሚ ክርስቶስን ኢየሱስ ኣብ ቅድሚ ኢየሱስ ክርስቶስ ኣብ ቅድሚቶም ሕርያት መላእኽቶም ሕፀነካ ኣለኹ ብታህዋኽ ኣብ ሓደ እኳ ኢድካ ኣይተንብር ካብ ሓጢኣት ካልኦትን ኣብ ሓጢኣት ካልኦትን ኣይትጸንበር ንርእስኻ ብንጽህና ሓሉ ይብል ማለት እና ብሓፈሻ እንታይ ሓሳብ ንምንታይ የምፅያ ኣብዚያ ኣፍ ዝኽይድ ብዕራይ ኣይትእሰር ማለት ብሓፈሻ ያው ንክህነት ዘድሊ ወይ ከዓ ንካህናት ዘድልዮም ነገር ምምላእ ከም ዝግባኣና ምስ ገለፀ ሽዑ እንታይ ኢሉ በተለይ 21 ድሕሪ ኣንቢብኩም ኮንኩም ወይ 22 ብታህዋኽ
ኣብ ሓደ እኳ ኢድካ ተሃዊካ ይተንብር ማለት እዚ ስለ ክህነት ዝዛረቦ ሓሳብ ስለዚ ክህነት በአንብሮተ እድ ከም ዝነበረ ናይ መጀመርያ ናይ ክርስቲያን ስርዓት የርእየና ማለት ስለዚ ተሃዊካ ኣብ ሓደ እኳ ኢድካ ይትፃዓን ወይ ከዓ ኢድካ ይተንብር ክብል ከሎ ክህነት ብጥንቃቄ ክወሃብ ከም ዝግባእ ወይ ካኒ ክህነት ንማንም ክወሃብ ከም ዘይግባእ ማለት እዩ ሕጉን ዝሓለ ወይ ካኒ መስፈርቱ ንዘሟልአ ወይ ካኒ ብፍቃድ እግዚአብሔር ብስርዓተ ቤተክርስትያን ንዝሓለወ ዳ እምበር ንማንም ስልጣነ ክህነት ከም ዘይወሃብ የረዳእና ማለት እዩ ካልእ ዕብራውያን ምዕራፍ 5 ዘሎ ሓሳብ ከም ብልኩም ማለት ከም መጽሓፍ ቅዱስ ዕብራውያን ምዕራፍ 5 ቁጥሪ 4 ማለት እዩ ዕብራውያን 5:4 ከም አሮን በአምላኽ ተፀውዐ ዳ እምበር ነዚ ክብሪ እዚ ሓደ እኳ ባዕሉ ኣይውሰዶ ይብለና ማለት ከም አሮን ብክብሪ ተፀውዐ ዳ እምበር ነዚ ክብሪ እዚ ሓደ እኳ እንታይ ይገብር ባዕሉ ኣይውሰዶ ይብለና ማለት ኣቀድማ ቢል ከም ዝበልኩም ኣብ ብሉይ ኪዳን ዝነበረ ክህነት ሓደ ነገድ ወይ ከዓ ሓደ ወገን ዘማእከለ እዩ ነይሩ ማለት እዩ ስለዚ ንሓደ ወገን ወይ ከዓ ንሓደ ዓሌት ዝተዋሃበ እዩ ነይሩ ማለት እዩ ከዓ ንሌዋውያን ወይ ከዓ ንሌዊ ዝተዋሃበ እዩ ነይሩ ብፍላይ ከዓ ብኣሮን ኢትዋና ክህነት ዝጀመረ ማለት እዩ ወይ ከዓ ዝዓበየ ስራሕ ዝሰርሕ ዝነበረ ካብ ያው ሌዋውያን ወገን ኣሮን ስለ ዝኾነት ናይ መጀመርያ ካህን ስለዚ እንታይ ይብለና ከም ኣሮን በኣምላኽ ተፀውዐ እምበር እዚ ክብሪ እዚ ሓደ እኳ ባዕሉ ኣይውሰዶ ይብለና ማለት ስለዚ ነቲ እግዚአብሔር ዝሓርዮ ስለዚ ክህነት ንኹሉ ከም ዘይግባእ ይዘረዳእና ዘሎ እንታይ የድልየና ንክህነት ምርጫ ወይ ከዓ ሕርያ ናይ እግዚአብሔር የድሊ ማለት እዩ ስለዚ ማንም ከይተሓረየ ማንም ከይተፀውዐ ብገዛእ ርእሱ ክህነት ንገዛእ ርእሱ ገንዘብ ተክገብር ኣይከልኒ ገንዘብ ገብር ኣይከልኒ ማለት እዩ ብገዛእ ርእሱ ክህነት ገንዘብ ገብር ኣይከልኒ ስለዚ ክህነት ሕርያ ከም ዝኾነ ምርጫ ከም ዝኾነ እግዚአብሔር ዝመረጾ እግዚአብሔር ዝሓርዮ ክኸውን ከም ዝግባእ ይገልጸልና ማለት እዩ በተለይ መዝኢታት ተኣሳሲሩ ሮሜ ምዕራፍ 10 ቁጥሪ 9 እውን ኣለና ሓሳብ ከም ብበልኩም ምናልባት ያው ጥቕሳ ዝነገረኩም ዘለኹ ናይ መጽሓፍ ቅዱስ ተሓር ክሳይ ስለ ዝኾን መወከስ ዝኾነ ናይ ልየ ማለት ኢና እንታይ ይብለና ሮሜ ምዕራፍ 9 ካብ ሮሜ ምዕራፍ 10 ካብ 9 ጀሚርኩም ተንቢብኩሞ እቲ ጽሑፍ ብኡ ዝኣምን ዘበለ ኣይሓፍርኒ ይብል እሞ ሰብ ብልቡ ኣሚኑ ይጸድቕ ብኣፉ መስኪርካ ይድሕን ስለዚ ብኣፍካ ኢየሱስ ጎይታ ምዃኑ እንተነገርካ ብልብኻ ኣምላኽ ካብ ምውታን ከም ዘተንስኦ እንተኣመንካ ክትድሕን ኢኻ ብለና ማለት ስለዚ ያው መጀመርያ ሰብ ከኣምን ከም ዘለዎ ይገልጽ ማለት እዩ ብልብኻ እንተኣመንካ ክትድሕን ኢኻ ብኣፍካ እንተመስከርካ እውን ብልብኻ እንተኣመንካ ክትጸድቕ ኢኻ ብኣፍካ እንተመስከርካ እውን ክትድሕን ኢኻ ዝብል ሓሳብ የምጽእ እሞ ካብ ወፂሉ እንታይ ዝብል ማለት ነፍሲ ወከፍ ስም ማለት ነፍሲ ወከፍ ስም እግዚአብሔር ዝጽውዕ ዘበለ ክድሕን እዩ ንሱ ከዓ ንሱስ ሓደ ጎይታ እዩ ነቶም ዝጽውዕዎ ኩሎም ሃብታም እዩ ነቶም ዝጽውዕዎ ኩሎምን ሃብታም እዩ እሞ ኣብ መንጎ ኣይሁድን ጽርን ሊላን ጉሊላን የልቦን ግናኸ እቲ ብኡ ዘይኣመነ ከመይ ኢሎም ያሬታ ኣብዚያ እንታይ ብል 14 ግናኸ ነቲ ብኡ ዘይኣምኑ ከመይ ኢሎም ክጽውዕዎ እዮም ብዛዕባኡ ከይሰምዑኻ ከመይ ገይሮም ብኡ ከኣምኑ ብዘይሰባኻ ከመይ ገይሮም ክሰምዑ ብለና ማለት እዩ ስለዚ ብኡ ንሕዳ ዘይኣሚኖም ስሙ እንታይ ክገብሩ ይክእሉ እዮም ክጽውዑ ይክእሉ እዮም ማለት እዩ ቅደም ተኸተሉ ከመይ ምዃኑ ከርእየና ስለ ዝደልየ ማለት እዩ ብኡ ከይኣምኑ እንታይ ክገብሩ ይክእሉ እዮም ክጽውዕዎ ይክእሉ እዮም ብኡ ዘይኣምኑ ከመይ ኢሎም ክጽውዕዎ እዮም ብኡ ከይኣመኑ ከመይ ገይሮም ክጽውዕዎ ለና ማለት እዩ ብዛዕባኡ ከይሰምዑኸ ከመይ ገይሮም ብኡ ከኣምኑ ይኽእሉ ለና ማለት እዩ ብኡ ንመጀመርያ ንኽኣምኑ ክሰምዑ ኣለዎም ማለት እዩ ንኽሰምዑ ከዓ እንታይ ክገብሩ ኣለዎም ብኡ ከኣምኑ ኣለዎም ብኡ ንኽኣምኑ ከዓኒ ወንጌል ክስበኸሎም ኣለዎ ማለት እዩ ስለዚ ቅደም ተኸተሉ እንታይ ክኾን ኣለዎ መጀመርያ እንታይ ክኾን ኣለዎም ስልዮ ክሰምዑ ኣለዎም ስልዮ ምስ ሰምዑ ከዓ እንታይ ክኾን ኣለዎም ስሙ ክጽውዕዎ ኣለዎም ስሙ ንኽጽውዑ ከዓ ከኣምኑ ኣለዎም ማለት እዩ እና እዛ ዓይነት ቅደም ተኸተል ክሕልዎ ከም ዘለዎ ምስ ነገረ ከመይ ኣጋርቶም ሰናይ ዘበስሩ ክንደይ ጽቡቕ እዩ ዝብል ጽሑፍ እንተዘይተለኣኹስ ከመይ ገይሮም ዶ ክሰብኩ እዮም ለና ማለት እዩ ኣጋርቶም ሰብኩ ወይ ከዓ ኣጋርቶም ዝለኣኹ ወይ ከዓ ኣጋርቶም ሰናይ ነገር ዘብጽሑ ክንደይ ሰናይን ጽቡቕን እዩ ምስ በለ ዝብል ጽሑፍ ከም ዘሎ ምስ በለ እንተዘይተለኣኹ ከመይ ገይሮም ክሰብኩ ይኽእሉ እና ዋና ሓሳቢ እዚኣ እያ ማለት እዩ ከይተለኣኹ እንታይ ክገብሩ ይክእሉ እዮም ክሰብኩ ይክእሉ እዮም ስለዚ ንስብከት ክለኣኹ ኣለዎም ሃዋርያት ንባዕል ተለኣኹም እዮም ሓቀይ ማንም ሰብ ከይተለኣኸ ቤተክርስትያን ዘይለኣኸቶ ወይ ከዓ ቤተክርስትያን ዘይትፈልጦ ኣነ ሃዋርያ ወይ ከዓ ኣነ ነቢይ ኢሉ እንተክገብር ኣይክእልኒ ክመጽእ ኣይክእልኒ ቤተክርስትያን ዘይትፈልጦ ሲጀመር ሃዋርያን ነቢይን የለን ማለት እዩ እንጂ ስለዚ ገዛእ ርእሱ ሰብ ንገዛእ ርእሱ ካህን ይኹን ነቢይ ወይ ከዓ ሃዋርያ ገይሩ እንተክገብር ኣይክእልኒ ክሸይም ኣይክእልኒ ቤተክርስትያን ዘይለኣኸቶ ምክንያቱ እንታይ ዝብል ዘሎ እንተዘይተለኣኸ ከመይ ገይሮም ክሰብኩ ይኽእሉ ኣብቲ መጀመርያ ንሕርኢኹም ኮንኩን ናይ ጎይታ ሰብ ንምጽዋዕ እንታይ ክንገብር ኣለና መጀመርያ ክንሰማዕ ኣለና ንምስባዕኻ እንታይ ክንገብር ኣለና ክንኣምን ኣለና ከኣመንና ከዓ እንታይ ክንገብር ኣይንኽእልና ስም ናይ ጎይታ ክንጽዋዕ ኣይንኽእልና ማለት ስለዚ ንምእማንም ናይ ጎይታ ስም ንምጽዋዕም ንምድሓንም መጀመርያ ንምስማዕን ንባዕሉ
ክንሰምዕ እንተኮይና ካብቶም ዝተላእኹ ክንገብር ኣለና ክንሰምዕ ኣለና ማለት ስለዚህ ማንም ገዛእ ርእሱ ካህን ገይሩ ተኽገብር ኣይከልኒ ሸይሙ ባዕሉ ሃዋርያ ባዕሉ መምህር ክኸውን ኣይከልኒ ሃዋርያት ተላኢኾም እዮም ሓቀይ ማቴዎስ ወንጌል ምዕራፍ 28 ቁጥሪ 19 ተሪኢኹም ኪዱ ናብ ኩሉ ዓለም ብስመ አብን ወልድን መንፈስ ቅዱስ እንዳጥመቁም ዝኣዘዝኩም ኩሉ ክሕልውካ እንዳነገርኩም ደቀ መዛሙርተ ይግበርዎም ብዝበሎ መሰረት ሃዋርያት ተላኢኾም እዮም ማለት ሃዋርያት ተላኢኾም እዮም ዝለኣኾም ጎይታ እዩ ሃዋርያት ተላኢኾም እዮም እሺ ሃዋርያት ተላኢኾም ዝለኣኾምካ ጎይታ እዩ ማለት ጎይታ ኪዱ ይለኣኹም ማለት ስለዚ ከይተለኣኸ ማንም ሰብ ሃዋርያ ይኹን ነቢ ወይ ከዓኒ ካህን ክኸውን ኣይክእልን ማለት ስለዚ ሃዋርያ ቅዱስ ጳውሎስ ይብለና ኣሎ ዘይተለኣኸ ከመይ ገይሮም ከይተለኣኹ ከመይ ገይሮም ክሰብኩ ለና ማለት ስለዚ ክሰብኽ ዘለዎ ክህነት ስርዓተ ክህነት ክፍፅም ዘለዎ ናይ ቤተክርስትያን ምስጢራት ክፍፅም ዘለዎ ዝተለኣኸ ክኸውን ከም ዘለዎ የረዳእና ማለት እዩ ስለዚ ኣብዚ እንታይ ክንሕዝ ንኽእልና ማለት እዩ ክህነት ملاح كم زخنة كهنت ممرات كم زخنة كهنت محراي كم زخنة مالتي لك حم تعارون استحاري نحنا ممكن حري كم زقبانا كم تعارون استمرت نحنا ممكن مرت كم زقبانا وانجيل المسبخ نوعلو استمرت استحاري بيتكريستيان زلا اخذته بيتكريستيان زفلت اوك خون على لود امبر ما نمسب جزاء رسول نبي يخون حواري جيون تخبر يكلني شيء ما يكلني مالتي ስለዚህ كهنت زعينت متنقع كم زلينا يرينا مالتي ويكاني نكهنت معرخ ندي تنقاق يخم زليو መጽሐፍቲ ይነግሩና ማለት እዩ ስለዚ ካልን ባዕሉ ሕዳሪ ነው ኮይና ማቴዎስ ወንጌል ምዕራፍ 19 ቁጥሪ 28 ከውፀልኩም ምናልባት ያሬታ ከውፅ ከለኹ ድንጉለኹ መስለኒ ናይ ሞባይል ሳይጥቀም ስለ ዘለኹ ኢኻ 19 28 ካብ 27 ጀሚረ ክንበልኩም ማቴዎስ ወንጌል 19 ካብ 27 ጀሚርና ተንቢብና እንታይ ዝብል ሽዑ ጴጥሮስ መሊሱ እንሆ ንሕና ኩሉ ሓዲግና ሰዓብናካ እንታይ ኮን ክንረክብ ኢና በሎ ማለት እዩ ጴጥሮስ ማለት ካብ 12 ሃዋርያት ማለት ኢና ኩሉ ነገር ሓዲግና ኩሉ ነገር ገዲፍና ሰዓብናካ እንታይ ኮን ክንረክብ ኢና ምስ በሎ ሽዑ እንታይ ብሎም ጎይታ ኢየሱስ ድማ በሎም ንስኻትኩም ሰዓብኩምኒ ብሓድሽ ልደት በታ ወዲ ሰብ ኣብ ዙፋን ክብሩ ዝቕመጠላ ግዜ ንዓኻትኩም ን12 ነገድ እስራኤል ከም እትፈርዱ ብሓቂ ይብለኩም ኣለኹ ስለዚህ መይሉ አባይቱ ኾነ ወይስ አሕዋት ወይካ አሓት ወይካ አቦ ወይ አደ ወይ ሰበይቲ ወይ ውሉድ ወይ ግራት ዝሓደገ ሚእቲ ከዓበት ክረክብ ናይ ዘላለም ህይወት ክወርስ ይብለና ማለት ስለዚህ ንስኻትኩም ኩሉ ነገር ሓዲኩም ወይካ ኩሉ ነገር ገዲፍኩም ዝተኸተልኩም እንታይ ክትኮኑ ኢኹም መንግስቲ አቦ ያብቲ መፀል ወይካ መጨረሻ ዓለም ወይካ መጨረሻ ግዜ ኣብ 12 መንበር ተቐሚጥኩም ን12 ነገድ እስራኤል ተኽትገብሩ ኢኹም ክትፈርዱ ያሬታ ክትፈርዱ ኢኹም ኢሎም ማለት ናይ ፍርዲ ስልጣን ሂቦም ንሃዋርያት ማለት ስለዚ ከነ ዝበልና እዚ ማለት ኣብ 12 ነገድ ናይ እስራኤል ኣብ 12 መንበር ተቐሚጦም ን12 ነገድ ከም ዝገብሩ ከም ዝፈርዱ ማለት እዩ ስለዚ ናይ ምፍራድ ስልጣን ኣለዎም ማለት እዩ ሃዋርያት ናይ ምፍራድ እንታይ ኣለዎም ስልጣን ኣለዎም ማለት እዩ ስለዚ ስልጣን ዝሃቦም ከዓኒ ባዕሉ ጎይታ እዩ ማለት እዩ ማንም ሰብ ዘይኮነ ጎይታ ሂቦም ማለት እዩ ካለ ዮሐንስ ወንጌል ምዕራፍ 11 ቁፅሪ 44 ተሪኢኹም ማለት እዩ ምናልባት እንድሕር ትኽእልኹም ከም ሕዋት ያው ጠቕሲ እናፀሓፍኩም ትሕግዙኒ ማለት እዩ ኣነ ክነግሮ ከለኹ ምናልባት ዝሓለፎም ሰባት ክህልው ስለ ዝኽእሉ ክትነግሮ ማለት እዩ ምናልባት ክደግመልኩም ቀዳሚት ዝነገርኩም ቀዳማይ ጢሞቴዎስ 5:17 ክሳብ 21 እዩ ካልኣይ ጠቕሲ ዕብራውያን ምዕራፍ 5 ቁፅሪ 4 እዩ ሕጂ ዝነገርኩም ጠቕስካ ማቴዎስ ወንጌል 19:28 ማለት እዩ ካብ 27 ጀሚርኩም ተንብቦ ትኽእሉ ኢኹም ማቴዎስ ወንጌል 19 ካብ 27 ክሳብ 28 ናይ መጨረሻ ጠቕሲ ዝነገርኩም ከ ዮሐንስ ወንጌል 14:44 ማለት እዩ ኩላትና ከም ንፈልጦ ማለት እዩ ስለምንታይ ይዛረብ ስለ አልዓዛር ማለት እዩ ጎይታ አልዓዛር ከም ዝሞተ ምስ ነገርዎ ናብ ቢታንያ ከም ዝመፀ አልዓዛር ኣይቴ ቀበርክሞ ለአልዓዛር ወይ ከዓ አልዓዛር ኣበይ ቀቢርክሞ ኢሉ ከም ዝሓተተ ድሕሪሾ ናብቲ መቃብር ከይዱ እንታይ ዝብለና ዓይንቱ ንባ ናብ ሰማያት ቋ ሓቢሉ ኢሉ ክፅሊ ከሎ ጎይታ ድማ ዓይንቱ ናብ ሰማያት ቋ ሓቢሉ ኣቦ ኩሉ ሸዓም ትሰምዓኒ ፈለጥ ግን ያው ንዓይ ጥራሕ ደይኮነ ንዕኦምን ምሳይ ከም ዘለኻ ጸሎተይን ከም ትሰምዕ ምእንቲ ክፈልጡ ኢሉ ይፅሊ ማለት እዩ ሽዑ እንታይ ዝብል አልዓዛር ካብ መቃብር ካብ ውፃእ ኢሉ እዞ ማለት እዩ ታሪኹ ስለ ትፈልጦ ማለት እዩ ሕፅር ዝበለ አልዓዛር ካብ መቃብር ካብ ውፃእ ኢሉ ብስልጣኑ ብሓይሉ ጎይታ ካብ ምውታት ከም ዘተንስኦ ንርኢ ማለት ኢና አልዓዛር ኢሉ ምስ ፀውዐ አልዓዛር እቲ ተገኒዝዎ ዝነበረ መግነዝ ከይተፈትሐ ናብ ደገ እንታይ ኮነ ይብል ወፂ ይብለና ማለት ምስ መግነዙ ናበይ ወፂ ናብ ደገ ወፂ ማለት እዩ ሽዑ እንታይ ገይሩ ንሃዋርያት እንታይ ኢልዎም ፍትሕዎ ኢልዎ ማለት ፍትሕዎ ምስ በሎም ሃዋርያት ከይዶም ከም ዝፈትሕዎ ንርኢ ማለት ኢና እንታይ ክብል ኢለ ብሓፈሻ
ጎይታ ስልጣነ ክህነት ንሐዋርያት ከም ዝሃቦም ንርኢ ብዚ ማለት እዩ ጎይታ ንሐዋርያት ስልጣነ ክህነት ከም ዝሃቦም ንርኢ ማለት እዩ ናይ ምፍታሕን ናይ ምእሳርን ስልጣን ንመን ሂቦም ማለት እዩ ንሐዋርያት ሂቦም ማለት እዩ ምክንያቱ ካብ ምትንሳእን ካብ ምፍታሕን ናይ ይኸብድ ድሕር ኢልና ምትንሳእ ይኸብድ ማለት እዩ ዝዓብየ ስራሕ እሱ ሰሪሑ ግን እቲ ናይ ምፍታሕ ስልጣን ግን ንመን ሂቦም ንሐዋርያት ማለት እዩ ከይድኩም እንታይ ግበሩ መግነዝ ፍትሑሉ ኢልዎም ማለት እዩ ከይዶም ከሐዋርያት መግነዝ ፈትሑሉ ይብለና ማለት ስለዚ ናይ ምፍታሕን ናይ ምእሳርን ስልጣን ዝሃቦም ንመን እዩ ንሐዋርያት ማለት እዩ ነዚ ከዓ ዘረዳእና ዮሐንስ ወንጌል ያው ዮሐንስ ወንጌል ጥራሕ ደይኮነ ማቴዎስ ወንጌል ቀደም ክርእ መስለኒ ማቴዎስ ወንጌል ምዕራፍ 18 ቁጥሪ 18 ማለት እዩ ማቴዎስ ወንጌል 18 አንቱ ያው ነጊረኩም ነይረ ማቴዎስ ወንጌል 18 እንታይ ዝብል ኣብ ምድሪ ዝኣሰርክሞ ኩሉ ኣብ ሰማይ እሱር ክኸውን እዩ ኣብ ምድሪ ዝፈታሕክሞ ኩሉ ድማ ኣብ ሰማይ ፍቱሕ ከም ዝኸውን ብሓቂ እብለኩም ኣለኹ ክብል ማለት እዩ ኣብ ምድሪ ዝኣሰርክሞ ኣብ ሰማይ እንታይ ክኸውን እዩ እሱር ክኸውን እዩ ኣብ ምድሪ ዝፈታሕክሞ ከዓ ኣብ ሰማይ እንታይ ክኸውን እዩ ፍቱሕ ክኸውን እዩ ስለዚ ስልጣነ ክህነት እዚ ማለት እዩ ስለዚ ኣብ መሬት ናይ ምፍታሕን ናይ ምእሳርን ስልጣን ካብ መንግስተ ሰማያት ናይ ምውፃእ ስልጣን ካብ እግዚአብሔር ዝተዋህቦም ንመን ንካህናት እዩ ማለት እዩ ወይ ከዓ ንሐዋርያት እዩ ማለት እዩ መጀመርያ ንሐዋርያት ብድሕሪኻ ንካህናት ማለት ስለዚ ምፍታሕን ምእሳርን ማለት እዩ መንግስተ ሰማይ ምእታው ምውፃእን ስልጣን ዘለዎም ካህናት እዮም ያ ብናይ እግዚአብሔር ስልጣን ማለት ወይ ከዓ ብስም እግዚአብሔር ከኣስሩን ክፈትሑን ስልጣን ዝተዋህቦም ንመን እዩ ንሐዋርያት እዩ ማለት እዩ ስለዚ ልክዕ ከምቲ ንኣልዓዛር ፍትሕዎ ከም ዝበለ እንታይ ገይሮም ኣብዚ ከዓኒ ንክፈትሑ ስልጣን ሂቦም ማለት እዩ በተለይ ሊቁ አጎስጢኖስ ማለት እዩ ናይ ሂፖ ጳጳስ ዝነበረ አጎስጢኖስ እንታይ ይብለና ጎይታና አልዓዛር ካብ ሞት ወይ ከዓ ጎይታና አልዓዛር ካብ ሞት ምሳተንሶ ኢልና ኣብ ዙርኡ ንዘለዉ ሐዋርያት እንታይ ኢልዎም ኣብ ዙርኡ ንዘለዉ ሐዋርያት ድማኒ ከድኩም መግነዙ ወይ ከዓ ጨርቁ እንታይ ገበርሉ ፍትሑሉ ኢልዎም ህይወት ዝህብ ወይ ከዓ ህይወት ዝዕድል ጎይታ መግነዝ ምፍታሕ እንታይ ገበሮን ኣይከበደን ወይ ከዓኒ ህይወት ዝህብ ጎይታ መግነዝ ምፍታሕ እንታይ ይኸብዶ ድዩ ይሓትት ማለት እዩ ህይወት ዝሃበ ጎይታስ መግነዝ ምፍታሕ ይኸብዶ ድዩ ምስ በለ ሽዑ እንታይ ይብል መግነዝ ምፍታሕን ሓጢአት ይቅረ ምባልን ንመን ስልጣን ከም ዝሃበ ምእንቲ ከረዲ ኢሉ ንሐዋርያት ስልጣን ከም ዝሃበ ማለት እዩ ልክዕተኒ ዓንቶ ጠቀስኒያ ጠቅሲ ማለት እዩ ጎይታ ኢየሱስ ክርስቶስ ንሃብ አልዓዛር ከይዱ ንአልዓዛር ካብ መቃብር ተንስእ ኢሉ ምሳእ ተንስኦ መግነዙ ንክፈትሑ ስልጣን ወይ ከዓኒ ትእዛዝ ዝሃቦም ንሐዋርያት እዩ ማለት እዩ ግን ብዓብይ ህይወት ዝሃበ ካብ ሞት ዘተንስአ ጎይታ መግነዝ ምፍታሕ ይከብዶ ዶ ይመስለኩም ማለት እዩ ግን ኣይከብዶን እንታይ ስልጣነ ክህነት ናይ ምእሳርን ናይ ምፍታሕን ስልጣን ሓጢአት ናይ ምሕዳግ ስልጣን ንመን ከም ዝሃበ ምእንቲ ከረዲ ኢሉ ንሐዋርያት ከም ዝሃቦም ስልጣነ ክህነት ንሐዋርያት ከም ዝሃቦም ምእንቲ ከረድእ ስለ ዝደለ ይብለና ስለዚ ቤተክርስትያን ንባዕሉ ቅዳሴ እንደሰሚዕኩም እንታይ ዝብለና እዚ ወሃቦም ስልጣን ለአበዊ ንሐዋርያት በዛ የመረ መንፈስ ቅዱስ ብዝፈለጦ ወይ ከዓ መንፈስ ቅዱስ ብዝፈልጦ ነቦታትና ሐዋርያት እንታይ ሂቦም ስልጣን ክሂቦም እዩ ስልጣነ ክህነት ሂቦም ለና ማለት ዘወሃቦም ስልጣን ለአበዊ ንሐዋርያት በዛ የመረ መንፈስ ቅዱስ ብዝፈልጦ መንፈስ ቅዱስ ብዘይምርመር ምስጢር ወይ ከዓ ብዘይንገር እህታ ወይ ከዓ ብዘይንገር ጥበብ ንሐዋርያት እንታይ ከም ዝሃቦም ስልጣነ ክህነት ከም ዝሃቦም እዛ ስልጣነ ክህነት ከዓ እዚኣ ከዓኒ ናይ ምእሳርን ናይ ምፍታሕን ስልጣን ምዃና ክንምልከት ንኽእልና ማለት እዩ ወይ ከዓ ክንርዳእ ንኽእል ማለት እዩ ስለዚ ነቦታት ካህናት ናይ ምእሳርን ናይ ምፍታሕን ስልጣን ከም ዝሃቦም ንርኢ ማለት እዩ ካልእ ኣቦታት ካህናት ማለት እዩ ካብ ነገሳት ዝበልፅ ስልጣን ከም ዘለዎ ማለት እዩ በተለይ ብዙሕ ግዜ ባህሊ ሓቂ መንግስት የኣቢ ክህነት ካብ መንግስቲ እንታይ ይበልፅ ክህነት ይበልፅ ምክንያቱ ምድራውያን ነገሳት ከኣስርዎ ዝኽእሉ ስጋና እምበር ነፍስና ከኣስሩ ይክእሉን እዮም ማለት እዩ ነፍስን ስጋን ምእሳር ስልጣን ዝተዋህቦም ካህናት እዩ ማለት እዩ ብስጋን ብነፍስን ከኣስሩ ናብ ገሃነመ እሳት ከውርዱ ስልጣን ዝተዋህቦም ግን ንካህናት እዩ ማለት እዩ ምድራውያን ነገሳት ብስጋና እምበር ብነፍስና ክሕዙና ይክእሉን እዮም ማለት ስለዚ ካብ ምድራዊ ስልጣን ካብ ንግስነት ክህነት ይበልፅ ማለት እዩ መተርጉማን በተለይ ናይ ሓድሽ ኪዳን መተርጉማን ኣብ ጸሎተ ኪዳን ዘሎ ማለት እንታይ ኢሎም ተርጊሞም ኣሎ ዘውሃብከነ ከመ ንፍታሕ ዘኢይትፈታ ዘይፍታሕ ክንፈትሕ እንታይ ሂብካና ኢኻ ስልጣን ሂብካና ይኽእሉ ማለት እዩ ንፍታሕ ዘኢይትፈታ ዘውሃብከነ ንፍታሕ ዘኢይትፈታ ወይ ከዓኒ ዘውሃብከነ ስልጣን ከመ ንፍታሕ ዘኢይትፈታ ዘይፍታሕ ነገር ወይ ከዓ ዘይፍታሕ ክንፈትሕ እንታይ ሂብካና ኢኻ ስልጣን ሂብካና ኢኻ ንዝብል ሓሳብ እንታይ ኢሎም ተርጊሞሞ ምድራውያን ነገስታት ክፈትሕዎ ዘይክእሉ ካህናት ሌዋውያን ወይ ከዓ ናይ ብሉይ ኪዳን ካህናት ከስተስርዩ ወይ ከዓኒ ዕርቂ ከህብዎ ዘይክእሉ ናይ ሓጢአት ስሬት ንሕና ግን ክንፈትሕ እንታይ ጌርካና ስልጣን ሂብካና ማለት እዩ ሓደ ምድራውያን ነገስታት ክፈትሕዎ ዘይክእሉ ስልጣን ሂብካና ወይ ከዓኒ ምድራውያን ነገስታት ክፈትሕዎ ዘይክእሉ ነገር ንክንፈትሕ ስልጣን ሂብካና
ካልኣይ ካን ሌዋውያን ካህናት ናይ ብሉይ ኪዳን ካህናት ንባዕሎም ተክገብሮ ዘይክእሉ ክፈትሕዎ ዘይክእሉ ናይ ክህነት ስልጣን ሂብካና ማለት እዩ ስለዚ ናይ ሓድሽ ኪዳን ክህነት ካብ ናይ ምድራውያን ነገስታትን ካብ ናይ ብሉይ ኪዳን ካህናት እንታይ ይገብር ይበልፅ ማለት እዩ ናይ ብሉይ ኪዳን ካህናት እንተሪኢኹም ግዝያዊ ዕርቂ ግዝያዊ ሰላም ከውር ዝኽእል ክህነት ዳኣ ነይርዎ እምበር ዘለኣለማዊ ዕርቂ ዘለኣለማዊ ሰላም ከውር ዝኽእል እንታይ ኣይነበሮምን ክህነት ኣይነበሮም ማለት እዩ ናይ ሓድሽ ኪዳን ክህነት ግን ካብ ናይ ብሉይ ኪዳን ካብ ናይ ሌዋውያን ካህናት እንታይ ዝገብር ዝበልፅ ማለት እዩ ዝበልፅ ምዃኑ በዚ ክንርዳእ ንኽእል ማለት እዩ እንዲያም ማቴዎስ ወንጌል ምዕራፍ 11 እንድሕር ኢኹም እንታይ ዝብል እንታይ ክትርእዩ ናብ በረኻ ወፂኹም ይብል እሞኒ ብዙሕ ነገራት ምስ ዘርዘረ ሽዑ እንታይ ዝብል ነቢይ ዲኹም ክትርእዩ ወፂኹም ይብል ማለት እዩ እወ እኳ ዳ ካብ ነቢያት ዝገብር ዝበልፅ ማለት እዩ እና ኣንስቲ ካብ ዝወልዶኦም ዘበለ ከም ዮሃንስ የለን ኢሉ ጎይታ መስኪሩሉ ማለት እዩ ካብ ኣንስቲ ዝተወልደ ካብ ዮሃንስ ዝበልፅ የለን ኢሉ ናይ ዮሃንስ ክብሪ ልዕሊ ኩሉ ምዃኑ ገሊፁ ማለት እዩ ግን እቲ ኣብ መንግስተ ሰማያት ዝንእሶ ንሱ ክበልፆ ኢሉ ማለት እዩ ኣብ መንግስተ ሰማያት ዝንእሶ ማለት እንታይ ማለት እዩ ብዕድመ ካብኡ ዝንእስ ግን ተክገብሮ ክበልፆ እዩ አንድም ኢሉ ጎይታ ይብሎ ማለት እዩ ጎይታ ብ6 ወርሒ ካብ መን ስለ ዝንእስ ካብ ዮሃንስ ስለ ዝንእስ ያው ጎይታ ንዮሃንስ ይበልፆ እዩ ተባሂሉ ተነጊሩ ግን እንታይ ዝብል ሽዑ ሓተታ እንድሕር ኢኹም ኮንኩም ኣይ ፍጡር ምስ ፈጣሪ ምውድዳርስ ትክክል ኣይኮነን ኢሉ ኣብ መንግስተ ሰማያት ክበልፆ እዩ ተባሂሉ ዮሃንስ ይብል ማለት ዮሃንስ ወንጌላዊ ማለት ዮሃንስ ወንጌላዊ ካብ ዮሃንስ መጥምቕ ዝበልፅ ክብሪ ከም ዘለዎ ይገልጽ ብምንታይ ክብል ከሎ ሽዑ ብክህነት እዩ ምክንያቱ ናይ ዮሃንስ መጥምቕ ክህነት ናይ ብሉይ ኪዳን ክህነት እዩ ናይ ዮሃንስ መጥምቕ ክህነት ናይ ብሉይ ኪዳን ክህነት እዩ ናይ ዮሃንስ ወንጌላዊ ክህነት ግን ናይ ሓድሽ ኪዳን ክህነት ስለዚ ብክህነት ዮሃንስ ወንጌላዊ ካብ ዮሃንስ መጥምቕ እንታይ ይገብር ይበልፅ ይብለና ማለት እዩ ኣብ መንግስተ ሰማያት ዝንእሶ ግን ይበልፅ እዩ ዝተባሃለ ብዕድመ ዝንእስ ዮሃንስ ወንጌላዊ ነይሩ ብክህነት ግን እንታይ ገይሩ በሊፆ ዮሃንስ ወንጌላዊ እንዲያም ካብቶም ናይ መጀመርያ ናይ ዮሃንስ መጥምቕ ደቀ መዛሙርቲ ዝነበረ ማለት ካብቶም ናይ መጀመርያ ደቀ መዛሙርቲ ዝነበረ ግን ብክህነት እንታይ ገይሮም ዮሃንስ መጥምቕ በሊፅዎ ማለት ምክንያቱ ናይ ዮሃንስ ክህነት ናይ ሓድሽ ኪዳን ክህነት ስለ ዝኾነ ናይ ምእሳርን ናይ ምፍታሕን መንግስተ ሰማይ ናይ ምእታውን ናብ ገሃነም ናይ ምውራድን ስልጣን ስለ ዘለዎ ማለት እዩ እዚ ዓይነት ስልጣን ዝተዋህቦም ንናይ ሓድሽ ኪዳን ካህናት ስለ ዝኾኑ ማለት እዩ ስለዚ ካብዛ አንጻር እንድሕር ዳሪናዮ ናይ ሓድሽ ኪዳን ክህነት ማዕረ ክንደይ ክቡር ምዃኑ ወይ ከዓ ማዕረ ክንደይ ብሉፅ ምዃኑ ክንርኢ ንኽእል ኢና ማለት ኢና ምናልባት እዚ እንድሕር ዳኢለ ተመሊሰ ንዓኹም ዕድል ክህብ ሞ ተመሊሰ ሓሳብ ክውስኽ ማለት እዩ ቀፅሉ ዜና ሓወይ ቀፅሉ ኣሕዋት ኣሕዋት መፅምሰል ዘለዎ ሳሚ ርእስን ያዕቆብ ዘኣማንኤል ቀፅሉ ኣሕዋት سلام أحوات كم مسيخون فورات حواتي ما مهاراني أو تحتي يبلع لزلهم كبير مسكين أليكس مقعب سلامة آمين آمين دبترا تغسل دو ولا أسقدمك هو زينا جبريل سلام أملاك مسكولاتكم يكون قصل سويرات حوي ماشي تفكيركم الشي بس ما أبو لو مسكودوس هادو أملاك آمين دياكون حوي بتعمي بسفي حقالي سوي من البعث اتي زي تنكفى حاسابي لذا حاسب كوهم فقد أملاك احتراب بلغ تنكفى فتن كاب بقنيو كرئينا زغنيو أحواتنا اتي أستمرو نايك قدست بيت كريستيان كاب بقدامات حيزون دحر تخطاتيلنا بيت كريستيان حانسا مستواهبت اتا قدست بيت كريستيان كساب حجي كم تهلو ويدما اتا شعوع تمسرت بيت كريستيان قويتاز مسرتا بيت كريستيان إذا حج زلا مخانا كنفولت قول لنا المنقد يوم زرقنا زلو بسفيحو منقد مالتي اتي مكببال بقدام مريمنا نيروم معرخ ندي قداس مخانو استمرون اب تنقت اب قدس قربان حج دما كهنت اذا عبيت ارستات زي ممزن ممزن اندحر تقيمنالو بفلاي نحواتنا بروتستانت كتقومهم زخيل سؤال كاب استباهلكا نتيركا مخار زي كونه اتا بيت كريستيان تمهورو ديات نتنايت انتاو بيت كريستيان استمهورو حدش مهورو اندحر مصيكا
ናይታና ቤተክርስትያን ናይ ጎይታ ዝመስረተ ቤተክርስትያን ድማ ናይ ጎይታ ቤተክርስትያን ከም ዘይኮነት ክትፈልጣ ትኽእል ኢኻ ማለት እዩ ኣብ ጥምቀት ዘለና ዝተምህሮ ፍሉጥ ናይ ቅዱስ ቤተክርስትያን ምስ ናይ ኣቦታት ዝመሃርዎ ድማ ብቀዳማይ ጥዑር ማርያም ናዮም ንሱ ትምህርቲ ሓድሽ ትምህርቲ ናይ መን ምዃኑ በዚ መዚና እታ ቅዱስ ቤተክርስትያን ናይ እንትምዃንና ክንፈልጣ ንኽእል ማለት እዩ ክህነት ድማ ከም ዝሓውና ዲያቆን ዝገለጾ ብጣዕሚ ኣገዳሲ እዩ ሓንቶ ወይ ተንኪፍልና ነይሩ ኣብ ግብረ ሃዋርያት ከም እንረኽቦ ነቶም 7 ዲያቆናት በኣምብሮተ ኢድ ክህነት ከመሓላልፉ እንከለዉ ነጊርና ነይሩ ዋላ ብሓድሽ ክዳን ጥራይ ዘይኮነ ኣብ ብሉይ ክዳን እውን ከይተረፈ ነቢ ሙሴ ንኢያሱ እግዚኣብሔር ብዝኣዘዞ መሰረት ኢዱ ከምብረሉ ከም ዘለዎ እዩ ነጊርዎ ሙሴ ድማ ኢዱ ኣንቢሩ እዩ ናይ ሙሴ ስልጣን ንኢያሱ መሓላሊፉሉ ኣብ ሓድሽ ክዳን ድማ ልክዕ ከምኡ ግብረ ሃዋርያት እዚ ትጋጌ ምዕራፍ 6 እዩ ዘሎ 6-7 ኣሩም እንዳቆና ሆይ ሕጂ ክሳብ ሕጂ ድማ ልክዕ ሆም እናበለ እናተቀባበለ ልክዕ ካብታ ጎይታ ዝመሰረታ ናብ ሃዋርያት ካብ ሃዋርያት ድማ ናብቶም ኣርድእቶም ዝነበሩ ካብኦም እንዳመፀ ምስ ንቆፅር ንሕና ግብረ ሃዋርያት ምዕራፍ 6 እሺ ተቆፂሩ ምስ ዝመፅእ ክሳብ ዛ ሕጂ ዘላ ዝኾነ ካህን ናይ ቅድስት ቤተክርስትያንና መንሸይ ምካ ምስ ንብሎ ንኣብነት ኣባ እከለ ጳጳስ ንዕኦም መንሸይምዎም ጳጳስ እከለ ዝተባሃሉ ንዕኦም ከ እናበለ እንድሕሪ ተመሊሱ ኣብ ጎይታ እዩ ዝበፅሕ ብወንጌላዊ ማርቆስ ኣቢሉ ናብ ጎይታ እታ ዘለኻያ ቤተክርስትያን ንድሕሪ ተመሊስካ ኣብ ሰብ ትውድእ እንድሕር ኮይና ናይ ጎይታ ቤተክርስትያን ከም ዘይኮነት በዚ ክትፈልጥ ትኽእል ኢኻ ማለት እዩ ክንሓትት ግባአና ብኸመይ መፅያ እዚ ኣስተምህሮ እዚ ናይ ጎይታ ኣስተምህሮ ድዩ ናይ ሃዋርያት ኣስተምህሮ ድዩ ናይ ኣቦታት ኣስተምህሮ ድዩ ክንክትል ክንሓትት ግባአና ማለት እዩ ስለዝኾነ ክህነት ከም ዝነገርና ካብ ተክህነ ዝብል ናይ ግእዝ ቃል ዝወፀ ኮይኑ ኣገልግሎት ማለት እዩ ምግልጋል ምናልባት ሓደ ክልተ ጥራይ ከልዕል ብዙሕ ግዜ ካህናት ኢና ኩላትና ካህናት ኢና ዓይነት ዘረባታት ይስማዕ እዩ ኣብ ብሉይ ኪዳን እንዳዮም ተመርፁ ካህናት ዝኾኑ ነይሮም እምበር ኣብ ሓድሽ ኪዳን ኩላትና ካህናት ኢና ዝብል ኣብ ቀዳማይ ጴጥሮስ ምዕራፍ 2:9 ዘሎ ወይ ድማ ኣብ ራእየ ዮሃንስ ምዕራፍ 1:6 بملعال كهناتنا يبليهم نجزاهير ربو منجستن كهناتن كون زجبرنا كبرن سلطانن نزل عالم نعو يخون آمين سلزبل كلاتنا كهناتنا كهن زبالة لينا نيو كوبلو سمعهم أبوي كدان مسنري أجن أولا أبوي كدان أب زي ساعات معرف 10 تفقد شدشته تتقص الناس حفنا ينخيد نسخاتكم لما منجستي كهناتن قدوس زبخ تكونوا يخم تين لك إسرائيل تزاربوا من نجار زيو سلازبلو كهنات سلازبولهم كلاتهم كهنات كوينهم مالتها يكونن كله قالوا نوصل يبنا هذا حتى لو كم يلو كل منجست كهنات قدوس زبخ تكونوا يخم يلوهم أبزت ساعات معرف 20 شومنتن تحتي لنا مسنري قطر حدا نسخاخ أنا حوخ آرون دوكو دما مسؤو آرون يا دك آرون كا نادابن أبيهون الأزارن إتامانن كهنات كخونوني أما أكل لك إسرائيل نبخا قربهم يزبل نعوهم فليو كهنات كخونوو فليو خايت سوو عمر له لزقونين كلهم نتي فولي أقول قلت نجزاهير إنما مسجان ولما مسوات المغرب مكلهم استمرت وهم زيكونوا بزير الدأنا أبزهولك معرف 10 تشديش تمسنري كابوت حادث أتعزنا كل تاريخ مسنو ملكوتون إجزاهير كي قبوم ويدما إجزاهير كي تمرسو تنها حيزهم أنت عينت
መሬት ተኸፊታ ከም ዝወሓጠቶም ይገልጸልና እዩ ማለት እዩ ግን ከኩላታ ንኩሉ ሰብ እንድሕር ካህን ገይሮሞ እዞም ሰባት እዚኦም ከምኡ ዓይነት ዘልዕሉ ኣብ መጽሓፍ ቅዱስ ብዙሕ ግዜ ኤጲስቆጶሳት ወይ ዲያቆናት ክኾኑ ዘለዎም ሰባት ብፍሉይ ይጠቕሶም እዩ ከመይ ክኾኑ ከም ዘለዎም ብዝርዝር ቀመጦም እዩ ንኣብነት ኣብ ቲቶስ ምዕራፍ 1 ካብ ፍቕዲ 6 ምስ ንርኢ እቲ ኤጲስቆጶስ ከዓ መንቅብ ዘይብሉ ሰብኣይ ሓንቲ ሰበይቲ ብርክሰት ወይስ ብዘይ ምእዛዝ ዘይሕመዩ ኣመንቲ ውሉድ ዘለዎ ተቐባል ጋሻ ሰናይ ዝፈቱ ለባም ቁኑዕ ቅዱስ ይኣኽለኒ ባህሊ መንቅብ ዘይብሉ ከም ናይ ኣምላኽ መጋቢ እምበር ፈታዊ ርእሱ ዘይኮነ ዘይኩሪ ናብ መስተ ዘየድህብ ዘይዋቃዕ ርኩስ ረብሓ ዘይደሊ ሰብ ክኸውን ይግብኦ ይብል ብፍሉይ ጠቂስዎ ኣሎ ኣብ ግብረ ሐዋርያት ምዕራፍ 20 እውን ዲያቆን ሓውና ይብልና ነይሩ ምስለኒ ፍቅዲ 28 ስለዚ ንርእስኹምን ነታ ብገዛእ ደሙ ዘጥራይ ማሕበር ጎይታን ክትጓስዩ መንፈስ ቅዱስ ኤጲስቆጶሳት ገይሩ ኣብኣ ዝሸመኩም ኩሉ መጓሳ ሓሉ ኣነ ምስ ኣግለልኩ ነታ መጓሰ ዘይንሕፍኡ እኳ ተኻሉ ከም ዝኣትኹም እፈልጥ ኣለኹ ይብል ስለዝኾነ ብፈላለዩ ኤጲስቆጶሳትን መጓሰን እቶም ካህናትን እቶም ህዝቢ ወይ ድማ እቶም መጓሰን በይኑ ፈሊዎም አሉ ማለት እዩ ኣብ ቀዳማይ ጢሞቴዎስ ምዕራፍ 3 ፍቅዲ 1 እውን ኣለና ነንብቦት ሓሳብ ተመሳሳለ ስለ ዝኾነ ኣብ ቀዳማይ ጢሞቴዎስ ምዕራፍ 5 ፍቅዲ 22 እውን ብታዋኽ ኣብ ሓደ እኳ ኢዱ ክንበር ከም ዘይብሉ ሐዋርያ ቅዱስ ጳውሎስ ንጢሞቴዎስ ወዱ ናይ መንፈስ ወዱ ማለት እዩ ይምዕዶ እዩ ተዓንተው ዝበልናያ እቲ ኣምብሮተ ኢድ ናይ ክህነት መምሕላፍ እያ ኣብዚ ድማ ኢድካ ብታዋኽ ኣብ ሓደ እኳ ኢድካ ይተንበር ኣብ ሓጢኣት ካልኦቱን ኣይትጸንበር ንርእስኻ ብንጽህና ሓሉ ይብሎ ስለምንታይ ደኣዩ ካህናት ተባሂሎም ዘለዉ ኣብ ራእይ ዮሐንስ ምዕራፍ 1 ፍቅዲ 6 ወይ ኣብ ቀዳማይ ጴጥሮስ ምዕራፍ 2 ፍቅዲ 9 ምስ ንብል ግና ሓደ ውሑዳት ነጥብታት ንዕን ክጠቅስ እሞ ኣብ ዝኻኽልኒ እሺ ቀዳማይ ናይ ክህነት ማለት ከም ዝበልናዮ ኣገልግሎት እዩ ወይ ድማ መስዋእቲ ናብ እግዚአብሔር ምቕራብ ዘቕርቡ ኣገልገልቲኦም ማለት እዩ ቀዳማይ እምበኣር ንምንታይ ካህናት ኢልዎ ዘሎ ናይ ከንፈር መስዋእቲ ምስጋና ስለ እንቐርብ ንምእመናን እዚ ዓይነት ኣፀዋውዓ ክንጥቀመሉ ንኽእል ናይ ከንፈር መስዋእቲ ምስጋና ስለ እንቐርብ ንኣብነት ኣብ ዕብራውያን ምዕራፍ 13 ፍቅዲ 15 ምስ ንርኢ እምበኣርከስ ብኡ ንኣምላኽ ኩሉ ሳዕ መስዋእቲ ምስጋና ማለት ንስሙ ዝእመናፍረ ከናፍር ነቐርብ ይብል ንኣምላኽ ናይ ከንፈር መስዋእቲ ወይ ድማ ምስጋና ስለ እንቐርበሉ በዛ ዓይነት መስዋእቲ እዚ ካህናት ንበሃል ካልኣይ ሰናይ ምግባርን ምምቃልን ንባዕሉ መስዋእቲ ብምባል ተቂስዎ ኣሎ ኣብ ዕብራውያን ምዕራፍ 13 ፍቅዲ 16 ኣምላኽ ነዚ ከም ዝመሰለ መስዋእቲ ይሰምሮ እሞ ሰናይ ምግባርን ምምቃልን ኣይትርስዑ ከም ሳልሳይ ንሪኦ ሞባእ ንባዕሉ ሞባእ ነቕርቦ መስዋእቲ ብምባል ተጠቂሱ ኣሎ ኣብ መጽሓፍ ቅዱስና ፊልጵስዩስ ምዕራፍ 4 ፍቅዲ 18 ምስ ንርኢ ሕጂ ግና ኩሉ ኣሎኒ ምስትርፉን ኣለኒ እቲ ካባኻትኩም ብኢድ ኤጳፍሮዲጦስ ዝመፀ ምኡሽ ሽታ ስሙር ንኣምላኽ ዘሕጉስ መስዋእቲ ምስ ተቐበልኩ ድማ መልየ ኣለኹ ኣምላኸይ ከዓ ከምቲ መጠን ሃብቱ ብኽብሪ ብክርስቶስ ኢየሱስ ገይሩ ድሌትኩም ዘበለ ከመልኣልኩም እዩ ስለዝኾነ ስሙር ንኣምላኽ ዘሕጉስ መስዋእቲ ብምባል እንቕርቦ ሞባእ ድማ መስዋእቲ ብምባል ተጠቂሱ ኣሎ ከም ራብዓይ ናይ መወዳእታ ንሪኦ ሰብነትና ንባዕሉ ሰብነትና ብንጽህና
محلاو بقدسنا كم تأنا قدوس خون سخاتكم قدوسان كون تبايلنا كم تأززنا ويدما كم تي حوارا قدوس باولوس كم تأنا نكرستوس مسلو زلخون سخاتكمون أي مسولو بقدسنا بنسئنا كنبر كم استأززنا إذن بعلو مسواتيو نفس خابنسهنا محلاو مالتي أبرومي معرف عسر تغل تفغل حدا إن بأرسي أحواتي نسقاهم هياون قدسنا أملاخ بهذا بالمسوات جيركم كي تقربوه بمحرة أملاخ أمعدكم الله إذا مالت إتنا أمرو منفساوي أقول قولتكم إيو يبل لزغونا كهنات كبلن كله منام بزعنات مسوات زي سلا إن نقرب كنردو يقبعنا انبر إتوم تماريسهم بأمبرو تأيد تشيموم نجزابير زقول قلو مسواتي زقربو كابت انت بيت كريستيان من اللزنا بارس لزخونه فلالينا هنردو يقبعنا أنا ويحا مثلني قريتها هابزخ أخلنيو سؤال الجزائر ቃልዮት يسمع لنا أليكس حاونا እግዚአብሔር አምላኽ ያገሎ ዘመን ካይባርኽ ማለት እዩ ኣሕዋት መጻኹም ኣኬ ዮሲ ወልደ ኢየሱስ ኩላትኩም ሰላም ቦልና ምናልባት ክሳይ ኣሌክስ ሓዊ ማሙንጎ ከቋርፀ ሓሲበ ግን ድሓን ምናልባት ትምህርቲ ምሽግር ስለዘይብሉ ፀገም የብሉ ማለት ግን ብሓፈሻ ኩላትና ኣብ ላዕሊ ዘለኹም ኣሕዋት ተኣካይዳ ከመይ እያ ዘላ መስለኩም ትማል ናይ ብሉይ ኪዳን ሪኢና ሎማዓንቲ ብሓድሽ ኪዳን ጽባሕ ካብ ናይ ኣቦታት በተለይ ናይ ኣቦታት ብዛዕባ ክህነት ዝመሃሮም ጉባኤታትን ዝምልከት ማለት እዩ ብዛዕባ ክህነት ዝተወሰኑ ጉባኤታት በተለይ ተን ዓበይቲ ዓለም አቀፋውያን ጉባኤት ወይ ኢኮኖሚካል ካውንስል ዝበሃላ ዩኒቨርሳል ካውንስል ዘለዋ ማለት እዩ ናይ ኒቅያ ናይ ቁስጥንጥንያ ናይ ኤፌሶን ብዛዕባ ክህነት ዝተባሃለ ነገር ሪኢና ከም ፍቃድ ኣምላኽ ሓሙስ እንድሕዳ ኣፅኒሕና ማለት እዩ ብዛዕባ ካብ መናፍቃን ዝመፅእ ሕቶታት ማለት እዩ ኩላትና ካህናት ኢና ዝብል ዝተንከፋ ብሰፊሑ ሽዑ ክንሪኣ ማለት ምናልባት ሓሳብ ከይትውስኽ ባይለ እሱ ዝበላ ያው ከም ዝበላ ሒዝና ዝያዳ ሓሙስ ማለት እዩ ኩላትና ካህናት ኢና ዝብል ወይ ከዓ ክርስቶስ ጥራይ ካህን ዝብል እና ደቂ ኣንስትዮ ንምንታይ ክህነት ዘይቅበላ ዝብል እና ናይ ክርስቶስ ክህነት ንባዕሉ ናይ ምልማን ወይ ከዓ ምስ ናይ ዕርቂ ተኣሲሩ ሮሜ 8:34 እና ዕብራውያን 7:25 ዘሎ ማለት እዩ ኣብ የማን ኣምላኽ ኮይኑ ዝድምን ዝብል ሓሳብ ከም ፍቃድ ኣምላኽ ንሓሙስ ሓሲብና ነርና እሞኒ ድሕዳ ዘይትሽገሩ ኮንኩም ኣብታ ናይ ሓድሽ ኪዳን ክህነት ጥራሕ ክንዛረብ ማለት እዩ ተኺልና ናይ ቦታ ተወሰኸና ፀገም የብሉን ግን ዝርዝሮ ብታ ናይ ሓድሽ ኪዳን ክህነት ኣተኪርና ተንዛረብ ክብል እየ መንጎ ኣትየ ቅሬታ ኣኬ ጆሲ ሰላም ቦልና ኣብ መንጎ ኣትየ ብጣዕሚ ቅሬታ اسمع له حوت حكي سمع له سناش كتسل እሺ ሰላም كلكم حوات لا نفتحت نزرهم እንኳን ደህና ሰላምኩም ሕጂ መጽሔ ኩሉ ተናኺፍኩም ወጥፎነኩም ምሂርኩ ተማሮኩም ኣምሲኩም መስለኒ ምድግጋም ከይከውን ደህና ሰላም ክብለኩም ሰነሽ ጆስ ሓውና ሰላም በለና ሞ ችግር የለን ተዛረቡ ለአንተ ወላ ተተደገመ ፀገም የብሉን ያው በኻለ መንገድ ቃል እግዚአብሔር ክግለጽ ስለዝኽእል መንፈስ ቅዱስ ካብ እግዚአብሔር አቦና ካብ ጎይታና ካብ መድኃኒና ካብ ኢየሱስ ክርስቶስ ጸጋን ሰላምን ምስ ኩላትኩም ይኹን ላዕሊ ዘለኹም መማርያን ኣሕዋት ኣብ ታሕቲ ዘለኹም ኩላትኩም ቤተሰብ እግዚአብሔር ድንግል ብጸሎት ቅዱሳን በጸጋ መላእክት በሐለዋ ምስ ኩላትና ይሃሉ ሎሚም ቅዱስ ሚካኤል ይሞ መልአከ ምህረት ቅዱስ ሚካኤል በአኽናፉ ገሪዱ ንህይወት ዝኸውን ንመንፈሳዊነት ዝኸውን ንለውጢ ዝኸውን ንጽድቂ ዝኸውን ንብስለት ኣእምሮ ዝኸውን ናብ እግዚአብሔር መጸጊዒ ዝኸውን ጸጋ ክንቅበል ከማልደልና ፈቃዱ ይኹን ዘካቲ ናይ ሰራዊት ሓለቃ ቅዱስ ሚካኤል ኢሉ ነቢየ እግዚአብሔር ነቢየ ልዑል ዳንኤል ከም ዝበሎ ንዝምረሉ ናይ ምስጋና ቋንቋ ብውሽጥና ከዕቢ ቅዱስ ፈቃዱ ይኹን ትማሊ ተተንኪፉ ነይሩ ሕጂ እውን ክትምህሩና ጸኒዕኩም ከምቲ ኣኪለ ሓወይ ዝበሎ ምድጋም ከይከውን ኣብቲ ሓፈሻዊ
حسابات جزء خامدفع مسارات أو تمرتي ثلاثة مهارة مدقامو بزح بوجناي عقمي هيرغب بنزلقو حنت نجر نمبال ترايجن كهنت حديث كيدان كهنت بولي كيدان فلالينا كنردون تفليت انت خيلنا أب حديث كيدان زلا كهنت كمي زبلت كهنت يا ببولي زمن زنبلت كهنتك كمي زبلت كهنت يا إذا ناي بولي زمن نابي أبصحتنا إذا ناي حديث كيدان كهنتك نابي تبصحنا ناي بولي كيدان كهنت مسارتها وين فقادئة وهابئة من نيرو كابي تبجيسو أبز حج زلا ناي حديث كيدان كهنتك وهابئة سراتئة نسو ما ننتو كي تغير جنا نتا بسلالوت زنبرت كهنت أوريت بز حديث كيدان كهنت ناي هيوت كهنت زلالة ماوت كهنت ناي تركي كهنت ناي منقص السمايات كهنت ناي مفتاحن مأسارن كهنت سمايات زبتصح صفحات مدري سنتي وزعتو متكت زحوا كاب منقستي نلعلي نقستي زخونت እግዚአብሔር ወልድ ኢየሱስ ክርስቶስ መሳሊኡ ንሱ አማናዊነት ንሱ በዓሉ ደምሊሙ ንሱ መንፈስ ቅዱስ ወሰዱ ተቀበሉ ኢሉ በዛሃቦም ናይ ንፍሐት ስልጣን በአንብሮተ ኢድ ካብ ሐዋርያት ናብ ሐዋርያውያን አበው ናብዞም ሕጅ በጽሕም ዘለው بحنتن أصنافاويتن حواراويتن سنودوساويتن زغونت قدست بيت كريستيان زت أساسرة زت حلالفة زمسة كهنت كابولين كاو حديثين فلالينا خلردون تخيلنا زبل زلخو كله سلسة تقسى نتزت تقسى نجر كله عبكم زمن في تنتز يأتينا كهنت حديث كده كهنت بولي كده عدلاينت كهنت وهابي كهنت كهن كخونز قبع من كهن توهيل زوع عيناي كهنت سلطانو انتايو كهن زبال ترقوم انتايو بمسارتو سلسة مهارنا مرقامو عقداسي هاي مثلا اكزابير عملخ نتوم تدخمو زلخوم تنهورنا زلخوم ممارب قاليت يسمع لنا اقر بلوتكم اكزابير عزيزو يبارخ كبرتي هابلي ቃልዮት ይስማዓልና ጆስ ሓውና እግዚአብሔር አምላኽ ናይ አገልግሎት ዘመን ካይባርኽ እሺ ድሓን አኪ ሓዊ ድሓን ሰሚዕኻ ድሓን መቸም ትዛረብ ትኾን ደ ዜና ሓውና ቀጽሉ በሉ እሺ ናባኹም ቀጽል ተዛረብ ዲያቆን ዛማን ይላል ተዛረብ ዲያቆን ቀጽል አይ አሬታ መርጌታ ደስ ያይምዳ እሺ ሶሪ መርጌታ አጽሉ በሉ መጀመሪያ ቃለ ሰናይ ቃለ ህይወት ተስማዕልና ንኩላትኩም ንጹር ዝኾነ ቃል አምላኽ ክንመሃር ወይ ድማ ክንካፈል ጸኒሕና ማለት እዩ ናይ ሓድሽ ኪዳን ካህናት ክበሃል ከሎ ናይ ምድርን ናይ ሰማይን ስልጣን ናይ ምድርን ናይ ሰማይን ስልጣን ክህቦም እንከሎ ኢና ንርኢ ስለዚ ነዚ እዩ እቲ ኣብ መጽሓፍ ቅዱስ ወላዓንተ ወይ ክበሃል ጸኒሑ ኣብቲ ወንጌል ማቴዎስ ምዕራፍ 16 ፍቕዲ 18 ብዝግባእ ተገሊጹሉ እዩ ማለት እዩ እጅታይ ዝብል ምናልባት ተዘንብቦ ደስ ምበለኒ ድሕሮ ገለን ዳራና ከይድ ከምዚ ብል ኣነ ኸዓ እብለካ ኣለኹን ንስኻ ጴጥሮስ ኢኻ ንማሕበረይ ከዓ ኣብዛ ከውሒ እዚኣ ካሃንፃየ ይብል ደገታት ናይ ሲኦል ድማ ኣይክሕየልዋን ወይ ድማ ኣይከናውፅዋን እዮም ኢሉ ክዛረብ ከሎ ንርኢ ስለዚ ውርድ ኢሉ ታይ ዝብል መርሆታት መንግስተ ሰማያት ክህበካ ኢሉ መርሆታት ናይ መንግስተ ሰማያት ክህቦን ከሎ ኢና ንርኢ እዚ ንካህናት ዝተዋህበ እዩ እዚ
مستسرت حاتيات يكون تأساسيرو زخيد مالتيو سلازي ناي منقسة سمايات سيلو سقام ناي منقسة سمايات زخون سلطان كهو من كدلو كهبكا اللوخو ويدما كهبكاي يلو قالو كهبن كدلو إنا نرئي مالتيو كالي أون قل ماتيوس 18 زلون أبزا 10 زلان تماساسال زخون هذا قال نركبينا سلمان انتاي زبل أم مدر زعسر كايو كله سلازي أم مدراو سلطان يكونن زتقدب مدراو تراي يكونن نكاهنات زتوهبه كهنات ويدما نكاهنات زتوهبه سلطان سماوي سلطان سماوي معارق مخانو يزنقر سلازي أم مدر زعسر كايو أب سماي أسوري أم مدر فتح كايو أب سماي فتوح كخون إيو إلو دك أمزامرتو كهوبهم كله نري دك أمزامرتو كريو كلنا إذا كهنا تزياخا دك أمزامرتو ويدمان هاريات راي تباهيلا تقديبا اتغيد عي كونتن اتسقاب لومي إذا معارق زياء كم تيتمالز قلت النبرا يخون سنسلتاوي زخونة معارق سلزخونة نهاريا زتوهابه إذا معارق زيا حجون أو بوتاتنا كهنات اللو الله مالتيو نمتاي تتباهيلو زتوغارص كهنت يبلنان ويدما زتقرص كمزي كريستوس نقدس بيتروس هبكالو زبلو قدس بيتروس دما نو ليق هاريات كمزي نبره نايتوم كهنات حلقه كمزي نبره لك دما از خاطا اساسيرو سقاب أبزي يبتصح مالتي منالبات أممقو منالبات حدا سب كم تعنتو بيزقلت نبرة ساويروس حاونانا دياقون ميرون كقل صوت أني هميم سغاتايو تي أممقو حدا تسيو أنا كهيني انتايلو تقبالنت يبولون زبولو زلو كهيني مبالو تراي زي كونه سنسلتاوي زخونه كهنت سلزي بلو كاو بوتا زتقبلا كهنات معارك سلازي بلو مالتيو سلازي بلو سلازي كاو بوتات معارك زحلو زمصات خوينا كن تا كهنت تايا قبلتيا مالتيو زي من الباتابتي تبلو زنبركم سي قال نجر حانتي تزرئي ابين مو كلها ابو حوي ترأتها له ما بيلا وسير كاملة تملسها كاملة مثلني قالين بعلم كيكون مسكا خوينات لك الله حجي يا بزحي ترأنا الله تقريص الله مالتيو من البات الرأيكم تهلا بغي صحف بالعرض زلو اوكي نا تقريص الله مثلا معنا يا دحنق دفا نشتي الرأي دفا كما تبل سلازي بغيح من البات بالعلة الرأي النازل إيسوس كريستوس زبلي سلازي إيسوس كريستوس عبزا وينجل ماتيوس 16 فقري 18 أنا خا إبلكا اللهو نسخا بيتروسيخا نمحبريكا عبزا كوحزيا كهانسا إيه دقيتات سيقول لما أي كحيلوانيو سلازي يلو مرهوتات منقس سمايات كهبكا إيه زبولي سلازي كريستوس إيسوس تبلا بلعل زلنا بتحتيو مس قدوس بيتروس ينانري بقى ناباينا نحلف سلازي حارياو قدوس بيتروس نرئي مالتيو دحرو كم نابله نابانا انا مدر حبشان مصخو انت خوينا ناب اسكندريا إنا نملس زخا ومبرناي حوارياو توماس مالتيو حوارياو توماس مالتيو سلازي كم نابلت سنسلتاويت كمزي انريا زلنا ازوم ابوتات زياتهم ወንጌላዊ ማርቆስ ብዙሓት አቦታት ከምጽእ ይኽእልዩ ከም እንዳበለ እንዳቀጸለ እንዳፍረዩ እቲ ማዕረግ እንዳተሰጋገረ ሰንሰለታዊ ዝኾነ
ኣብ መወዳእታ ተሪእና ኣቡነ ማትያስ ዝብልና ኣለ እዚ ናይ ኢትዮጵያ ማለት እዩ ሕጂ እዚኣ ሰንሰለታዊት በቃ ካብዞም ኣቦታት እዚኣቶም መዓርግ ዘይተዋሃበ ስሜተ ክህነት ዘይተዋሃበ ካህን ተባሂሉ ክጽዋዕ ኣይክእልን ወይ ድማ ካብዚኣቶም ዘይተቐበላ ዲቁና እንተሃላ ዲያቆን ክበሃል ኣይክእልን ማለት እዩ ኣይክእልን ስለዚ ሰንሰለታዊት እዚ ኣብቲ ሰበ መዓርግ ኢና ንዛረብ ዘለና እምበር ወላ ንምእመናን ማለት እዩ እዚ ከዓ ምእመናን ከዓ ብጥምቀት ከዓ ካብዞም ኣቦታት እዚኣቶም በዚኦም ኣቦታት እዚኣቶም ወይ ብደቆም ዝተጠመቀ ዘበለ እዩ እንታይ ዝበሃል ማለት እዩ ኣማናዊ ጥምቀት ተጠሚቁ ተወሊዱ ሕድገት ኃጢአት ረኺቡ እነሆ ድማ ድሒኑ ተባሂሉ ክንገረሉ ተኮይኑ ኣብዛ ሰንሰለታዊት ዝኾነት ክህነት ምዝቅበል ምዝወሃብ ጥራይን ማለት እዩ ስለዚ እዚኣታ ገለ ነገር ክብለኩም ዝደለኹ ብዓቢው ኣብ ሓድሽ ኪዳን ብዛዕባ ካህናት ብዙሕ እዩ ተባሂሉ ከም ዝበልናዮ ብዙሕ እዩ ትማዓርጎም ምስ ናይ ሰማይ ምትእስሳር ኣሎ ከም ዝበልናዮ ምስ ናይ ሕድገት ኃጢአት እውን ኣብ ዮሐንስ ወንጌል ምዕራፍ 20 ፍቅዲ 22 23 እንተሪኢና ኮይና ሓደ ሓይለ ቃል ይነግረና ክርስቶስ መድኃኒ ዓለም ከምዚ ይብል እዚ ኢሉ ድማ ኡፍ በለሎም መንፈስ ቅዱስ ድማ ተቀበሉ ይብል መንፈስ ቅዱስ ድማ እንታይ ኮኑ ተቀበሉ ኃጢአቶም ንዝሓደኩም ሎም ይሕደገሎም ይብል እዚኣ ክህነት እዚኣ ከምዚ ዓንተ ወይ ዘርአኹም ስእሊ ሰንሰለታዊ ዝመፀት ኣብኦም ከይድና ንንስሓ ክርስቶስ መድኃኒ ዓለም ካብ ኃጢአትና የንጽህናን ይቅድሰናን ተዘይኮይኑ ግን ካብዛ ሰንሰለታዊ ዝኾነት ክህነት እዛ ክህነት እዚኣ ዝወፀ ምስ ንንስሓ ከይተረፈ ሕድገት ኃጢአት ኣይንረክብን ኢና ኣይንረክብን ንመን ተዋሂቡ ነዚኦም እዩ ተዋሂቡ ስለዚ ኃጢአቶም ንዝሓድኩምሎም ይሕደገሎም ንዝሓዝኩምሎም ከዓ ይተሓዘሎም ኢሉ ሂብዎም ንመን ንካህናት ኣይኖት ካህናት ሰንሰለታዊ ሒዞም ዝመፁ በቃ ክህነት ዘለዎም ነዚኣቶም ጥራይ ዝምልከት እምበር ኩላህና ካህናት ንዝበለ ወይ ኣነ ካህን የዝበለ ሰንሰለታዊ ዝኾነ ዘይመፀ ንዕኡ ዝምልከት ኣይኮነ ወላ ኣብ ኸይድካ ተነሳሕ ካህን ስለ ዝበለ ክሕደገልካ ኣይክእልን እዩ ማለት እዩ ንምንታይ ተባሂሉ እታ ሰንሰለታዊት ዝኾነት ክህነት ስለ ዘይኮነት ማለት እዩ ስለዚ ኣብ ወንጌል معرخ እንደዚኡ ዝነግረና ማለት እዩ ብዓቢው ስጋብ ከምዚ ዝኣመሰለ ስልጣን ክህቦም እንከሎ ንርኢ ምናልባት ኣብ መጽሐፈ ቅዳሴና ኣብ ሃይማኖት አበው በብዙሕ ግዜ በብዙሕ ነገራት ይገልጾም እዩ እሱ ከዓ ሓደ ክገልጾም ከሎ አፍክሙ አፈ እግዚአብሔር አእዳዊክሙ አእዳው እግዚአብሔር አይንትክሙ አይንተ እግዚአብሔር እንዳበለ ኩላቶም ቅዱስ አትናቴዎስ ገሊጽወሎ ቅዱስ ኤጲፋኒዮስ ገሊጽወሎ ቅዱስ ያዕቆብ ዘሱሩክ ከይተረፈ ብዝግላጽ ብዓቢ ጽቡ ገይሩ ይገልጾ ማለት እዩ ካህናት ክንብል ኮለና በሐድሽ ኪዳን አይንተ እግዚአብሔር ይሁን ኢደ እግዚአብሔር ይሁን ኢደ እግዚአብሔር ይሁን አይንተ እግዚአብሔር እዚ ስልጣን እዚ ኻ ኢደ እግዚአብሔር ክንብሎን ከለና ናቱ ምስጢር ኩሉ ይኽእል እዩ ብዙሕ ክትንተን ይከኣል እዩ ሰማያውን መላእኽቲ ክትንክፍዎ ዘይክእሉ ስጋን ደምን ናይ ወልደ እግዚአብሔር ክፍትቱ ዝበቕዑ ኣበው ካህናት ስለ ዝኾኑ እዚኦም እዮም ናይ ሓድሽ ኪዳን ማለት እዩ ስለዚ ነዚ ይገልጸልና ማለት እዩ አይንተ እግዚአብሔር ምዃኖም ኩላቶም ኣቦታት ገሊጾምልና ማለት እዩ ምናልባት ኣብን ከለሁ ኣብታ ናይ ቅዳሴ ያዕቆብ ዘሱሩክ ዝበላ ስለ ካህናት ኣላሞ ንሳን ቢበ ወይ ድማ ገለይለ ክውድእ ማለት እዩ ከይሕዘኩም እሺ
ያ እሺ ቅዱስ ያዕቆብ ዘስሩግ ኣብ መጽሓፈ ቅዳሴ ከም ዝገለጾ ገለ ነገር ክብል ከምዚ ይብል እሺ ከምዚ ይብል ንካህናት ይብል ንስኻትኩም ጨው ምድሪ ኢኹም ኢልካ ዝነገርካዮም ቃል ኪዳን እዝዩ ይብል። ስለዚ ጨው ምድሪ ኢኹም ይብል። ሕጂ ኣቦታት ክዛረቡ እንከለው ጨው ምድሪ ክብሎም ከለው ንካህናት ንምእመናን ድማ ናብ ክርስቶስ ዘቕርቡ ሓደ ብንስሓ ዘነስሑ ብምዃኖም ከምኡውን ተኣማናዊ ዝኾነ ስጋን ደምን ናይ ወልደ እግዚአብሔር ዝህቡ ምዃኖም እሳቶም ናይ ምድሪ እንታዮም ጨው ምድሪ ኢኹም ኢልካ ቃል ኪዳን እዝዩ ይብል። ቀፂሉ ንካህናት ንዓለም ብርሃኑ ንስኻትኩም ኢኹም ዝበልካዮም ይብል ማለት እዩ። ንስኻ ናይ ዓለም ብርሃን ወይ ድማ ንዓለም ብርሃኑ ኢኹም ዝበልካዮም ንስኻ ኢኻ። ስለዚ ናይ ዓለም ብርሃን ምዃኖም እንታይ ተተባሂሉ ብንስሓ ንሕፀበሎም ሓጢኣትና ኸይድና ትጸልሚቱ ጸልሚው ዝነበረ ሓጢኣትና ኸይድና ስለንናዘዝ ንሁ ድማ ብርሃን ንበርህሎም ስለ ዝኾነ በዚ ከዓ ንካህናት ንዓለም ብርሃኑ ንስኻትኩም ኢኹም ዝበልካዮም ንስኻ ኢኻ። ንካህናት ኣዕይንቲ ቤተ እግዚኣብሔር ኢኹም ዝበልካዮም ንስኻ ኢኻ። ንካህናት መብርህቲ ቤተ ክርስቲያን ኢኹም ዝበልካዮም ንስኻ ኢኻ። ንካህናት ኣምሳል መላእኽቲ ኢኹም ዝበልካዮም ንስኻ ኢኻ። ኦ ሊቀ ካህናት ኢየሱስ ክርስቶስ ንህዝብኻን ንርስትኻን ክትባርኽ ንዓ እንዳበሉ ኣብ ግዜ ቅዳሴ ዘቅድስዎ ኣቦታትና እዩ ማለት እዩ። ስለዚ ነገር ይቐንለይ ነዲያቆን ሜሮን ኣለይቦ ኣብን ሓውና ኣብ ታሕቲ ኮይኑ ይፅፈልካ ኣሎ ቃለ ሕይወት የስምዐና ዲያቆን ዛማንኤል ኣኪል ሓወይ ኣልባሽ ኣብ ዝነበረ ርእስቲ ገለ ሓሳባት ትበና ፅቡቅ ነይሩ። እሺ ቃልዮት የስምዓልና ያሬታ ክመርሕ ኢለ ወፂ መንጉ ክተደው ኢልኒ ወፂ ዜና ሓወይ ምናልባት ኣብ ኢዳ ወዮም ቶም ኣሕዋት ምናልባት ስኻን ኣኪለን ካብታ ዓንቶይ ዝበልኒያ ተትህቡና ሓሳብ ፅቡቅ ደስ በለኒ ፍታ ናይ ዓንቶይታ ናይ ክህነት መሰረት ዝበልኒያ ተን ሰለስተ ጥቕሳት ምሻ ኣለዋ ማቴዎስ ወንጌል 16:18 ዘለዋን ማቴዎስ ወንጌል 18:18 ዘለዋ ማለት እዩ 16 ማቴዎስ ወንጌል 16:18 ዘሎ ናይ መንግስተ ሰማያት መፍትሒ ይበካ ኣለኹ ኣብ ምድሪ ዝኣሰርካ ኣብ ሰማይ ዝኣሰረ ክኸውን ዝብል ሓሳብና ማቴዎስ ወንጌል 18:18 ኸዓኒ ተዓንቶይና ሃዋርያ ዝሃቦም ስልጣን ማለት ኣብ ምድሪ ዝኣሰርክሞ ኣብ ሰማይ ዝተኣሰረ ክኸውን ኣብ ምድሪ ዝፈትሕኩሞ ካብ ሰማይ ዝተፈትሐ ክኸውን ዝብል ዮሃንስ ወንጌል 21 መርጌታ ጠቐስዎ ኸዓኒ ዮሃንስ ወንጌል 20:21 ወፊሉ መንፈስ ቅዱስ ተቐበሉ ዝበሎም ሓሳብ ኣሎ። ያው ሉቃስ ወንጌል ምዕራፍ 24 ቁፅሪ 50 ዘሎም ክኸይድ ከሎ ኸዓኒ ብኣእዳው ከም ዝባረኹ ከም ዝገልጽ ሓሳብ ኣሎ እሞ ክህነት መዓዝ ተጀሚሩ ዝብል ወይ ከዓ ኩሉ ብኸመይ ኢና ንሪኦ ክህነት ሃዋርያ ዝተዋህቡ በየናይ ግዜ እዩ ንዝብል ንእሽተይ ሓሳብ ተትቡና ማለት እዩ። ቀፅሉ ዜና ሓወይ ቀፅል ኣኪል ሓወይ ኣኪ ቀፅልሽ ንእሽተይ ሓሳባት ቀፅሉ ተላኢሉ ይኸውን ኢለ ኣነ እኮ እንታይ እቲ ሓሳብ ኦኬ እንድሕር ከምኡ ኮይኑ ሓደ ክልተ ነገር ክድምር ኣልዒልኩሞ ትኾኑ ከም ድሕሪ ከም ማህራምሲስ ምድክካም ከይኮነ ከይስልች ወይ ሓደ እቲ ብምንታይ ክንጅምር ካህናት ክበሃል እንከሎ ሓደ ካብ ጎይታ እዩ ካብ ጎይታ እዮም እዚ ስልጣን እዚ ተቐቢሎሞ ማለት እዩ። እቲ ክህነት ካብ ጎይታ ብቐጥታ ምስኡ ተማሂሮም
ካብኡ ከዓ እቲ ኣገልግሎት ንዖም ከም ዝሃቦም ከም ዝለኣኾም ኢና ንርኢ እንታይ እዮም ስርሖም ናይ ካህናት ኢልና እንተሓሲብና ሓደ ሓደ ሓሳባት ኣብዚ ዘሎ ሓደ እቲ ስርሖም ምስትምሃር እዩ ክምህሩ ማለት እዩ ክምህሩ ከም ዘለዎም ይነግር እዚ ብምንታይ ኣብ ምንታይ ንርኢ እንተኢልና ኣብ ማቴዎስ ምዕራፍ 28 ካብ ፍቕዲ 19 እንታይ ይብል ኪዱ ሓሳብ ጥራይ ክዛረብ ኪዱ ብስም ኣብን ወልድን መንፈስ ቅዱስ እናጠመቅኩም ዝመሃርኩባት ዝነገርኩኹም ኩሉ ክገብሩ እናምሃርኩም ደቂ መዛሙርተይ ክገብሩ ኣነ ከዓ ሳዕ መጨረሻ ዓለም ምሳኻትኩም እየ ዝብል ማለት እዩ እንጂ ዝመሃር ኣሎ ትምህርቲ ክመህሩ እዩ ሓደ ከምኡውን ኣብቲ ቀዳማይ ጢሞቴዎስ ምዕራፍ 3 ከባቢ እንታይ ይብል ኤጲስቆጶስ ክኾን ዘለዎ ይብል ፅቡቅ ገይሩ ከስተምህር ዝኽእል ክኸውን ከም ዘለዎ ይነግር ማለት እዩ ሕጂ መምሃር ኣሎ ማለት እዩ ኤጲስቆጶስ መምህር ክኾን ኣለዎ ኣብቲ ከዓ መሃሩ ዝብል ኣሎ ማለት እዩ ሕጂ እቲ ቀንዲ ተልእኾም ሓደ ትምህርቲ ምምሃር ማለት እዩ ሕጂ እዚ ትምህርቲ እዚ ክህቦም እንከሎ ፈሊ እዩ ንኩልኩም ክትምህሩ ብቕዓት ኣለኩም ኢሉ ይኮነን እዩ ክህነት እዩ ኣብ ኦርቶዶክስ ሓደ ሕጂ ብዚ ስቂልና ንዘረባ ኣለና እምበር ብኦርቶዶክሳዊ ትምህርቲ ብኦርቶዶክሳዊ ወይ እውን በተን ወላቀ ቀደም ጥንታውያን ኣብያተ ክርስቲያናት መምህርና ናይ ካህናት እዩ መምሃር ምስጢራት ምቅባል ናይ ካህናት እዩ መፅሓፉም ከምኡ እዩ ዝብል ዘሎ ማለት እዩ ኪዱ መሃሩ ክብሎም እንከሎ ነቶም ደቂ መዛሙርቲ ይኸውን ኩሎም ኣብኡ ዝስዕብዎ ዝነበሩ ይኮን ከምኡ ኢልዎ ንዖም ፈሊኢኹም ዝብል ዘሎ ማለት እዩ ከምኡ ጥራይ ኣይኮነን ማለት ዝኾነ ሰብ ክምህር ከም ዘይክእል ክነግር እንከሎ እዚ ኣፅንዖት ነዚ ክህቦ ከሎ እቲ ትምህርቲ እዚ ንዕኦም ምዃኑ ጥራይ ክምህር ነቲ ትምህርቲ ክሕብር እንከሎ ሃዋርያ ቅዱስ ጳውሎስ ኣብ ሮሜ ዝተዛረቦ ዘረባ ኣሎ ማለት እዩ እንዳንበብኩ መጠን ክሪኦ ሮሜ ምዕራፍ 10 ካብ ሸዓተ ካብ ክንደይ ከንብበ ስም እግዚኣብሔር ዝፅውዕ ዝብል ንሱ ወደህን እዩ ካብ ፍቅዲ 12 ግና ካይቲ ዘይኮነኹም ኢሎም ካብ 14 ድሓን ከንብበ ማለት እዩ ግናኸ እቲ ነቲ ብኡ ዘይኣመኑ ከመይ ኢሎም ከፅውዕዎ እዮም ብዛዕባኡ ከይሰምዑ ኸ ከመይ ገይሮም ብኡ ከኣምኑ ምክንያቱ ስም እግዚኣብሔር ዝፅውዕ ዘበለስ ክድሕን እዩ ዝብል ኣሎ ተልዒሉ ማለት እዩ ሕጂ ክፅውዕ እንተኮይኑ ከዓ እንታይ ገብሩ ኣለዎ ከይኣመኑ ክፅውዑ ይክእሉን እዮም ይብል ኣሎ ከይፀውዕዎ ከዓ ከይሰምዑ ከዓ ከይኣመኑ ክፅውዕዎ ይክእሉን እዮም ከኣምኑ እንተኮይኖም ከዓ ክሰምዑ ኣለዎም ኢሉ ክሰምዑ እንተኮይኖም ከዓ እንታይ የድልዮም ይብል ብዘይ ሰባኺ ኸ ከመይ ገይሮም ክሰምዑ ክሰምዑ እንተኮይኖም ከዓ እንታይ የድልዮም ይብል ሰባኺ የድልዮም ይብል ኦኬ ከመይ ጋር እቶም ሰናይ ዘብስሩ ክንደይ ፅቡቅ እዩ ዝብል ፅሑፍ እንተዘይተለኣኹስ ከመይ ገይሮም ዶ ክሰብኩ እዮም ሕጂ እቶም እግሪ ካብ መዝሙር ዳዊት ኣምፅኡ እዚ የምፅኦ ኣሎ ማለት እዩ ከመይ ጋር እቶም ሰናይ ዘብስሩ ክንደይ ፅቡቅ እዩ ኢሉ ቀሚጡ ዝብል ፅሑፍ ኣሎ ኢሉ ይነግር ኣሎ ከም መዝሙር ዳዊት ክጠቅስ እንከሎ ማለት እዩ እንተዘይተለኣኹስ ከመይ ገይሮም እዮም ክሰብኩ ሕጂ ክሰብኽ እንተኮይንካ ኺዱ ተልእኾ የድልየካ ማለት እዩ ዝኾነ ሰብ ብድል ኢሉ ኣነ ክሰብኽ እየ ኣነ ክምህረካ ክብል ኣይክእልን እዩ እንታይ ክኸውን እዩ ዘለዎ በዚ መፅሓፍ መሰረት ዝነግረና ዘሎ ክለኣኽ ክኽእል ኣለዎ ሓደ ስም እግዚኣብሔር ዝፅውዕ ዘበለ ክድሕን ኢሉ ኦኬ ክድሕን ክፅውዕ እንተኮይኑ እንታይ ገብር ኣለዎ ከኣምን ክኽእል ኣለዎ ኢሉ ከኣምን እንተሕሪ ኮይኑ ከዓ ክሰምዕ ክኽእል ኣለዎ ከኣምን እንተኮይኑ ምስማዕ ካብ እምነት ካብ ምስማዕ እየ ስለ ዝብል ማለት እዩ ክሰምዕ እንተኮይኑ ከዓ ሰባኺ የድልየ ኢሉና እቲ ሰባኺ ከዓ እንተዘይተለኣይኹ ከመይ ገይሩ እዩ ክሰብኽ ዝኽእል እዩ መን ብድድ ኢሉ ክሰብኽ ኣይክእልን እዩ ክለኣኽ ክኽእል ኣለዎ ስለዝኾነ እዩ ማቴዎስ ምዕራፍ 28 ካብቶም ካልኦት ፈልዩ ክህነት ንብሎ ዘለና ማለት እዩ ዝልእኮም ዘሎ ኺዱ መሃሩ ዝብሎም ዘሎ ንመን እዩ ነቶም ፈሊ ማለት ይልእኽ ኣሎ ካብዚ ተልእኾ እዚ እንተዘይተዋሂብካ ባዕልካ እንታይ ክትገብር ኣይትኽእልን ኢኻ
ክትሰብኽ ኣይትኽእልን ኢኻ ክብል ለሊ ሕጂ እዚኦም ንውስናት ከም ዝሃበ ፈሊጡ ግብረ ሃዋርያት ምዕራፍ 1 ከየንውሓ እቲ ነገራት ሕልፍ ሕልፍ ትራይ ክብለ እቲ ሓሳብ ግብረ ሃዋርያት ምዕራፍ 1 ይሁዳ ምስ ተፈለዮም ካብኦም ምስ ሞተ ማለት እዩ ማትያስ ክትካእ እንከሎ ንርኢ ማለት እዩ 11 12 እቲ ነቶም ፍሉያት ስለ ዝተዋሃበ ክመልኣ ከሎ ነቲ ቦታ ንርኢ ማለት እዩ ሕጂ ማለት እንታይ እዩ እቲ ክምህሩ እንተኮይኖም ነቶም ዝተፈለዩ ትምህርቲ ሂቡ ነቶም ዝለኣኾም ጥራይ ከዓ መሃር ኢልዎም እዩ እቲ ሓሳብ ማለት ሓደ ናይ መምህርና ንኽምህሩ እዮም ተላኢኾም መምሃራን ክኾኑ ከም ዘለዎም ከዓ ነጊሩ ኣብቲ ቀደም ሃዋርያት ስለ ዝነበሩ ድሓር ከዓ ናብ ኤጲስቆጶስ ስለ ዝተሰጋገረ ኣብኡ ኣብቲ ግብረ ሃዋርያት ስለ ዝነግረና መጀመርታ ሃዋርያት ነይሮም ሃዋርያት ነቢያት እንዳተባሃሉ ጽውዑ ነይሮም ድሓር ክሾምዎም ከለዎም ግን ኤጲስቆጶሳትን እንዳበሉ እዮም ተቐይሩ እቲ ማዕርግ ማለት እዩ ካህናት ኤጲስቆጶሳት ሕጂ እዚኦም ክምህሩ ከም ዘለዎም እዩ ዝነግር ዋላ እቲ ኤጲስቆጶስ ክኾኑ ዘለዎ መምህር ክኾኑ ኣለዎ ይብል ሓደ ተልእኮ ስለ ዝኾነ ካልኣይ እንታይ ትርጉሙ ዝብል ካልኣይ እንታይ ይስርሖም ኢልና እንተሓሲብና ምስጢራት ምክፋል ማለት እዩ ምስጢራት ምክፋል ሓደ ንባዕሉ ኣብዚ ምዕራፍ እዚ ምዕራፍ 28 እንታይ ዝብል ኪዱ ብስም ኣብን ወልድን መንፈስ ቅዱስን እናኣጥመቕኩም ይብል ኣብ ግብረ ሃዋርያት ምዕራፍ 2 ካብ ፍቕዲ 37 ከዓ እንታይ ዝብል ሃዋርያ ቅዱስ ጴጥሮስ ተነስሑ ብስም ኢየሱስ ክርስቶስ ንሕድገት ሓጢኣት ተጠመቁ ዝብል ኣሎ ሽዑ ምስ ተጠመቁ ናብቲ ማሕበር ከዓ እንታይ ኮኑ ይብል ነቲ ቃሉ ሰሚዖም ምስ ተጠመቁ ናብቲ ማሕበር ተሓወሱ ይብል ሕጂ እንታይ እዩ ምጥማቕ ምስጢራት እዩ ካልእ ከዓ ኣብ ምስጢረ ቀንዴል ከዓ ንሪኦ ኣብ ምዕራፍ 5 ያዕቆብ 5 ካብ 17 ዘሎ ዝሓመመ እንተሃልዩ ሽማግሌታት ቤተክርስትያን ፕሬዝቤተርያን ኢሉ ኣቕሚጥዎ ፕሬዝባይተር ማለት እቲ ካህናት ማለት እዩ ንካህን ክፅውዕ ከም ዘለዎ እዩ ዝነግር እቲ ካህን ሽዑ እንታይ ክገብር እዩ ጸሎት ክገብረሉ እዩ ዘይቲ እንዳፍሰሰ ክጽልየሉ እዩ እታ ናይ እምነት ጸሎት ነቲ ሕሙም እንታይ ክትገብር እያ ሓጢኣት ተገይሩ ክሕደገሉ እዩ ነቲ ሕማሙ ከዓ ክሓዊ ምዃኑ ይነግር ማለት እዩ ሕጂ ምስጢራት ክፍፅሙ ከለዉ ንርኢ ማለት እዩ ምስቲ ተልእኮኦም እንተርኢናዮ ኣብ ሓንቲ ክርስቲያን ዘይደሊ ጎይታ ካብ ጎይታ እዩ ተቐቢሎም ኢልና ጎይታ ከዓ እንታይ ኢልዎም ኣብ ዮሃንስ ምዕራፍ 20 ፍቕዲ 23 ካብ እንዳንበብኩ ብሓሳብ ትራይ ከይነውሕ ብሓሳብ ትራይ ይዛረብ ኣለኹ ማለት እዩ ከምቲ ኣቦ ንዓይ ዝለኣኸኒ ኣነ ከዓ ንዓኹም ይልእኸኩም ኣለኹ እዩ ዝብል ኣቦ ንወልዲ ዝለኣኾ ብወልዲ ጌርና ንኣቦ ፈሊጥናዮ ንኣምላኽ ፈሊጥናዮ ነገረ ድሕነት ንሶም ከዓ ነገረ ድሕነት ንምፍፃም እዩ ኣነ ከዓ ንዓኹም ይልእኸኩም ኣለኹ እዩ ዝብሎም ዘሎ ነገረ ድሕነት ንክፍፅሙ እዮም ዝለኣኹ ዘሎ ሕጂ ኩሉ ከዓ ናብቲ ቤተክርስትያን ገይሩ ብክርስቶስ ንክርስቶስ ምስ ኣፍለጡ ከዓ ብኦም ብኡ ጌርካ ቤተክርስትያን ስለ ዝኾኑ ምስጢራት እንዳተቐበልካ ናብ ድሕነት ትመፅእ ማለት እዩ ሕጂ እዚ እቲ ተልእኮ እዩ ሓደ ትምህርቲ ኢልናዮ ምስጢራት ምቕባል ኢልናዮ ሳልሳይ ከዓ እንታይ ጥቕሚ ኣለዎ ኢልና እንተሓሲብና ከም ሳልሳይ ሓሳብ ማለት እዩ እቲ ኤጲስቆጶስ ክዛረብ እንከሎ ብዛዕባ ኤጲስቆጶሳትን ዲያቆናትን ኣብ ቀዳማይ ጢሞቴዎስ ምዕራፍ 3 ኣብ ቲቶ ምዕራፍ 1 ንረኽቦ ማለት እዩ እቲ ኤጲስቆጶስ እንታይ ክኾን ኣለዎ ይብል ንቤቱ ዘመሓድር ክኾን ኣለዎ ይብል ንቤቱ እንተዘይመሓደረ ከመይ ገይሩ ነታ ማሕበር ኣምላኽ ከመሓድራ ይኽእል ይብል ሕጂ እንታይ እዩ ናይ ስነ ምግባር መምህር ናይ ስነ ምግባር ከዓ እንታይ እዩ ሓላፊ ዝኸውን ማለት እዩ ሓልፍነት ዘለዎ ናይ ስነ ምግባር ናይዛ ማሕበር ምክንያቱ ብስነ ምግባር እውን ዝመርሓ እዩ ማለት እዩ ነታ ቤተክርስትያን ዝመርሕ እዩ ራብዓይ ናይ መወዳእታን ተዛሪበ በዚኣ ክውድእ ማለት እዩ ራብዓይ መወዳእታን ከዓ ካህባቶም እዞም ካህናት እንታይ ይስርሖም ወይ ኤጲስቆጶሳት ካህናት እዚኦም ኩሎም ሓደ ስለ ዝኾነ ትእስታዮም ማለት እዩ እንታይ ይስርሖም ኢልና እንተሓሲብና ኣብ ግብረ ሃዋርያት ምዕራፍ 20 እንዲ ዘሎ ካብ ክትሕግዙ ንእኹም 28 እንዲ ዘሎ ማለት እዩ ነቶም ኤጲስቆጶሳት ክዛረቡ እንከሎ ነታ ብሎሚ ዘጥርያ ቤተክርስትያን ክትሕሉ ጳጳሳትን ኤጲስቆጶሳትን ገይሩ ዝሸመኩሙ ንዓኹምን ነታ ማሕበር ኣምላኽን ወይ ከዓ ነታ ቤተክርስትያንን ተጠንቀቑ ይብሎም ሕጂ እንታይ ዝገብር ዘሎ ብዚ ካብ ተኻሉ ካብ ዝተፈላለየ ዓይነት ምክንያቱ ኣባጊዕ ስለ ዝኾና ነተን ኣባጊዕ ሓለዋ ስለ ዘድልየን ብዝተፈላለየ ዝመፅእ ነተን ኣባጊዕ ክወስድ ኢሉ ዝመፅእ ተኹላ ክኸውን ይኽእል ነቶም ተኻሉ ኣትዮም ስለ ዝነበሩ እዩ ዝፅሕፍ ዘሎ ማለት እዩ ኣብ ኤፌሶን
ብዝተፈላለየ መልክዕ ነተን ኣባጊዕ ምሕላው ከስርሖም እዩ ማለት እዩ ካብ ብዝመፀ መፂ ማለት እዩ ሕጂ እዚ ዓይነት ስራሕ ኣለዎም ማለት እዩ እቲ ክህነት ሕጂ ከምዚ ኢሉ መጀመርታ ሃዋርያትን ነቢያትን ነይሮም ካብኡ ናብ ኤጲስቆጶሳት እንዳተባሃለ ከይዱ ብከምኡ ከዓ ቀፂሉ ካህናት ሽማግለታት ከዓ ተባሂሎም ተፀዊዖም ዘለዉ እቶም ፕሬስባይተር ኢሉ ኣቐሚጥዎ ዘሎ እቲ ናይ ያዕቆብን ናይ ቲቶ ናይ ጢሞቴዎስ ቀዳማይ ጢሞቴዎስ ምዕራፍ 4 ፍቅዲ ክንደይ 16 ገለ ከባቢ ዘሎ እንታይ ዝብል ንጢሞቴዎስ እንታይ ዝብሎ እቲ ብትንቢትን ብኢድ ምንባር ናይ ሽማግለታትን ኣባኻ ዘሎ ፀጋ ሸለል ኣይትበሎ ይብል ማለት እዩ ሕጂ እዚ እንተሪእና ሓፈሻዊ ናይዚ ክንብሎ ፀናሕና ሓደ ጥቕሙ ተዛሪብና ካልኣይ ከዓ እቲ ክህነት ካብ መን እዮም ተቐቢሎሞ ካብ ጎይታ እዮም ተቐቢሎሞ ካብኦም ምስ ጎደለ ነቶም ዝተወሰኑ ካብኦም ሓደ ከማን ምስ ጎደለ ማትያስ መተካእታ መፅኡ ከይተለኣኹ ከዓ እዩ ነዚ ክትገብር እንተኮይንካ ክተስምዕ እንተኮይንካ እምነት ካብ ምስማዕ ስለዝኾነ እስም እግዚኣብሔር ዝውዒ ድሕን ስለዝኾነ ክሰምዕ እንተኮይንካ ከዓ ክትለኣኽ ኣለካ ከይተለኣኽካ ማንም ብድል ኢሉ ክሰብኽ ኣይክእልን እዩ ዝብል ሓሳብ እዩ ስለ ቃሉ እግዚኣብሔር ይኽበር ይመስገን ዝተጋግኽዎ እንተሃልዩ ብኣፈ ትጓን መላእክቲ ያርመለይ ክብረት ቃልዮት የስማዓልና ኪሓውና እግዚአብሔር አምላክ ናይዚ ዘመን አገልግሎት ይባርከልና ነዊሕ ዕድመን ጥዕናን ይሃበልና ሰናይ ዝኾነ ትምህርቲ ተማሂርና ማለት እዩ። እሺ ዜና ሓውና ቀጽሉ በልሽ። እሺ ቃል ሕይወት የስማዕና ኪንሓውና ካልኦት ሰባትን ቃል አምላክ ትምሩ እንዳጸናሕኩም ብጣዕሚ ቃል ሕይወት የስማዕና ያው ሓቀቲ አርእስቲ ብዕሙቕ ዝበለ ብትምህርቲ ቤተ ክርስቲያን ብመጽሓፍ ቅዱስ መሰረት ክትገልጾ ስለ ዝጸናሕኩም እግዚአብሔር አምላክ ይኽበር ይመስገን። ምናልባሽ እቲ አርእስታት እኳ ኩሉ ስለተባህለ ኣነ ዝውስኸሉ አርእስቲ የብለይን፣ ግን ምናልባሽ ንመዘኻኸር ዝኣክል ካብቲ ዝተባህለ ገለ ነገራት ኣገዳሲ ዝበልክዎ ክደግም ማለት እዩ። ብዛዕባ ክህነት ከነልዕል ከለና እቲ መሰረታዊ ናይ ሓዋርያዊ ቅብብል ኣብቲ ክህነት እንዲ ዘሎ ኢየሱስ ክርስቶስ ኣብዚ ምድሪ እዚ መፅኡ ንዓና መሲሉ ተመሳሲሉ ተመላሊሱ ኣብ መስቀል ገዛ ርእሱ በጅዩ ድሕነት ምስ ሃበና ነታ ንሱ ዝመሰረታ ቤተክርስትያን ዝጓስዩ ከዓ ካህናት እዩ ሓላፍነት እዩ ማለት እዩ። ስለዚ ክህነት ክበሃል እንከሎ ካብ ክርስቶስ እንቕበሎ ወይ ከዓ እቶም ከዓ ኣቦታትና ካህናት ካብ ክርስቶስ ተቐበሎ ሓላፍነት ዳ እምበር ካብ ምእመናን ዝወሃቦም ስልጣን ኣይኮነን። ዓለማውያን ነገስታት ንሕዳ ኮይኖም ካብ ህዝቢ እዮም ስልጣኖም ዝቕበልዎ። መራሕቲ ፕሬዚደንታት ገለ ክኾኑ ከሎ እቲ ስልጣኖም ካብ ህዝቢ እዩ፣ ታሕታትነቶም ከዓ ንህዝቢ እዩ። ክህነት ክበሃል እንከሎ ግን ኣንተ ወይ ዲያቆን ዘኣማኒኤል ይገልፃ ነይሩ። ክህነት ክበሃል እንከሎ ሰማያዊ ኢልዎ። ሕጂ ሰማያዊ ዘብሎ ከዓ እንታይ እዩ? ካብ እግዚኣብሔር እንቕበሎ ሓላፍነት እዩ፣ ስልጣን ኣይኮነን። ክህነት ስልጣን ኣይኮነን፣ ሓላፍነት እዩ ማለት እዩ። ክርስቶስ እዩ ከዓ መሰረት ናይዚ ክህነት እዚ። መስራቲኡ ክርስቶስ እዩ፣ ለኣኺ እውን ክርስቶስ እዩ። ክርስቶስ ንሓዋርያት እንታይ ኢልዎ? ከምቲ ክርስቶስ ንባዕሉ እንታይ ዝብል ከምቲ ናብ ዓለም ዝለኣኽካኒ ኣነ ከዓ ናብ ዓለም ልእኩም ኣለኹ ኢሉ። ስለዚ ከምቲ ንሱ ካብ ኣቦ ተላዒኹ ናብዚ ዓለም እዚ ዝመፀ ንዓና መሲሉ ተመላሊሱ ስጋና ባሕርና ወሲዱ ኣብ መስቀል መስዋዕቲ ኮይኑ ድሕነት ዝሃበና ልክዕ ከዓ ክርስቶስ ነቲ ናይ ሓዱሽ ኪዳን ተልእኾ ወይ ከዓ ነቲ ናይ ሓዱሽ ኪዳን ስርዓት ንክቕፅሉ ከዓ ኣቦታትና ካህናት ከዓ ናብ ዓለም ልእኽዎም ማለት እዩ። ስለዚ ክልእኮም ከሎ ከዓ እንታይ ኢልዎም? እቲ ንዓኹም ዝቕበል ንዓይ ይቕበል ኢልዎም፣ እቲ ንዓይ ዝቕበል ከዓ ንዝለኣኸኒ ዝቕበል ኢሉ። ስለዚ ንሱ ካብ ኣቦ ተላዒኹ መፅኡ ንዕኦም ልኢኽዎም፣ እቲ ንዕኦም ዝቕበል ንክርስቶስ ይቕበል፣ እቲ ንክርስቶስ ዝቕበል ከዓ ንእግዚኣብሔር ኣቦ ይቕበል ማለት እዩ። ስለዚ በዚ መሰረት እዩ ናይ ሓዱሽ ኪዳን ተመስሪቱ ማለት እዩ። ስለዚ ናይ ሓዱሽ ኪዳን ካብቲ ናይ ብሉይ ኪዳን ዝፈልዮ ነገር እንተደኣ ኮይኑ ናይ ብሉይ ኪዳን
بزري نيرو بتولدي نيرو دك عرون زبلو بملو عب تبخري ولود كهم كوينو عبيت على سيجل نيرو زيتي نير ناي بالكيدان زنبرا مالتي ناي حدش كيدان جن كاب እግዚአብሔርዩ تناي حدي تناي بالكيدان مسواعات حرد كهم كله تناي حدش كيدان كان ناي دم سجان ناي بيتام عملنا مدحنا يسوع كريستوس يؤتي مسواعتي كونو ناي كانت زقربو مالتي ስለዚህ እዚቲ ምስ ናይ ብሉይ ኪዳን ሓድሽ ኪዳን ፍልልይ ዘለዎ ማለት ስለዚ ናብዚ ክህነት እዚ ናይ ሓድሽ ኪዳን ክትፅዋዕ እንከለካ ካባኻ ዝኾን ነገር የለን ኩሉ ካብ እግዚኣብሔር ማለት እዩ ስለዚ እቲ ትረኽቦ ክህነት ናይ ናትካ ሓላፍነት ወይ ከዓ ናትካ ምንጩ ካባኻ ኣይኮነን እንታይ ካብ እግዚኣብሔር እዩ ከምቲ ኣብ ዕብራውያን 5:4 ዝብሎ ዘሎ እንታይ ይብል كم عرون بعمل حسن صوّع عنبر نزخبر الزي بعلو كوفت زقل حدا قايل بوني بالمعنى سلازي بتصوّع جاب هير صوّع كا تقلقلو عقلقلوتي مالتي سلازي عمل حكمر زكالو كم تكريستوس أنا إذا مريضكم برنسكم ما مريضكم من زوالهم نهارات عبد وانجيل يوحنا مراف 15 شزولو لك ኣብዚ እዋን ዘሎ ኣቦታትና ካህናት ከዓ እግዚኣብሔር ይመሪፆ እግዚኣብሔር ይሓርዮ እቲ ንሕሬስ ዝበቅዕ ነገራት እንታይ ክኾን ኣለዎ ከመይ ኢሉ ክሕረ ኣለዎ ከመይ ኢሉ ክምረፅ ኣለዎ ዝብል ኣብቲ ናይ ቀዳማይ ጢሞቴዎስ 3:12 ከባቢ 18 ዘሎ ኣብኡ ብዛዕባ ናይ ካህናት እቶም ኤጲስቆጶሳትን ካህናትን أحواتنا هذا الجوس اللي زونهم ونرجعهم كيكون وعلى سلذي اتخذنا نحنا كان حلفوا لنا نزلنا لكن حدا كاهن كم رأسهم كله مع الباش توم زبون مرزوه كل يوم مع سكهم خانة الله بين الجابير بناتو حريان تزيكون حدا سبنا كانت كبت تحزق إلى المالك زي بعلم حاراتون زجلج وصحفاتنا لما عملت مصحف دداكي اللي حرارينا بعصر حمشت انتايبل نعحاتكم زجلجلو بقعات حتات فتاوت جنزب زيكون ونعحات زخون بأبطات دياقونات حريو زياتهم نبياتن ممهران على الجود كفتشومي كم ترى سبات يكون يتنعوهم كم مهران النبياتن مع الخبري عم منقوهم كتبهم يدبع يجمع سلزي كل شاع كاهن معليت ناي كريستوس وكيل معليت ناي كريستوس أرعاي كمتي قدام ثابتات في كريستيان انتايبلو كمتي عبتي كريستوس زلو بيتي كريستيان لا يبلو عبتي باباس زلو كا إبسكوبوس زلو خاطر مناني حلو ويبل ስለዚህ ነቲ ሓድነት ቤተ ክርስቲያን ዘጽንዖ ነቲ ሓድነት ቤተ ክርስቲያን ነቲ ምስጢራት ቤተ ክርስቲያን ዝፍጽሞ እቲ ካህን ስለ ዝኾነ ኩሉ ሻዕ እቶም ምእመናን ኣብ ዙርያ እቲ ጳጳስ ወይ ኣብቲ ኤጲስቆጶስ እዮም ዝዓስሉ ማለት እዩ ምክንያቱ ንሱ ምስሊ ናይ ክርስቶስ ስለ ዝኾነ ኣርኣያ ናይ ክርስቶስ ኣምባሳደር ናይ ክርስቶስ ስለ ዝኾነ ማለት እዩ ናብ እግዚኣብሔር ነው ቀርቡ ዝምህሮም ዝምግቦም ምስጢራት ቤተክርስቲያን ቃል እግዚአብሔር ዝምግቦም ንሱ ስለ ዝኾነ ናብ ምስሊ ወዲ ኣምላኽ ንኸዓብዩ ብጉስነት ናቱ እዮም ናብ እግዚአብሔር ዝቐርቦሞ ስለዚ እቲ ካህን ኣብቲ ሓድነት ቤተክርስቲያን ወይ ከዓ ኣብቲ ሓዋርያዊ ቅብብል ወይ ከዓ ኣብቲ ምስጢራት ቤተክርስቲያን ማእከላይ ተራ ኣለዎ ማለት እዩ ሕጂ ኣብኡ ክንሪኦ ዘለና ካህን ክንብል እንከለና ኩሉ ሻዕ ካብ ጳጳሳይን ክፈልዮ ንኽእል ኢና ኩሉ ሻዕ እቲ ካህን ወይ እቲ ቀሲስ ማለት እዩ ተቐሺ ኢና ንገልፆ ብስልጣን ናይቲ ጳጳስ እዩ ኩሉ ኣገልግሎት ዝፍፅም እቲ ዲያቆንን እቲ ካህንን ኣብ ትሕቲ እቲ ጳጳስ እዮም ማለት እዩ እቲ ጳጳስ እዩ ከዓ እታ ሓዋርያዊ ሰንሰለት ኣቂምዋ ዘሎ ማለት እዩ ካብ ኣቦታት ሓዋርያዊ ጀሚሩ እስካብ ሕጂ ዘሎ እቲ ቅብብል በቶም ጳጳሳት እዩ ዝቕፅል ማለት እዩ እቶም ካህናትን ዲያቆናትን ከዓ ኣብቲ ኣገልግሎት ምስቲ ተሓጋገዝቲ ወይ ተደጋገፍቲ ናይቲ ጳጳስ እዮም ማለት እዩ ስለዚ እቲ ካህን ምስጢራት ቤተክርስቲያን ክገብር እንከሎ መጀመርታ እንታይ ከድልዮ እዩ እቲ
እቲ ስልጣን ካብቲ ጳጳስ እዩ ዝቕበሎ ማለት እዩ። እዚ ከዓ እቲ ምንባር ኣእዳው ተባሂሉ ተገሊፁ ዘሎ ማለት እዩ። ኣብ መፅሓፍ ቅዱስ ብዛዕባ ምንባር ኣእዳው ብዙሕ ተፃሒፉ ክንረክብ ንኽእል ኢና። ምንባር ኣእዳው ብብዙሕ መገድታት ይግለፅ እዩ። ኣብ ብሉይ ኪዳን ልዕሊ 250 ልዕሉ ዝኸውን ቃላት ምንባር ኣእዳው ጥራይ ዝብል ኣለና ማለት እዩ። ስለዚ ኣብ ናይ ሓድሽ ኪዳን እንድሕር ሪእናዮ እቲ ምንባር ኣእዳው ዝነበረ ነቲ ናይ ሜሮን ነይሩ እዩ። ምንባር ኣእዳው ሓላፍነት ክህቦም ኩሉ ንኣብነቶም ዲያቆናት ምንባር ኣእዳው እዮም ነይሮም። ሕሙማት ዝሓወዩ ብምንባር ኣእዳው ነይሮም እውን። ስለዚ ንብዙሕ ነገራት እዩ። እቲ ናይ ክህነት ኣገልግሎት ከዓ ወይ ከዓ ናይ ክህነት ሓላፍነት ወይ ስልጣን ከዓ ብምንባር ኣእዳው እዩ ዝሓልፍ ነይሩ። ከምዚ ኣሕዋትና እውን ኣቐዲሞም ክገልፆ ስለ ዝፀንሑ ምናልባሽ ኣብኡ ኢንዲቴይል ክኣቱ ኣይደልን እየ፣ ምክንያቱ ግዜ ከይቀትለልኩ ማለት እዩ። ስለዚ እቲ ኣነ ክብሎ ደልዮ ዘለኹ ግን እቲ ምንባር ኣእዳው ኣብቲ ኣገልግሎት ንምትሕልላፍ ወይ ከዓ ኣብቲ ሃዋርያዊ ምውርራስ ወይ ከዓ ምቅብባል እቶም ካህናት ነቶም ጳጳሳት ነቶም ድሕሮም ዝመፁ ጳጳሳት ዝኾኑ ካህናት ብምንባር ኣእዳው ገይሮም እዮም እቲ ሃዋርያዊ ምቅብባል ዝፍፅሞ ነይሮም ማለት እዩ። ስለዚ ምናልባሽ ካለ መዓልቲ ብዛዕባ ምንባር ኣእዳው ካልኦት ኣሕዋት ክምርናው ንኽእሉ ክኾኑ እዮም ማለት እዩ። ስለዚ ክህነት ክበሃል እንከሎ ቀሊል ማዕርግ ጌርና ክንወስዶ ክንክእል የብልና። ኩሉ ሻዕ ንካህን ክንሪኦ ከለና ወይ ከዓ ንሓደ ጳጳስ ክንሪኦ ከለና ንክርስቶስ ክረኣየና ክኽእል ኣለዎ። ምክንያቱ ንሶም ኣምባሳደራት ናይ ክርስቶስ ስለ ዝኾኑ ጳውሎስ ከምኡ ኢሉ ንሕና ኣምባሳደራት ናይ ክርስቶስ ኢና ኢሉ እዩ። ስለዚ ሓደ ካህን ማለት ናይ ክርስቶስ ኣምባሳደር ወይ ወኪል ማለት እዩ። ኩሉ ሻዕ ሓደ ኣምባሳደር ነቲ መራሒ ሃገር ተፀዋዕነቱ ናቱ ወኪል ምስሉ ናቱ እዩ። ኣብ ካልእ ቦታ ወይ ኣብ ካልእ ሃገር ክኸይዱ እንከሎ ምስሊ ናይቲ መራሒ ሃገር ሒዙ እዩ ዝኸይድ፣ ሓላፍነት ስልጣን ናይቲ መራሒ ሃገር ሒዙ እዩ ዝኸይድ ማለት እዩ። ምክንያቱ በቲ መራሒ ሃገር ስለ ዝርጓሕ ማለት እዩ። ስለዚ ካህናት ክንብል ከለና ከዓ ብክርስቶስ ዝተረቑሑ ብክርስቶስ ሓላፍነቶም ዝተዋህቡ ስለ ዝኾኑ ምስሊ ናይ ክርስቶስ ወይ ከዓ መልእኽተኛታት ወይ ከዓ ኣምባሳደራት ናይ ክርስቶስ ኢና ክንብሎም ንኽእል ማለት እዩ። ምናልባሽ እቲ ዘረባ ከይደጋገም ምእንቲ እዚአነ ክብል ደልየ ኣነ ሕፅር ኣቢለ ንሎሚ ምሸት ይኣኽለና መስለኒ ተስተምሃረ ቃል እውን እኽእሉ ምናልባሽ ተረፈ ተብሊኻ ፅባሕ ዝያዳ ክነስፍሖ ንኽእል ኢና ከም ፍቃድ እግዚኣብሔር። ኣሚን። ቃለ ሕይወት የስማዓልና፣ ቃለ ሕይወት የስማዓልና። ዜና ሓውና ብእውነት ብሓቂ ካብ ማዕርን ካብ ፀባን ዝጥዕም ናይ እግዚኣብሔር ቃል ኣስሚዖም ኣሕዋትና እሞ እግዚኣብሔር ኣምላኽ ናይ ህይወት ቃል የስማዓልና። ኩላትኩም ተዓጊዝኩም ነቲ ናይ እግዚኣብሔር ቃል ትሰምዑ ፀናኹም ኣሕዋት ብሓቂ ካብቲ ዝዛረብ ላዕልቲ ዝሰምዕ ዝያዳ ትዕግስቲ ስለ ዘድልዮ ዝያዳ ምስም በረኸት ስለ ዝቕበል ስለ ዝተዓገዝኩም ማለት እዩ። ምእታዊ ምውፃእ ከይገበርኩም ማለት እዩ ከይኣትኹም ከይወፃኹም ስለ ዝተዓገዝኩም ያው እግዚኣብሔር ኣምላኽ ናይ ህይወት ቃል የስማዓልኩም። ንዝያዳ ፀጋ ንዝያዳ በረኸት ካብ እግዚኣብሔር ኣምላኽ ይዓድልኩም ምናልባት ተባሂሉ ያው እቲ ግዜም ስለ ዘይብልና ምናልባት ክልተ ነገራት ሓሳብ ሂበ ፅባሕ ስለ ንቐፅል ሽግር የብሉ ማለት እዩ። ኣብኡ ከልና ክንቅፅል ንኽእልና ፅባሕ ማለት እዩ። ምናልባት ናይ ብሉይ ኪዳን ናይ ሓድሽ ኪዳን ክህነት ተባሂሉ ዓንቶ ተላዒሉ ነይሩ እሞኒ ናይ ሓድሽ ኪዳን ክህነት ከም ዝበልፅ ካብ ናይ ብሉይ ኪዳን ክህነት ናይ ብሉይ ኪዳን ክህነት ሓሊፉ ናይ ሓድሽ ኪዳን ክህነት ከም ዝተተክአ ጎይታ ብምሳሌ ዝመሃሮ ትምህርቲ ነይሩ ማለት እዩ። ማቴዎስ ወንጌል ምዕራፍ 21 ካብ 33 ክሳብ 41 እንድሕር ሪኢኹም ኮንኩም ጎይታ ንፈሪሳውያን ሓደ ታሪክ ይትርኸሎ ማለት እዩ። ሓደ ታሪክ ብምሳሌ ገይሩ ይነግሮም ማለት እዩ። ንሱ ከዓ እንታይ እዩ? ሓደ ኣተኽልቲ ወይኑ ዝነበሮ ሰብ እንታይ ይገብር? ኣተኽልቲ ወይኑ ምስ ተኸለ ኣገልገልቲ ወይ ከዓ ነቲ ወይኑ በቢግዚኡ ምእንቲ እትዮም ክህቦ ወይ ከዓ ፍሪኡ ኣኪቦም ምእንቲ ክህቦ ኣገልገልቲ ከም ዝቆፀረ ይነግር እሞ ሽዑ እንታይ ግዜ ወይኒ ምስ ኣኸለ ወይ ከዓ ወይኒ ዝኣትወሉ ግዜ ምስ ኣኸለ ካብ ኣገልጋሊኡ ሓደ ይልእኽ ማለት እዩ። ንወይኒ ከምፀሉ ምስ ከደግ እንታይ እዮም ገይሮም? እቶም ኣገልገልቲ ብርሑቕ ክመፅእ ምስ ረኣይዎ ንዕኡ ቀጥቂጦም ገሪፎም እንታይ ገይሮም? ካብቲ ግራት ኣውፂኦም ንስደት ከም ዝሰደድዎ ይገልፅ። ተመሊሱ ካልኣይ ባርያ ከም ዝለኣኸ ንዕኡ እውን ቀጥቂጦም ከም ዝቐተልዎ ይገልፅ ማለት እዩ። ተመሊሱ ከዓኒ ሳልሳይ ባርያ ከም ዝለኣኸ ንዕኡ እውን ከምኡ ከም ዝገበሮ ኣብ መጨረሻ እንታይ ኢሉ? እዞም ኣገልገልቲ እዚኦም በቃ
ነቶም ዘዝለኣኽዎም ድሕር ይቕጥቅጥዎም ወይ ይቐትልዎም ኣለዉ ኮይኖም ኣብ መጨረሻ ነቲ ሓደ ወዲ ነይሩ ነቲ ሓደ ወዲ ክልእኾሞ ምናልባት ንዕኡስ ይንሕፍዎ ኾን ወይ ከዓ ንዕኡስ ይገድፍዎ ይናሕሲሉ ይኾን ኢሉ ንዑ ከም ዝለኣኾ ማለት እዩ ብርሑቕ ክመፅእ ከሎ ምስ ረኣይዎ ንሆት ወራሲ መፅእ ኣሎ እሞ ንዕኡ ንቕተሎ ርስትና ከዓ ርስቱ ንዓና ክኸውን ቀረቤታ ርስቱ ንዓና ክኸውን ኢሎም ንዕኡ ካብቲ ኣተኽልቲ ኣውፂኦም ኣተኽልቲ ወይኒ ኣውፂኦም ቀጥቂጦም ከም ዝቐተልዎ ይገልጽ ማለት እዩ። ሽዑ ፈሪሳውያን ብዛዕባ እንታይ ይዛረብ ከም ዘሎ ተረዲእዎም ማለት ኢና ኣቦታት ቤተክርስትያን ነዚ ንምንታይ ወሲዶሞ ንክህነት ተርጊሞሞ ማለት እዩ። ነቶም ናይ መጀመርያ ሽዑ እንታይ ዝብል ኣብ መጨረሻ ሽዑ እቲ ሓላዊ ወይኒ እንታይ ክገብር ኣለዎ ማለት እዚ ኩሉ ዓይነት ግፍዒ ገይሮም ሓደ ወዲ ቀቲሎም ወይ ከዓ እቲ ዝነበረ ኩሉ ነገር ኣገልገልቲ ምስ ቀተልዎም እንታይ ክገብር ኣለዎ እቲ ኣታኽልቲ ወይኒ ሓላዊ ኣታኽልቲ ወይኒ ምስ በለ ሽዑ ጎይታ እንታይ ዝብል ከይዱ ነቶም ኣታኽልቲ ወይኒ እንድሕር ዳኣ ሰጊግዎም ያው ካልኦት ኣታኽልቲ ወይኒ ክቆፅር ኣለዉ እዩ ማለት እዩ። ስለዚ ብምንታይ ተርጊሞም ናይ ቤተክርስትያን ኣቦታት ማለት እዩ ነቶም ኣታኽልቲ ወይኒ ዝሕልው ዝነበሩ ናይ መጀመርያ ብናይ ብሉይ ኪዳን ካህናት ወይ ከዓ ብሌዋውያን መሲሎሞም በቶም ተተኪኦም ዘለዉ ወይ ከዓ እቶም ንዕኦም መንጢ ነቶም ካልኦት ዝሃቦም ከዓ ናይ ሓድሽ ኪዳን ካህናት ገይሮም ተርጊሞም ማለት እዩ። ያው በኹር ወዲ ተባሃለ ክርስቶስ እዩ ማለት እዩ። ናይ ብሉይ ኪዳን ድሕዳር ኢናዮም ኮይና ናይ ብሉይ ኪዳን ካህናት ወይ ከዓ ሌዋውያን ድሕር ኢናዮም ኮይና ነቶም ጎይታ ዝልእኾም ዝነበረ ኣቦታትን ነቢያትን እንታይ ዝገብርዎም እዮም ዝቐትልዎም ዝነበሩ እዮም ማለት እዩ። ኣብ መጨረሻ እውን ንወልደ እግዚኣብሔር ክርስቶስ ንባዕሉ ሰቒሎም ዝቐተሉ እዮም ማለት እዩ እና ካብ ናይ ብሉይ ኪዳን ክህነት ናይ ሓድሽ ኪዳን ክህነት ብምንታይ ከም ትበልፅ ብምሳሌ ረዲኦም ማለት እዩ። እቶም ናይ መጀመርያ ሓደራት ተዋህቦም እንታይ ከም ዝገበሩ ከም ዘጥፉ ወይ ከዓኒ ነቶም ዝመፁ መልእኽተኛ ከም ዝቐተሉ ስለዚ ኣታኽልቲ ወይኒ ካብኦም ወሲዱ ንመን ሂቦ ማለት እዩ ነቶም ናይ ሓድሽ ኪዳን ሓለውቲ ኣታኽልቲ ወይኒ ወይ ከዓ ንሃዋርያት ማለት እዩ። ስለዚ ብከምዚ መንገዲ ናይ ብሉይ ኪዳን ክህነት ያው ኣሬታ ናይ ሓድሽ ኪዳን ክህነት ካብ ናይ ብሉይ ኪዳን ክህነት ከም ትበልፅ ብምሳሌ ገይሩ ክርስቶስ ኣረዲእና ማለት እዩ። ኣታኽልቲ ወይኒ ተባሃለ ከዓ ምእመናን እዮም ማለት እዩ። ኣብ ልዕሊ ምእመናን ተሸይሞም ነይሮም ግን ምእመናን ብዝግባእ ክመርሑ ስለዘይከኣሉ አንተ እውን ዘይናሓውና ነጌርና ነይሩ ሓደ ዓሌት ወይ ከዓ ሓደ ወገን ኮይኑ ነቲ ክህነት ዘገልግል ነይሩ እና ፍፁም ዝኾነ ሰላም ፍፁም ዝኾነ ዕርቂ ከዓ ከውህብ ኣይከኣለን ማለት ስለዚ ካብዚ ኣንጻር ንሕዳር ኢና ኮይና ናይ ሓድሽ ኪዳን ክህነት ከም ትበልፅ ክንምልከት ንኽእልና ናባት ካልኦት ምሳሌ ንሕዳ ክውስኸልኩም ኮይነ ነገር ብምሳሌ ስለ ዝርዳእና ወይ ከዓ ብምሳሌ ቅልል ስለ ዝብል ማለት እዩ ብሰማያት ወይ ከዓ ብኢየሩሳሌም ሰማያት ወይ ከዓ ብፅርሐ ኣርያም መሲሎም ኣቦታት የረድኡ እሞኒ ናይ ኢየሩሳሌም ሰማያዊት ወይ ከዓ ፅርሐ ኣርያም ወይ ከዓ ናይ እግዚኣብሔር ዝፋን ድሕዳር ኢና ኮይና ኣብ ቅድሚ እግዚኣብሔር ዘገልግሉ ካህናት ኣለዉ ማለት እዩ። ኣብ ቅድሚ እግዚኣብሔር ዘገልግሉ ካህናት ለምሳሌ ኪሩቤል ኣለዉ ፀወርተ መንበሩ ኪሩቤል ፀወርተ መንበሩ ኣለዉ ሱራፌል ከዓ ኪሩቤል ፀወርተ መንበሩ ኣለዉ ማለት እዩ። እቶም ኣርባዕተ እንስሳ ንብሎም ማለት እዩ ናይ ሰብ ገፅ ገፀ ሰብ ገፀ ንስር ገፀ ላይም ገፀ እንስሳ ዘለዎ ማለት እዩ። ናይ ኣርባዕተ ምስሊ ዘለዎም ኪሩቤል ኣለዉ ዙፋን ናይ እግዚኣብሔር ዝስከሙ ኣለዉ ማለት እዩ። ኣብ ቅድሚ እግዚኣብሔር ኣብ ጥቓ እግዚኣብሔር ዝቆሙ ማለት እዩ። 24 ካህናት ሰማይ ከዓ ሱራፌል ኣለዉ ማለት እዩ እና ኣቀማምጦም ድሕር ኢናዮም ኮይና ኪሩቤል ናብ እግዚኣብሔር ዝቐረቡ እዮም ናይ እግዚኣብሔር መንበር ዝስከሙ እዮም ማለት እዩ። ሱራፌል ግን ካብ እግዚኣብሔር ርሕቕ ኢሎም እንታይ ዝገብሩ እዮም ዝዓጥኑ እዮም ማለት እዩ። ስለዚ እዚኦም ከዓ ነቶም ንካህናት ብምንታይ መሲሎም መስለኩም ካብ ናይ ብሉይ ኪዳን ናይ ሓድሽ ኪዳን ካህናት ሱራፌል ካብ እግዚኣብሔር ርሕቕ ከም ዝበሉ ናይ ብሉይ ኪዳን ካህናት ወይ ከዓ ካህናት ብሊት ዝበሃሉ ከዓኒ ብመን ተመሲሎም ብሱራፌል ማለት እዩ። ልክዕ ካብ እግዚኣብሔር ከም ዝረሓቑ ከም ዝነበሩ እዮም ሱራፌል ካብ እግዚኣብሔር ርሒቖም ከም ዘመስግኑ ናይ ብሉይ ኪዳን ካህናት ከዓኒ ክህነቶም ዝረሓቐ ነይሩ ማለት እዩ። ኪሩቤል ኣብ ቅድሚ እግዚኣብሔር ወይ ከዓ ዝፋን ናይ እግዚኣብሔር ከም ዝሽከሙ ከዓኒ ናይ ሓድሽ ኪዳን ካህናት ዝያዳ ናብ እግዚኣብሔር ዝቐረቡ ምዃኖም ክብሮም ከዓ ካብ ናይ ብሉይ ኪዳን ካህናት ካብ ናይ ብሉይ ኪዳን ክህነት እንታይ ከም ዝገብር ከም ዝበልፅ ይነግረና ማለት እዩ። ካብ ናይ ብሉይ ኪዳን ክህነት ናይ ሓድሽ ኪዳን ክህነት ከም ዝበልፅ ይነግረና ማለት እዩ። ምናልባት ዓንተይ ተንኪፋ ነይሩ ኣኪ ሓውና ማለት እዩ። ኣኪ እንታይ ኢልኩም ነይሩ ዕብራውያን ምዕራፍ 7 ዘሎ ማለት እዩ። ዳሕረዋይ ከፅድቕ እንድሕር ዳኣ ኮይኑ ቀዳማይ ክሰዓር ነይርዎ ማለት እዩ። ዳሕረዋይ ልናየ ዘለና ናይ ኦሪት ክህነት ማለት እዩ። ናይ ኦሪት ክህነት እንድሕር ዳኣ ክሰዓር ወይ ናይ ሓድሽ ኪዳን ክህነት እንድሕር ዳኣ ክፀድቕ ኮይኑ ናይ ኦሪት ክህነት ክሰዓር ነይርዎ ማለት እዩ። ሽዑ እንታይ ዝብለና ዕብራውያን 7:12 ማለት ክህነት ካብ ዝልወጥ ምልዋጥ ሕጊ እውን ብግዲ ክኸውን ይብለና ማለት እዩ። ክህነት ካብ ዝልወጥ ምልዋጥ ሕጊ እውን ብግዲ ክኸውን ይብለና ስለዚ ናይ ኦሪት ወንጌል እንድሕር ዳኣ ክትትካእ ኮይና ኦሪት ክሓልፍ ነይርዎ ማለት እዩ። ስለዚ ኦሪት ተተኪኣ ወንጌል መፅያ እንድሕር ዳኣ ክንብል ኮይና ልክዕ ክህነቱ ከም ዝተለወጠ ሕጉኻ ክልወጥ ነይርዎ። ሕጉ እንታይ ነይሩ እንድሕር ዳኣ ኢልና ኮይና ናይ ብሉይ ኪዳን ካህናት ኣብ ቅድሚ እግዚኣብሔር ዘቕርብዎ ዝነበሩ ናይ እንስሳታት ደም እዮም ዘቕርቡ ነይሮም ማለት እዩ። ስለዚ እቲ ዘቕርብዎ ዝነበሩ መስዋዕቲ ክልወጥ ኣለዎ ክህነቶም ክልወጥ ኣለዎ ማለት እዩ እንጂ ናይ ብሉይ ኪዳን ካህናት ናይ ክርስቶስ ደም ክስውኡ ይክእሉን እዮም ማለት እዩ።
ናይ ብሉይ ኪዳን ካህናት ናይ ክርስቶስ ስጋን ደምን ክስውኡ ይኮኑ ምክንያቱ ሌዋውያን ይኹኑ ናይ ሰዱቃውያን ድሕሪ ኢና ኮይና ካብዚ ምስጢር እንታይ ዝኾነ ብኣፍኣ ዝኾነ ወይ ከዓኒ ብደገ ዝኾነ ማለት ስለዚ ክህነቱ ከም ዝተለወጠ መስዋዕቱ ክልወጥ ነይሩ ክህነቱ ናይ ሓድሽ ኪዳን ክህነት ሃዋርያት ኮይኑ ማለት እዩ መስዋዕቱ ከዓ ናይ ደምን ናይ እንስሳትን ዝነበረ መስዋዕት እንታይ ገይሮሞ ናይ ክርስቶስ ደም ዝስውኡ ኮይኖም ማለት እዩ እና በዚ መንገዲ እዚ ሓድሽ ሕጊ ከም ዝሰርዐልና ክርስቶስ ሓድሽ ሕጊ ክንብል ከለና ብሉይ ሕሊፉ ሓድሽ ሕጊ ሓድሽ ኪዳን ከም ዝተካኣልና ክንርዳእ ንኽእልና ማለት ምናልባት ሓሳብ ንዛረብኩም ሓንሳ ሻ መንጎዲ ሃቲኻ ንውድ ሻወላ ንተዓልሙ ሕቶ እንድሕላለካ ኮይኑ ሕቶ ክትሓ እሺ አውሪድካ ጽቡቅ ጌርካሽ ሶሪ ትምህርትና ብኸምስ ፀገም ይብልናን እና ትምህርቲ በዚ ክንቀፅል ንኽእል ኢና ማለት እዩ ምናልባት ብጣዕሚ ሰፊሕ ዝኾነ ትምህርቲ ናይ ምስጢረ ክህነት ማለት እዩ ካብ ብሉይ ኪዳን ጀሚርና ኢና መሰረቱ ርኢና ማለት እዩ ሓድሽ ኪዳን ከዓኒ እንታይ ዓይነት ክህነት ከም ዘሎ ኣማናዊ ክህነት ማለት ናይ ሃዋርያት ክህነት ንመን ከም ዝተዋሃበ እንታይ ዓይነት ኣገልግሎት ኣለዎ እንታይ ዓይነት ጥቕምታት ይህቡ ማለት እዩ አንቱ ስርየት ሓጢኣት ይህቡ ኢልና ናይ ሓድሽ ኪዳን ክህነት ናይ መንግስተ ሰማያት መፍትሕ ወይ ከዓ ናይ መንግስተ ሰማያት መኽፈቲ ተዋሂቦም ኣብ ምድሪ ዝኣሰርዎ ኣብ ሰማይ እሱር ምዃኑ ኣብ መሬት ፈትሖ ከዓ ኣብ ሰማይ ፍቱሕ ምዃኑ ዘለኣለማዊ ምዃኑ ርኢና ማለት እዩ ዕርቂ ከውህብ ምስ እግዚኣብሔር ሓድነት ከውህበና ዝኽእል ምዃኑ ኣምባሳደራት ናይ ክርስቶስ ተባሂሎም ክሳዕ ዝግለፁ ሃዋርያት ማለት እዩ ካህናት ኣቦታት ማለት እዩ ናይ ክርስቶስ እንደራሴ ወይ ከዓ ናይ ክርስቶስ ወኪላት ኣምባሳደራት ተባሂሎም ክሳዕ ዝግለፁ እግዚኣብሔር ክብሪ ከም ዝሃቦም ክንርኢ ንኽእልና ማለት እዩ ስለዚ ከምዚ ዓይነት ክብሪ ኣለዎም ናይ ሃዋርያት ክብሪ ናይ ክህነት ክብሪ ማዕረ ክንደይ ዓብ ምዃኑ ርኢና ማለት እዩ በተለይ ምስጢረ ክህነት ብጣዕሚ ሰፊሕ ማለት ከም ፍቃድ ኣምላኽ ጽባሕካ ብናይ ኣቦታት ቤተክርስትያን ብጉባኤታትን ብዛዕባ ክህነት ዝተነገሩ ወይ ከዓኒ ብዛዕባ ናይ ክህነት ኣወሃህባ ይኹን ስልጣነ ክህነት ከመይ ጌርና ክንቅበል ኣለና በተለይ ተን ዓበይቲ ጉባኤታት ሓዊስና ተን ናይ ሎካል ካውንስል ሓዊስና ሽግር የብሉን ብኣቦታትን ብጉባኤ ቤተክርስትያን ዘሎ ትምህርቲ ክንርኢና ማለት ከም ፍቃድ ኣምላኽ ክሳብ ሕጂ ብዝነበረ ግዜ ግን ሕቶ እንድሕር ኣለኩም ኮይኑ ያው ሕቶ ክትሓቱ ትኽእሉ ኢኹም ኣሕዋት ብቀዳምነት ያው ክርስቲያን ማለት እዩ ኦርቶዶክሳውያን ኣሕዋት ክርስቲያን ክትሓቱ ያው ካብኡ ከዓ ካብ ካልእ እምነት እንድሕር ኣለዉ ኮይኖም ከም ፍቃድ ኣምላኽ ሕቶ ክንቅበል ማለት እዩ ምናልባት ክልተ መዓልቲ ስለ ዝገበርና ሓቂ ዜና ኣለና ምሽ ግዜ ሕቶ ተተቐበልና ፀገም ይብሉን ኢሳዳ ድሓን ንቀበል ሞ ድሓር ካለ ድሕሪ ተወሳኸሉ ንፅባሕ ንሰኣብሮ ኦኬ ክልተ ድሓን ናይ ቃና ሕቶላ እንዶ ቀላል ይመስለኒ ተባህሎም ክትምለስሉ ሲ እንታይ ልፅሒፍ ኣሎ ቃና ሓውና ሊቀ ካህናን ሊቀ ካህናትን ዘሎ ፍልልሲ ኣርድኡና ኢሉ ፅሒፍ ኣሎ በዚያ ክንጅምር ወላ ተኽኢልኩም ማለት እዩ እሺ ናብራ ዜና ሓውና ክቐፅል ግን እንተ ኮይና ሰሚዓትኒ ናይ ግእዝ ኣገባብ ኮይኑ ስለተሰማዓኒ ብዙሕና ውሑድ ማለት እዩ ብነፀላን ብብዙሕ ቁፅሪ ክኸውን ከሎ ሊቀ ተይሉ ያው ሊቀ ካህን ክኾን ዘሎ ሊቃነ ተኮይኑ ከዓ ካህናት ክኾን ኣሎ ሊቃነ ተይሉ ሊቃነ ካህናት ሊቀ ተይሉ ከዓ ሊቀ ንሓደ ስለ ዝኾነ ሊቀ ካህን ምዃን ኣለዎ ምናልባት ዘጉደልኮ ተሎ ክእርሙ ድዮም ሊቀ ዝብል ንሓደ ነፀላ ቁፅሪ ዝገልፅ ኮይኑ ስለዚ ካህን ዝብል ከዓ ሓደ ክኾን ኣለዎ እንጂ ካህናት ክኾን የብሉ ማለት እዩ ምክንያቱ ካህን ንሓደ ክኾን ከሎ ካህናት ብብዙሕ ስለ ዝኾነ ስለዚ ካህናት እንድሕር ዳ ኮይኑ ሊቃነ ክኾን ኣለዎ ሊቃነ ካህናት ሊቀ ካህን ክኾን ኣለዎ ልክዕ ሊቀ መላእክት ሊቃነ መላእክቲ ከም ንብል ማለት ኢና ምናልባት ዜና ሓዊ ትውስኮ ተለካ هو ናይ ሰዋሱ ክስታይ على سواس في اللي تزيكون بزح عبتركون دم صور شيء زلوا هنا يسمعنا ماشي صبو اشكالي بيت يسمعنا من الوقت كالي حتى زلوا تهلو كنت ناباكم كبلاي اكيم سلا زلو كالي حتى لديو اسك حدا قطري صحف مو يتو يوحنس حدا قطري صحيفون يرعنتوي كانا يعريها يا خمسلني يا ليك كاهن زبل ياو يسوع كريستوس يزغبو إلى يرعنتوي ليك كاهن يحدش كده ليك كاهن يسوع كريستوس مالتي ያው ሊቃነ ካህን ያው ሊቀ ካህን እሱ ማለት ግን ሊቀ ካህን የለውም ማለት አይኮንም ግን በዋናነት ሊቀ ካህን ዝውክለው ግን ኢየሱስ ክርስቶስ ማለት እዩ ስለዚህ ሊቀ ካህን ድሕር ኣለዎ ኮይኑ ከዓ ካህናት ኣለዎ ሓድሽ ኪዳን ማለት እዩ ያው ሊቀ ካህን ክህሉ ትኮይኑ ግድን ካህናት ክህሉ ሊቀ ካህናት ሊቀ ካህናት ወይ ሊቀ ካህን ክንብሎ ከለና ክርስቶስ ቤት መንፈሳዊ ትርጉም ስለንቆዶ እዩ
ሕጂ እንታይ ኣብ ብሉይ ኪዳን ሓደ ሊቀ ካህን ነይሩ ኣብ ሓድሽ ኪዳን ከዓ ሓደ ሊቀ ካህን ኣሎ ሕጂ ናይዚኦም ክልቲኦም እዮ ወይ ተግባር እናናፀርና ኢና ንሪኦ ማለት እዩ ቃላት ጥራይ እንድሕር ወሲድና ክርዳእና ኣይክእልን እዩ ክርስቶስ ሊቀ ካህን ዝተባህለ እኮ ንምንታይ እዩ እንድሕር ኢልና ንሱ ገዛ ርእሱ መስዋዕቲ ስለ ዝገበረ ባዕሉ መቅረቢ መስዋዕቲ ባዕሉ ተቐባሊ መስዋዕቲ ስለ ዝነበረ እዩ ስለዚ እቲ ናብታ ቅዱሰ ቅዱሳን ኣትዩ ሕጂ ሃርያ ጳውሎስ ነዚ ቃል ብዝያዳ ዝጥቀመሉ ሕጂ ምስቲ ናይ ኦሪት ዝነበረ ሊቀ ካህናት እናናፀረ እዩ ዝገልፆ ሃርያ ጳውሎስ እቲ ኣብ ኦሪት ዝነበረ ሊቀ ካህናት ኣብ ዓመት ሓንሳእ ንሕድገት ሓጢኣት ኢሉ ናብታ ቅዱሰ ቅዱሳን ሓንሳ ይኣቱ ነይሩ ማለት እዩ ኣብ ዓመት ማለት እዩ እዚ ኣብ ዓመት ግድን እዩ ዝፍፀም ነይሩ ዓመታዊ ማለት እዩ ክርስቶስ ግን ሓንሳእ እናሓዋሩን ኣብ መስቀል ንገዛእ ርእሱ መስዋዕቲ ገይሩ ናብታ ቅዱሰ ቅዱሳን ኣትዩ ኢሉ እጂ ሃርያ ጳውሎስ ይገልፆ ኣሎ ማለት እዩ ስለዚ እቲ ናይ ብሉይ ኪዳን ሊቀ ካህናት ዝነበረ ምስ ናይ ሓድሽ ኪዳን ሊቀ ካህናት መስዋዕቲ ማለት እዩ ሕጂ በዚ ምክንያት እዩ ዘነፃፅሮ ዘሎ እቲ ዓመታዊ ዝግበር ዝነበረ ክርስቶስ ግን ሓንሳእ እናሓዋርን ገይርዎ እዩ ናይ ሓድሽ ኪዳን መስዋዕቲ ኣብ ዕለተ ዓርቢ ተፈፂሙ እዩ ማለት ስለዚ ንሕና ነቕርቦ ሓድሽ መስዋዕቲ የብልና ናብ ሓድሽ ኪዳን ነቲ ናይ ዕለተ ዓርቢ መስዋዕቲ ኢና ነቕርብ እምበር ሓድሽ መስዋዕቲ ሓድሽ ሕሩድ ወይ ሓድሽ ቁርባን የብልና እቲ ናይ ዕለተ ዓርቢ ዝተሰውአ ክርስቶስ ኢና ነቕርቦ ምክንያቱ በጊዕ ፋሲካና ክርስቶስ ተሰዊ ከም ዝበሎ ንዑ ናቲ መስዋዕቲ ነቕርብ ማለት እዩ ሕጂ በዚ መንፅር እዚ ኢና ኩሉ ሻዕ ክንሪኦ ዘለና እምበር እቲ ናይ ቃላት ኣምፂና ሊቀ ካህናት ገለገለ ዝብል ምናልባሽ ናይ ቃላት ፀወታ ክኾን ይኽእል እዩ ግን ሊቀ ካህናት ክንሪኦ ከለና ብምንታይ መንፅር እዩ ኢልና ኢና ክሳይ ንገብሮ ሕጂ ኣብ ሓድሽ ኪዳን ዘለዉ ሊቀ ካህናት ግን ንኣብነት ሊቀ ካህን ኩስቶ ሊቀ ካህን ኩስቶ ኣባይ ኩስቶ ሊቀ ካህን ኩስቶ ገለ ክበሃሉ ይኽእል እዚ መምሕዳር እዩ ካብቶም ኣሕዋቶም ንኣብነት ካብ ኩሎም ዲያቆናት ሓደ እስጢፋኖስ ምሽ ነይሩ ዝተሓረየ ማለት ዲያቆናት እዮም ኩሎም ነይሮም ካብኦም ግን ሓደ ሓሳይ ሓለቓ ነይሮም ሊቀ ዲያቆናት ንብሎ ማለት እዩ ሕጂ ካብ ኩሎም ተፀዋዕ ዳ እምበር ክሳብ ሕጂ ኣብነት ጴጥሮስ ብትውፊት ቤተክርስትያንና ሊቀ ሃዋርያት ይበሃል ሕጂ ናይ ኩሎም ካብ ኩሎም ዝተፈለየ ሃዋርያውነት የብሎም ከም ናይ ኩሎም ማዕረ እዩ ግን ካብ ኩሎም ሓደ ተፀዋዒ ነይሩ ማለት ስለዚ ብኡ መሰረት እዩ እቲ ናይ ሓድሽ ኪዳን እቲ ሊቀ ካህን ኢልና ኣብ ኣቦታትና ንገልፆ እቲ ናይ ክርስቶስ ሊቀ ክህነት ግን ከምቲ ክሳይ ኣይኮነ ማለት ከምቲ ሊቀ ካህን ኩስቶ ብቀሽሞስቶ ገሊልና ክሳይ ንገብሩ ወይ ከዓ ኣብ ናይ ግብፂ ቤተክርስትያን ካብ መብዛሕትኡ እታ ቆሞስ ዝጥቀሙላ ማለት እዩ ቆሞስ ኩስቶ ኢሎም ዝገልፅዋ ከምኡ ይኮነ እቲ ናይ ክርስቶስ ንዑ ማለት ኣይኮና እቶም ካህናት ሊቀ ካህን ኩስቶ ክንብሎም ከለና ከም ክርስቶስ ጌርና ንሪኦም ኣለና ማለት ኣይኮነ በቃ ከምቶም ካህናት ማዕረ እዮም ወላ ሓንቲ ካብ ክሳይ ዝፈልዮም ነገር የብሎም ዋላ ጳጳስ ሊቀ ጳጳስ ተልካዮ ወይ ሜትሮፖሊታን ወይ ፓትርያርክ ተልካዮ ሓደ እዩ ንኣብነት ፓትርያርክን ጳጳስን ኣብ ክሳይ ወላ ሓንቲ ፍልል የብሉ ግን እቲ ፓትርያርክ እንታይ ካብቶም ጳጳሳት ሓደ ኣቦ ኢኻ ትመርሕ ዘለካ እምበር ካብ ኩሎም ዝተፈለየ ማዕርግ ኣለዎ ማለት ኣይኮነ እታ ጵጵስና ሓንቲ እያ እታ ካህን ሓንቲ እያ እታ ዲቁና ሓንቲ እያ ማለት ሰለስተ ደረጃታትን ዘለዋ ማለት ስለዚ ብከምዚ ጌርና እቲ መንፈሳዊ ትርጉሙ ወይ ዕሙቕ ዝበለ ርድኢት እንድሕር ዘይሒዝናዮ ኣብ ናይ ቃላት ፀወታ እንድሕር ከምዚ ሊቀ ካህናት ገለመለ ተኢልና ወላ ሓንቲ ብዙሕ ክሳይ ኣይኮነ ማለት ብዙሕ ኣብ ቴዎሎጂ ኣትዩሲ ዋጋ ዝህብ ነገር ሳይ ክኸውን ኣይክእልን ማለት ስለዚ ከምኡ ዓይነት ነገራት እዚኣተን ኣፅብዑ እሺ ቃልዮት የስማዓልና ይኩን ሓውና ካና ሓዊት ተመሊሳለ ትኸውን كان أودي رقم ميري هو تردياتي قال هو تسمعنا نايت مالي حتى داني رازيا
وخميلو مع أنت تحت مالي هو أنا شي حديرني أنا يا ريت أخا يا ترى لينا سنة نمسي أقول مثلين إيش سنة إيش جون حاونا نقع بسلام بزخة يحطوا عنتي حدا قطر تحيف كاين كم حطوا تلك إليه سلام بدلنا مو እግዚአብሔር ይመስገን ሰላም እግዚአብሔር ይመስገን ቋብ ሰላም መጽሐ ተዘላትኒ ኣነ ኣብ ቀዳማይ ጴጥሮስ ምዕራፍ 2 ዘላ ኩላኻትኩም ካህናት ኢኹም ትብል ኣላ እሞ ከመይ ኣይትረዳእትን ንስኻ ክትገልፀለይ ደልየ ኣውፂኻ ያላ ተጠቕሲ ክልተ ሓሙሽተ ክንደይ ኣኪ ሓዊት ኣብ ከለኻ መድሓን ክሰግብር ኢድክ ሒዝካ ተለኻ እንዳውፅኻ ኣብ ከለኻ መልሰሉ ተጠቕሲ ሒዝካ ተለኻ ከም በልካ እሺ አንብባ كان ببالكم معناه እሺ ሓረ ቀጽል እሺ እሺ ቀዳማይ ጴጥሮስ ፍቅሪ ሕምሽተ በስመ የንብብ ከይህሉ ግን እሱ ወፂኡ ለመስለኒ ዓይን ሰምዐካን ኣለና ሓውና ዮናስ በረኺ ተመለስ ወለሽ ተመለስ ይሁን ኣይስማዓኒ ከንድሕር ወፂኻ ክንብበልካይ ኣኪ ክንብበልካይ ተመለስ በቃ ሓንሲልካ ስማዕ ሽግር የለን ተወፂኻ ሓንሳ ስለ ዝጠፍእ ክንብበልካይ ኣኪ ቀጽል ኦኬ ክንብባ እሺ ንስኻትኩም እውን ከም ህያዋን ኣማን ኮይንኩም ነቲ ብኢየሱስ ክርስቶስ ኣብ ኣምላኽ ቅቡል ዝኾነ መንፈሳዊ መስዋእቲ ከተቕርቡ ንቅዱስ ክህነት ዝኸውን መንፈሳዊ ቤት ተሃነፁ ትብል ንሳደይ ኣተኻ ቀጽል ኣኪ ሓዊ ቀጽል ሒዝኪያ ከላ ወላ ምስኡ ክሳይ ግበር እና ሕቶኻ ጆን ሓዊ ኣነ ክትንበብ ዝደለኹ ንከሉ ሰብ ግልፂ ክትኮን ኢለ እሞ ቀጽሉ ከለዎም ሕቶኻ ሕተቶ ከላ ግልፂ ኣይኮነትን እንታይ ሕቶ ኣይ ሕጂ ጥቕሲ ብቻ እምቢ ምን ያልና ካብኣ ሕቶኻ ተወፅእ ኢለ ኩላትኩም ካህናት ኢኹም ዝብል እያ ትሕቶ ወይስ ካልእ ኣለዎ እዩ ክህነት ንኩልና ዲ ተዋሂቡ እንታይ ሰነሽ ኣኪ ሓዊ ቀጽል በልሽ እሺ ድሓን ዝተረፈ ክትምልወለ ወክህነት ሓደ ክልተ ዓይነት ክህነት እዩ ዘሎ ዮሃንስ ሓውና ሓደ ክህነት ንብሓባር ዝተዋሃበና ንሱ ከዓ ብጥምቀት ውልድነት ክንዋሃብ ከለና ኣዳም ካብቲ ምስ ወደቐ ናብቲ ዝነበሮ መጀመርታ ክብሪ ናብና ተመሊስና ማለት እዩ ኣዳም ክፍጠር እንከሎ ሃብታት ናይ ክህነት ነይርዎ ንጉስ ንግስነት ነይርዎ ንጉስ ነይሩ እዚ ኩሉ ብውልድነት ገይሩ ተመሊሱልና ማለት እዩ ንጀት ክህነት ክልተ ዓይነት እዩ ክህነት ኣገልግሎት እዩ ተባሂሉ ካልኣይ ከዓ ክህነት ከዓ ምስ መስዋእቲ ይተሓሓዝ ማለት እዩ ሕጂ እቲ መስዋእቲ ነቕርቦ ካህናት ዝተባሃልና ኩልና መንፈሳዊ መስዋእቲ ኣብኡ ኣቐሚጥዎ ኣሎ እቲ ክህነት ኣብዚ መንፈሳዊ መስዋእቲ ነቐርብ ስለ ዝኾንና እቲ መስዋእቲ ካህን ዘበለ ምስ መስዋእቲ ስለ ዝተኣሳሰር እቲ ክህነት ነቕርቦ መስዋእቲ ኣሎ ማለት እዩ ሓደ እቲ መስዋእቲ ኣብዚ መንፈሳዊ መስዋእቲ ስለ ዘቕርቡ ይብል ካልኣይ ኣብ ሮሜ ምዕራፍ 12 ነቲ ሰብነትና ማለት ህያው ንእግዚኣብሔር ባህ ዘብል መስዋእቲ ጌርና ክነቐርብ ከለና በዚ ዓይነት መስዋእቲ ኩልና ክርስቲያናት ዝተፀዋዕናሉ ወይ ዝተዋሃብናሉ ክህነት ይበሃል ሓደ እዚ ክህነት እዩ ፍሉይ ክህነት ከዓ ዝበሃል ኣሎ ክልተ ዓይነት እዩ እቲ ክህነት ዝብል እዩ ዮሃንስ ካልኦት ኣሕዋት ክስሉ ሕፅር ብዝበለ ስለዚ ክልተ ዓይነት ክህነት ኣሎ ማለት እዩ ሕጂ እንታይ ኣሎ ተኻልኣይ ክህነት እንታይ ኣሎ መሲልካ እዚ ሕጂ ናይ ኩለና ናይ ሓባር እንዲ ተኻልኣይ ክህነት ኣብ ማቴዎስ ምዕራፍ 28 ዘሎ እዩ ወይ ከዓ ኣብ ያዕቆብ ምዕራፍ 5 ካብ ፍቅዲ 16 እንዳሕር እንቢብካዮ ካብ ፍቅዲ 14 ወይ 15 ቢልካ ሓደ ዝሓመመ እንተሃልዩ ንሽማግለታት ቤተክርስትያን ፕሬስቤተር ኢሉ ይፅውዖ ማለት እዩ እዚ ኣብቲ ናይ ግሪክ ቃሉ ንካህን እዩ ዘመልክት ማለት እዩ
ቶም ሽማግለታት ተባሂሎም ዘለዉ እዚኦም ካህናት እዮም ሕጂ ካህን ናይ ቤተ ክርስቲያን ይፀውዕ እዩ ዝብል ዘሎ ሕጂ እዚ ዝኾነ ኣይኮነን ከምዚ ኣብዚ ካህናት ተባሂሉ ዘሎ ንባዕሉ ንሱ ተሓሚሙ ዘሎ ካህን ኢሉ ናብ እስታይ ዝመፀ እዩ ከምዚ ኣማኒ እዩ ዝኣመነ ስለ ዝኾነ ንባዕሉ እቲ ጀነራል ዝኾነ ክህነት ዘለዎ እዩ ግን ፀውዕ ተባሂሉ ዘሎ ይፀውዕ ተባሂሉ ዘሎ ነቲ ሽማግለ ቤተክርስትያን ንሱ ከዓ እንታይ ይገብረሉ እዩ ብዘይቲ እንዳደረሰ ነቲ ሕማሙ እንታይ ነቲ ፀሎት ክገብረሉ እዩ ሞተ ናይ እምነት ፀሎት ሓሚሙ ነቲ ዝሓመመ ካብ ሕማሙ ክትፍውስ እያ ሓጢኣት ተገይሩ ከዓ ክሕደገሉ እዩ ገለ ዝብል ሓሳብ ኣሎ ሓሳብ እየ ዝነግር ዘለኹ ክነንብቦ እውን ንኽእል ኢና ማለት እዩ ሕጂ እዚ እቲ ካልኣይ ክህነት ዝበሃል እዩ ብሰፊሕ ነዚ ክንሪኦ ከዓ ቀዲምና ክግለፅ ስለ ዝፀንሐ ብሰፊሕ ክግለፅ ፀኒሑ ማለት እዩ እዚኦም ሽማግለታት ተባሂሎም ዘለዉ ኣብ ማቴዎስ ምዕራፍ 28 እንተሪእናዮ ኪዱ ዝብሎም ዘሎ ንኩሉ ሰብ ኣይኮኑን ኪዱ መሃር ኢሉ ኪዱ ብስም ኣብን ወልድን መንፈስ ቅዱስ እናኣጥመቕኩም ኢሉ ዝልእኩም ዘሎ ንኩሉ ተኣማኒ ኣይኮነን ነቶም ዝተወሰኑ እዩ ሕጂ እቲ ዝተወሰነ ክህነት ዝበሃል ዘሎ ንዝተፈለየ ክህነት ዝበሃል ዘሎ እዚ እዩ ማለት እዩ ዝመሃርኩ ዝነገርኩኹም ወይ ከዓ ዝተኣዘዝዎ እናምሃሩ ደቂ መዛሙርቲ ክገብሮም ከም ዘለዎም ይነግር ማለት እዩ እዚኦም ሕጂ ዝተወሰኑ እዮም ካብዚኦም ሓደ ማለት ካብ እዚኦም ተላኢኹም ዘለዉ ሓፂሩ መጀመርታ 12 ስለ ዝነበሮም ሓደ ስለ ዝጎደለ ኣብ ግብረ ሃዋርያት ምዕራፍ 1 እንተሪእናዮ ኣብ ክንዶም ማትያስ ዝበሃል ከም ዝተክኡ ምክንያቱ ዝተወሰነ ዝኾነ ይከውኒ ወላቶም 11 ከም ዘለዉ ይቐፅሉ ይተባሃለን ማለት እዩ እዚ ሰፊሕ ብዛዕባ እዚ ከመይ ኢሉ ድሓር ቀፂሉ ስፍሕ ዝበለ ስለ ዝኾነ ንድሕሪት ከይንምለስ ኣይምሰኻ እንተኮይንካ ክግለፅ ፀኒሑ ዋሃትናን ክገልፅዎ ፀኒሖም ግን እዚ እቲ ካልኣይ ክህነት ክብለካ شكرا حوي قال لي تسمع لنا جون أبغى خلوه عنكم وتخلوا زين حوي مصحف يسحسكم علىهم أم موبايل أنا سلسة أمكي كنديت كان زلاوي 10 ساعات شو دشتي 10 ساعات 10 ساعات اوكي 10 ساعات شو دشتي بتاعت سواء على معلتن انت 10 ساعات تخا حمش الحين نعاي እግዚአብሔር መስዋዕት ሰላም ክስውለ ከለኹም ባከም ዘብለ ነገርኩም ሰውለ በታት ተስውላ ማዓልቲን ጽባሒታን ይበላዕ ሳለሰይቲ ማዓልቲ ስለፈግና በሐዊ እንደ አብሳሰይቲ ማዓልቲ እንተ ተበለፉን ፍንይሞ አይቀብሉን ይላል ሰነሽ ምናልባት አኑና ከማ አንድ ክሪያ ጽኒ حبዛኔ ሞባይል ምናልባት አፍትና እንታው ጽሑፍ ወይ አባሐርኛ ግን ካና ዝብል ሐሳብ አለው ምናልባት አባሐርኛ እንተ ዝብል ሐሳብ አለው ርስ ትሆንልኛ አረ እንዴ አለኝ አንተ ትሆኑልኛላችሁ ብሎ ርስ ትሆኑልኛላችሁ ብሎ እናንተ የካህናት መንግስት የተቀደሰም ህዝብ ትሆኑልኛላችሁ ሚል ሐሳብ ዘጻት يكون حوي እሺ ዘጻት 19 خاف قدش دشتن تهتبت ንስኻትኩም ድማ መንግስቲ ካህናትን ቅዱስ ህዝብን ክትኮኑ እንደቂ እስራኤል ተዛረቡ ነገር ሓፈሻዊ ክህነት ኦኬ ቀጽል ሓሳብ ሰነሽ ካለዮት ይስማዓልና ያሬታኒ ተስጋጊ የጸኒሕ ማለት ዘጻት 19 ቅዱስ ድሸ ማለት ክሰይ ዝብልኮ ቅዱስ ድሸ ጌርኩም ሓዘዋ ማለት እዩ እናንተ የሐሰብ ሓፈሻ ዛናይ ቀዳማይ ጴጥሮስ ምዕራፍ 5 ዘላ ወይ ከዓ ምዕራፍ 2:5 ዘላ ማለት እዩ ካብ ዝመጽ ሓሳቢ ማለት እዩ ካብ ዝመጽ ሓሳቢ ክብል ከለኹ እንታይ ማለት እዩ ምናልባት አንቢብና ስለጽሐ ንስኻትኩም ናይ ንህዝብታተይ ገንዘብ ክትኮኑ ናይ መንግስቲ ድማ ካህናት ይኹም ዝብል ሓሳብ ካብ ዘምጽ እዩ ማለት ሐዋርያ ቅዱስ ጴጥሮስ ካብ ዝጠቐሰ ይልከ ከምታ ኣነ ቅዱስ ዝኾንኩ ንስኻትኩም ቅዱሳን ኩኑ ዝብል ሓሳብ ዘሎ ልከ ካብ ሙሴ ዝወሰደ ካብ ዘሌዋውያን ንስኻትኩም ናይ መንግስቲ ካህናት ክትኮኑ ይኹም ወይ ከዓ ርስቲ ክትኮኑ ይኹም ናይ መንግስቲ ካህናት ክትኮኑ ዝተመረጽኩም ህዝቢ ክትኮኑ ይኹም ዝብል ሓሳብ ካብ ብሉይ ኪዳን ዝተወሰደ እዩ ማለት ስለዚ ካህናት ክትኮኑ ይኹም ስለዝበለ ወይ ከዓ ናይ መንግስቲ ካህናት ክትኮኑ ይኹም ስለዝበለ ድሕሪ ኩሉ ሰብ ካህናት ኮይኑ ዝቃልዛ ኣብ ብሉይ ኪዳን ተጠቂሱሎ ማለት እዩ ናብ ብሉይ ኪዳን ተጠቂሱ ድሕሪ ዳኣ ዝጠቀስ ዝኻ ድሕሪ ዳኣ ርኢና ኮይና ዳታን ኣቤሮን ዘሆልቁ ምዕራፍ 16 ክህነት ይግባአና ኢሎም ብምባሎ ማለት ምስ እግዚአብሔር ከም ዝተባሱ ያው ካብ እግዚአብሔር ቁጣ ከም ዝመጸ ከም ዝተቀዘፉ ማለት መሬት ወሒጣ ተኸፊታ ከም ዝዋሕጠቶም ንርኢ ማለት ዳታን ኣቤሮን ድሕሪ ኢኹም ኮንኩም ክህነት ይግባአና እዩ ስለዝበለ ወይ ከዓ ብድፍረት በኃይል ማለት እዩ
ንሕና እውን ክንዓጥን ንግብኣና ወይ ክንዓጥን ኢና ኢሎም ምስ ኣተው ከም ዝተቐዘፉ ንርኢ ማለት እዩ። ነዛ ጥቕስ እዚኣ ኣብ ብሉይ ኪዳን ኣብ ዘፀአት ምዕራፍ 19:6 ተጠቒሳ ኣላና። ስለዚ ኩላትና ካህናት ኢና ዝብል እንድሕር ዳ ሊትራል ወሲድናዮ ኮይና ብጣዕሚ ሓደገኛ ዝኸውን እዩ። ግን እንታይ ዓይነት ክህነት ኣለና እንድሕር ዳ ኢልና ኮይና ግን ከምቲ ዓንተይ ዝበሎ ሰውነትና ቀዲስና ናብ ቅድሚ እግዚኣብሔር ንምቕራብ ግን ኩላትና ካህናት ኢና ማለት እዩ። ናይ ምስጋና መስዋዕት ሰው ሓቂ ሰውነትኩም ናይ ምስጋና መስዋዕት ጌርኩም ኣቕርቡ ዝብል ሮሜ ምዕራፍ 12 ቁፅሪ 2 ቁፅሪ 1 ቀሪታ ሮሜ 12 ቁፅሪ 1 ዕብራውያን ምዕራፍ 13 ቁፅሪ 16 እንድሕር ኢልና ኮይና ሰውነትኩም ወይ ከዓኒ ኣብ ቅድሚ እግዚኣብሔር ምናልባት ተዘንብባ ደስ በለኒ ነይሩ ሓሳብ ከየጉድሎ ዕብራውያን ምዕራፍ 13 ቁፅሪ 16 ማለት እዩ ከውፀልኩም የሬታ ጥቅስ ክሳዕ ክሳይ ዝኸውን ዕብራውያን 13:16 ሮሜ 12 ቁፅሪ 1 ማለት እዩ። ዕብራውያን 13:16 ከምዚ ይብል ኣምላኽ ነዚ ከም ዝመሰለ መስዋዕቲ ይሰምሮ እዩ እሞ ሰናይ ምግባር ምቅላል ኣይትረስዑ ንመራሕትኩም ተኣዘዞም ተገዝኡ ንሳቶም ከምቶም ፀብፃብ ዝህቡ ኮይኖም መንቲ ነፍስኩም ነቂሖም ይሕልው ኣለዎ እሞ ነዚ ብተሓጓስ ገብሮ እምበር ብጓሂ እንተገበርኩሞ ንኣኻትኩም ኣይጠቅም ወይ ሰንዲ እሺ قريت 16 ዝብልኩም 15 እምበኣርከስ ብኡና ኣምላኽ ኩሉ ሳዕ መስዋዕት ምስጋና ማለት ንስሙ ዝእመና ፍረ ከናፍር ነቕርብ ብል ማለት እዩ። እምበኣርከስ ብኡና ኣምላኽ ኩሉ ሳዕ መስዋዕት ይብል ማለት እዩ። ምስጋና መስዋዕት ምስጋና ማለት ንስሙ ዝእመን ፍረ ከናፍር ነቕርብ ብልና ኣብ ቅድሚ እግዚኣብሔር ናይ ከናፍር መስዋዕት ወይ ከዓኒ ምስጋና ንምቕራብ ኩላትና ካህናት ኢና ማለት እዩ። ከምቲ ዓንተይ ዝበል ክልተ ዓይነት ክህነት ኣሎ። እቲ ቀዳማይ ክህነት ኩላትና ካህናት ኢና ዝብል ሓሳብ ብምንታይ ክንርድኦ ይግባአና? ኩላትና ንእግዚኣብሔር ምስጋና ንምቕራብ ኩላትና ጸሎት ንምግባር ሰውነትና ንምግዛእ ኣካላትና ወይ ከዓ ሰውነትና ገዚእና ናብ ቅድሚ እግዚኣብሔር ንምቕራብ ኩላትና ካህናት ኢና ማለት እዩ። ምክንያቱ ክህነት ማለት ኣገልግሎት ክሳዕ ዝኾነ ኩላትና ኣብ ቅድሚ እግዚኣብሔር ጸሎት ንምቕራብ ይኹን ኣገልግሎት ንምግልጋል ኩላትና ካህናት ኢና ማለት እዩ። ግን ዝተፈለየ ዓይነት ክህነት ከም ዘለካ ክንርኢ ንኽእልና ማለት እዩ። ለምሳሌ ን12 ሃዋርያት ፀዊዑ እግዚኣብሔር ዝሃቦ ክህነት ማለት ናይ ምፍታሕን ናይ ምእሳርን ስልጣን ዝሃቦ ንመን ንሃዋርያት ይሂቦም ማለት እዩ። ንኩሉ ህዝቢ ፀዊዑ ይኮነን ይሂቡና ነቶም ተፈልዩ 12 ሃዋርያት ይፀዊዑ ይሂቦም ማለት እና ክልተ ዓይነት ክህነት ከም ዘሎ ክንርኢ ንኽእልና ማለት እዩ። ፍሉይ ዓይነት ክህነት ከም ዘሎ ያው ንሃዋርያት ተዋሃበ ክህነት ማለት እዩ። እጌንካ ኩላትና ካህናት ዝተባሃለካ ከም ምንታይ አንጻር እዩ ጸሎት ንምቕራብ ንኣገልግሎት ኩላትና ካህናት ምክንያቱ ክህነት ማለት ኣገልግሎት ስለ ዝኾነ ማለት እና ናይ ምፍታሕን ናይ ምእሳርን ስልጣን ዘለዎም ግን ነቶም ዝተወሰኑ ወይ ከዓ ነቶም 12 ሃዋርያት እዩ ማለት እዩ። ንኩሉ ሰብ ፀዊዑ ወይ ከዓ ነቶም 5000 ዝስዕብዎ ነበር ህዝቢ ክትኣስሩን ክትፈትሑን ስልጣን ሂበኩም ኣለኹ ይበለ ኮፍ ኢሉ መንፈስ ቅዱስ ሕድሩ ናይ ምእሳር ናይ ምፍታሕን ዝተዋሃበ ዝተፈለየ ክህነት ሪስፓይተር ዝበለና ዓንቱ ማለት ዝተፈለየ ክህነት ዝተዋሃቦም ን12 ሃዋርያት እና ድሕሪኦም ንዝመፁ ማለት እዩ። ስለዚ ኩላትኩም ካህናት ኢኹም ዝብል ያው ብዓውዲ ክንርድኦ ለና እንጂ ሊተራሊ ዝውሰድ ኣይኮነን ክብል ኢለ ምናልባት ትውስኽዎ ሓሳብ ተለኩም ኣሕዋት። ቴንኪው ኣሕዋት ይቀኒለይ ካልኦት ተስማዕና እውን እሺ ጆና ሓወይ ክርስቲያን ኢኻ ሓቂ ኦርቶዶክሳዊ ዲኻ ጆና ሓውና ፅባሕ ብዛዕባ እዚ ኣርእስቲ እዚ እንዲተ ፅባሕ ኢና ንዛረብ ወላ ሓሙስ ኢና ሓሲብና ሽግር የለን። እሺ በቃ ሓሙስ ከምዚ ሕጂ ናይ ምሸት ክንጠዓኸብ ኢና እሞ ሕዛ ዝያዳ ሽዑ መፂኻ ብጥልቀት ኣሕዋት ክመፅኦም ሽዑ ዝያዳ ገልፁ እንታዮም ማለት እዩ። ንሎም መዓልቲ ግን ዝተማሕረ ኩሉ ይመስለኒ ማለት እዩ። ሰናይ ጆን ሓው ያው ኣይትትረፍ በቃ ኩሉ ሻዕና ዓኽብ ለካ ኢለ ኣነ እውን ስለዝበለካ ፀገም የለን እንተጥዒምካ ኩሉ ግዜ ማለት እዩ። በዚ ሰዓት ያው ካብ ሰዓት 9 ኢና ንጅምር ብናይ ኣፍሪካ ብናይ ኣውሮፓ ካ ሰዓት 8 ሓቂ ፒኤም ማለት